በስመ አብ ወወልድ ወመንፈስ ቅዱስ አሐዱ አምላክ በቅድስት ሥላሴ እንዘአምኑ ወትማጸን ከደከ ሰይጣን በቅድመዛት የቅዱስ ቤተ ክርስቲያን ተይትሽም የማርያም ጽዮን ለዓለሙ ለዓለም ዓለም ናክተ ከዚህን ሰባክ ንባርከ ከዚህን ተአምነከ ንስለከ ዜና ሰበካ ከንገን ከዚህን ከንልስም ከቅዱስ ሰግድ ለከ ዘለከ ሰግድ ክልብር ኮለከ ይትቀነ ኩሉ ልሳን አንተ ውእቱ አምላክ አማልክት ወዚያጋዝ ወንጉሰ ነገሥት አምላክ አንተ ለኩሉ ዘሥጋ ለኩሉ ዘነፍስ ንጽዋ ከነነ በከመ መሐረነ ቅዱስ ወልድከን ዘይብላንተ ምሰሰበት ጸልይ ከመ ዝበሉ ቅዱስ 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 እግዚአብሔር አምላክና ዝነበርካ ዘለኻ ንኹሉ ሕሊፍካ ድማ ንዘለዓለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይኹን። ስለ አምላክነትካ ስለ ፈጣሪነትካ ስለ ጎይትነትካ ስለ ንግስነትካ ስለ መለኮትነትካ ቅዱስ እግዚአብሔር አምላክና ነኽብረካ ነመስግነካ ነገልግለካ ንግዛእካ ፍግሚልና ድማ ንሰግደልካ ሰዓት ለይቲ ዝባረካልና ሰላም ዝሕደርካልና ኣብዛናይ ወጋሕታ ሰዓት ድማ ስለ ዘብፅሕኻና ነመስግነካ። ሕጂ ድማ አምላክና ጸሎትና ለመናና ዕጣንና መስዋዕትና ኩሉ ድማ ተቐበለልና ንዓኻ ንኽብሪ ንዓና ድማ ገጽካ መርአይ መወዳእታና መጸበቕ ግበረልና ወዲሰብ መወዳእቱን ተጸበቐ እሞ መወዳእታ ኩሉና ሰናይ ግበረልና ከም ምሕረትካ እምበር ከም በደልና ይትኺደና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቕሪ እንግሰልና ብሕማም ዘለዉ ፈውሰልና ብሓዘን ዘለዉ ጻናናዕልና ተጨኒቖም ዘለዉ ርህወሎም ጠምየም ጸምየም ዘለዉ ንስዓዮም ብስጋብ ነፍሲ ተኣስሩ ፍትሓዮም ትፋሕ ዝበሉ ድማ ኣክቦም ወሊድና ንዕብዮም ዘለና ኩሎም ኣወዳቶም ኣወልዶም ዓበይቶም ንኣሽቶም ባረኸልና ንዓኻ ዝኾኑ ግበረልና ንዓኻ ዘይኮኑ ኣይትሃበና ዝወፈሩ ድሓን የትወልና ዝገሹ ድማ ድሓን ምለሰልና ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና ነብሳታ እግብርቲ ጓኢማቲከ ወልደ ሚካኤል ንግሥቲ ኣዝየብ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ሕዙናና ጸናንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና እንደገልና ኩፋር ህነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢሞ ኣሜን። ኦዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ፀባዖት ጎይታ ሰራዊት ሰላም ለክለኹ ንስኻ እንስት ብርክቲ ኢኺ ፍረ ከርስኹም ብሩኽ እዩ ኦምልተ ጸጋ እግዚአብሔር ምሳኺ እዩ ኦ ፍስሕት ደስ በልኪ ኃጢአትና ሰሪየልና ነፍት ወድኺ ኢየሱስ ክርስቶስ መንታና ምሕረት ለምንልና አሜን። ይፍታ ወይ ስለ ጊዜና አምላክን ወዳነ ኢየሱስ ክርስቶስ ካንዲከ ካናት ስራይ ኃጢአት ደምሳት ያበሳው ለብሩ ከሳቴ ብርሃን አንቱማ አብየ ካናት ወይ ዲያቆናት ሮን ሳይልጎ ጽናት በበስምከሙ ኩንፍታኑን ጻህነ ይረሰን ስኩሏን ሰማያት ዚዮ መሐረን ክርስቶስ መልዓሰት ተኸልተ ዚዮ መሐረን ክርስቶስ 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 ከመውን በእንተ እግዝእትነ ማርያም መሐረን ክርስቶስ መልዓሰት ተኸልተ በእንተ እግዝእትነ ማርያም መሐረን ክርስቶስ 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 በእንተ እግዝእትነ ማርያም መሐረነ ክርስቶስ ሰላም ለማርያም አጽፈ ወልድ ዋህድ ወመጸረ ሕያው ዘነግልነሃ ይደሉ ሰግድ ለማርያም ዘይሰግድ መጻሕፍተ መብረቅ በሊበርሱ ለይረ ተፈስሒ ማርያም ለአዳም ፋሲካሁ ወማይደታ ለሔዋን ተይታት መገበሁ ኖሙ ኮነ ለወልድች በትንሣኤሁ ወራብረትች ዝእትየ ዘይትረከብ መኑ ዘይቴክዝ ወመኑ ዘይላሁ ማርያም ወለተ አሮን ወሙሴ ዘትትቀጸሊ
አብያዘ ወትስያን ኃይለ ተአምርች ዝንቱ ሰበናጨር ውዳሴት በማይተመ ቅድስ ሥላሴ አርሳ አቃርብ ትንችድ ወንቀጥቅጥ ከይሴ ማርያም ወለተ ዳዊት ወወልዱ ጽጌም አዛዘ አርገ ለአብርሃም ሱርጉንዱ ያሰብየሳኒትከነታምርች ለላዱ አይወደሰ ሰባ መንገራት ችግዱ ያዋኒሁ ሲያለወረዱ ኃይለ ተአምርች ዝንቱ ሰበነርየሁ በረ ለልበ ጠቢባን መላእክት ዘያረሶም ምክር ለሕፃናት ይከስስውረ አኩተኪ ማርያም ወሀቢተ ጸጋ በከንቱ እስማ ላልክን ሊተ መሬተ ምድር ወምታሃ አንሶተ ነዳይሰ ዋሎችን የድቀቱ ወለልብኪ ስመከማሁ ስምረቱ ወለዝኒ ፈቀድቺ ታሰንይ ለቱ ማርያም ለይጸብኡኒ በተሃይሎ ወግፍኢ ካይበ ለይገፉኒ ታምረች ታሪኢ ወለወልድች በቀሎይ እግዚአብሔር ያሎ ሰበላሌው ፍጡነ ያያሎ ንኢ ማርያም ምስለ ወልድች መዋይ ከመታውድቂ ፍጡነ ርእሰ ጸር ወጸላኢ አንቲ ማእከለ ግፉ ገባይ ብፁዕ ይቀተጸሮ ዘይረይ ወበቶ ካገፍታች ሰማይ ዝውእቱ ዕድሜ ሳይልጅ ወዘታምርች ጊዜ ማርያም ድንግል ምልዕተ ምሕረት እስከ ማእዜኑ ማእከለ ብካይ ወእንባዜ ናዛዚ እንተ ወለድኪ ናዛዚ ወንግሥት በርቃይት ብኩን ይእዜ ነቢያመ ዘቢሁ ቁስሉ ታምረ ገብረ ላውርያ በምድር ምስሉ ዝንያቤ አልታምርች ንገሰክሎ ተተክለ ለዋልድች ሰራዊተ ደዌ ወሞት ቀሪበ ይክሉ ወፍኩረትች ካህቤ ታምረች ቃለ መዝሙረ መሰንቆ ታምረች ዝየ ለዘአብአናፍቆ አፍተዎ ሙይተ ወሲኦል አጽሐቆ ካህናተ ቤትኪ ማርያም በገሊላ እንዘ ይታመኑ ለተአምርኪ ያፈልሱ ደብረ ወይመሉ ሰግላ ይቴግዛብ ሶበ ልበ ጥበብ ውህዶ በያምሮቱ
ዘይፈለጥ ወሰለ በክርች ዘይሰመዶ በቅድመ ስልህ ለለ ያነስዶ ተስፋሁ ይረክብ ወይፈጽም መፍቅዶ እቀብኒ በተአምርች ወአድነኒ እምማቴ ከማዳኖ ወልድች ለዮናስ ወልደ ማቴ ወለረታኒ ማርያም ጴንጠቆስቴ ስብሐትኪ ወፍቅርኪ ስትየ ሰስየኒ ማርያም ለጸማድእኪ አሳብ ብሰአእምሮ ሰናይ ወወይነ ጥበብ እመኒ ፈድፈደ ኃጢአትየ ተዘከረ በረራየ እኪ እቱ ከመ አሰይች ዮማየ ለጽሙእከል አፍጣኒ ተረድኤት ማርያም በጊዜ ምንዳብየ ወአጸባ ለዓይንም ቀራንዮ አንቲ ውእቱ ረድኤተ ቆበበ ተላባ በኩሉ ህሊና ወበኩሉ አልባባ ዘይታፈቅረችነት ትሴሮ እምሕዝባ ፍጡነ ረድኤት ለጽኑ ወለደኩ ወነሰ ኩሉ ቃወ ጊዮርጊስ የዋህ እምለመስፈርት ወአከመ እግዝእትከ ቡርክት ማርያም እስመ ሩሩሃ ልብ በአንተ እምበቀል ወቂም በብዙ ከመግዝእትከ ርግበ የፍረት በሰማይ በላዕሊ ወበታሕተ አምላከ ጊዮርጊስ በስመ ንከት ወብስታ ሞገሰ ስም ታበኒ ከመ ስምከ መንታ ጊዮርጊስ ቅረብ ለምህረት ወለተሳይሎ ተወከብ ወትረ ጸሎትነ ወቃለ ጸራእነ ኩሎ እስመ ልበ አምላክ ሩሩህ በኀቤከ ሀሎ ሰላመ ገብርኤል መልአክ እትየ ማርያም ሰላም ለኪ በድናችን በድንግል በሥጋችን እግዚአብሔር ጸባኦት ሰላም ለኪ ቡርክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍስሕት ኦ ምልዕተ ጸጋ እግዚአብሔር ምስለኪ ወካዕበ ናስተበቆ ለአምላክ ምሕረት ከም ብሓድሽ ንኣምላኽ ምሕረት እንልምነለና ንኣብርሃም ነገሥታት ክወግኦም ከሎ ክዋግኦም ከሎ ዝረዳእኻዮን ይስሐቅ ካብ ማሕረዲ ዘድሓንካዮ ንያዕቆብ ኣብ መገዲ ዝመራሕኻዮ ኣብቲ ሓወልቲ ዝቖመሉ ብራእይ ለይቲ እተረእኻዮ ዛኢበይኮ ለዮ በብሔረ ባዕድ እግዚአብሔር አምላክነ
ኣብ ሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ፍቓድካ እንታ ኣብ ሰማይ ከምኡ ድማ ምድሪ ይኩን ዕለት መግብና ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣሳና ንገልና ካብ ክፉ ኣድሕነና እምበር ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ ኣለኹ ሕሊናኺ ድንግል ኢኺ ብስጋኽውን ድንግል ኢኺ ኣደ እግዚኣብሔር ፀባዖት ጐይታ ሰራዊት ሰላም ለኪ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። እወ ጐይታናን መድሓናን ንኖህ ኣብ መርከብ መርሓ ኾንካ ዘሳገርካዮ ንዳንኤል ካብ ኣፍ ኣናብስቲ ንሰሱና ካብ ኢድ ረበናት ንሙሴ ምስ ዓብዪ ረድኤት ዝለኣካዮ ንህዝብኻ ድማ መዓልቲ ብደመና ሙሉእ ለይቲ ከዓ ብብርሃን ሓዊ ዝመራሕኻዮም ኣብ ልዕሊ ነቢያት ተዛረብካ ኣብ ልዕሊ ሃዋርያት ድማ ኣብ ሓደ ቤት ተኣኪቦም ከለዉ ጸጋኻ ዘርኣኻ መንፈስ ቅዱስ ከም ሓዊ ኣብ ልዕሊኦም ወረደ ብቋንቋ ኩሉ ኣህጉራት ከዓ ተዛረቡ። ኦ ሰማይ ምድርን ዝፈጠርካ እቲ መንፈስ እቲ ስደደልና ብኩሉ ግዜን ብኩሉ ሰዓትን ከዓ ንማሕበርና ባርኽ ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓ ንዘለዓለም ዓለም ስብሃት ይእዜኒ ወዘልፈኒ ወለዓለመ ዓለም ወካዕበን አስተበቋ ለንግሥተ ኩልነ ማርያም እምነ ወእሙ ለእግዚእነ ወዳነ ኢየሱስ ክርስቶስ ንስእልውና ስናስተበቆን ይወድስ እቤት ተኣምር ይሃብ ዝሃለም መጸባዖት ንጉሥ እለ ትነብሩ ተንስኡ ወእለ ታረምሙ አውስኡ ማርያመሃ በቃለ ስብሃት ጸውኡ ቁሙ ወጽምኦ ተአምረ ድንግል ከመ ትስምዑ ጸልዩ ቅድመ ስእለ ቅድስት ድንግል መርዓተ አብ ወእመ በግ ብሩክታ አንቲ ማርያም ብሩክታ አንቲ ማርያም ሰናይታ አንቲ ማርያም ወቡሩክ ፍሬ ከርስኪ መድኃኔ ኩሉ ዓለም ንስግድ ወንግነይ ላቲ ወንትፈሳ ወንታሰይ ባቲ እስመ አምላኪቲ ድንግልናቲሃ ክልኤቲ ዛቲ ኢቲ ትንቢቶም ለነቢያት መግስኮቶም ለሐዋርያት እሞሙ ለሰማዕት ወእህቶም ለመላእክት ላቲ ይድህሩ
ክብር ወስብሐት ወለወልድ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለም ዓለም ሰላም አብ ወወልድ ወመንፈስ ቅዱስ ፍቅር አለ እግዝእትነ ማርያም ድንግል ወላዲተ አምላክ መጎሰ መስቀሉ ወሀብተ ረድኤቱ ለእግዚእነ መድኃኒነ ኢየሱስ ክርስቶስ ያህሉ ማእከሌነ ወማእከለ ኩልክሙ ሕዝበ ክርስቲያን መሐረነ ክርስቶስ
እግዚኦ አይርህ ቲከ ዋይማቲከ ኩሎም ክርስቶስ እግዚኦ አይርህ ነፍሰ አቡነ አንጦንዮ እግዚኦ ቀቦ ጳጳሳቲነ መቃርዮስ ወሲኖዳ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔ ዓለም ምድሪ ዘሎ መዓት አውረልና ኣብ ኣርያም ዘሎ ምሕረት አውርደልና ወዲ ሰብ መወዳእቱ እንተጸበቀ ይማ ኣምላኽና መወዳእታ ኩልና ድማ ጸበቐልና በረኸት ኣዴና ቅድስት ድንግል ማርያም ክፈለና ንምሳታ እግርቲከ ኣይማቲከ ወልደ ሚካኤል ንግስቲ ኣዝየብ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ሕዙናን ድማ ጸናንዓልና ንዓና ድማ መወዳእታና ጸበቐልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበልና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣምሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊና ከድንግል ኢኺ ብስጋ ኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኹ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ተስሃልከ እግዚኦ ምድረከ
እምነ
ፍስሐ ወሰላም ለእለ አምነ። ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መጎሰ መስቀሉ ሀብተ ረድኤቱ ለእግዚእነ አምላክነ ወዳነ ኢየሱስ ክርስቶስ ወትረ ይሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ መሐረነ ዘነገሮሙ እግዚእነ አምላክነ ወዳነ ኢየሱስ ክርስቶስ እምድኅረ ትንሣኤሁ እሙታን ወእምቅድመ ዕርገቱ ውስተ ሰማይ ሳይል ወምሕረቱ ያሃሉ ምስለ ኩነት በክርስቲያን ምስለ ነፍሳተ አግብርቲከ ወአይማቲከ ወልደ ሚካኤል ንግሥተ አዝየ ምስለ ኩሎም ሰማዕታተ ኤርትራ ለዓለመ ዓለም ለማርያም ቅድስት ድንግል ተሳለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ተጠንቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት
ዘተንሳ ሙታን አምሳለ ስለት አርገ በስብሐት ውስተ ሰማያት ወነበረ በየማናሁ ዳግመ ይመጽእ በስብሐት ይኰንን ሕያዋን ወሙታነ ተሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ስሉስ እግዚአብሔር ሕያው ተሳለነ እግዚኦ ስብሐት ለእግዚአብሔር ዝፈጠርካ ዘይትረ አምላክ ብኩልንትናና ነምልኸካ ኣለና ኦንኹልጦ ብሓያ ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና በዓሉ ዝምህረት ናይ ነፍሲ ፈጣርያ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ ምተወለድካ ነመስግነካ ኣለና ቅዱሳኑ ዝዓርፍ ናይ ብዕጥቓል ኢኻ ንስኻ ብዘይቋርብ ምስጋናን በዓሉ ሰራዊት መላእኽትን ትምስገን ኢኻ ብኢ ዘይተፈጠርካ ሕቡኣት ዝፈጠርካ ንጹሕን ቅዱስን ዘይትመርመር ኢኻ ናይ ምስጋናኻ ስውር ጥበብ ነገርካና መምሪኻ ዘይጠፍ ብርሃን ተስፋኻና ንዓኻ ምስጋናን ክብርን ቅድስና ነቕርብ ኣለና ጎይታ ንሕና ባሮትካ ንጹህ ምስጋና ንውፈላና ህዝቢ ከዓ ንዓኻ የመስግኑ ኣለዉ ፍጹም ጸጋ ወሃብ ጸጋ ዝኾንካ ርእሰ አእምሮ ነፍስ ፈጠረ መዝገብ ጥበብ ረዳእ መንፈስ ቅዱስ ብዘብቲ መምህር ቅዱሳን መሰረት ዓለም ዝኾንካ ጸሎን ጸሓን ትቕበል ኦ ወልድ ዋህድ ንዓኻ ነመስግን ኣለና ቀዳማይ በኹርና ያብቃኒ ዘመን ጽዋዓካ ንዓናን ዝኽእሉ ዝኸውናትካ ጸጋ ዝሃብካና ንስኻ ኸኦ ነብሩ ዘይብሉ ንጽሃቦ ጻጽየን ቁንቁንን ዘይባላሽው ሃብቲ ዘለዎ ነቶም ብፍጹም ብልቢ ዝኣምኑኻ ትህብ ንመላእኽቲ ከመስግኑ ዘፍትዎም ዓለም ከይተፈጥረ ዝነበረ ዘይጠፋዕ ኣላዊና ብርሃኒኻ ነታ ኣባና ዝነበረ መዝገጽም ታሪክ ቃብ ፍቓድ ኣቦኻ ብረኻልና ካብ ማዕሙቕ ጸልማትና ብርሃን ኣውጻኻና ካብ ሞት ኣድንካ ሕይወት ኣብካና ካብ ባርነት ሓር ኣውጻኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ቀረብካና ብወንጌል መራሕኻና ብነቢያት እውን ነዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ጎይታ ንሕና ባሮትካ ንዓኻ ንኣምላኽና ክንውድስን ብዘይምቁራጽ ኩሉ ሰዕ ከነመስግን ብርሃን ሃበና ህዝቢ እውን ንዓኻ ይውድሱ ኣለዉ እግዚአብሔር ምስናይ ዘላለም መንግሥትኻ እዚ ምስጋና እዚ ንሳልሳ ግዜ ከኣፍና ነቕርብ ኣለና ኩሉ ፍጥረት ድማ ብምርዓድን መንፈስ ፍርሓትን የመስግነካ ኣሎ ኦ ኩሎም ሰርሖ ኩሎም ነፍሳት ጻድቃን በኣኻ ጸኒዖም ነብሩ መናብቶም ጽኡ ማሕሱም ኣበላት ካባና ዛዳኻ ካብ ጥፍኣት ወደብ ሕይወት ዝኾንካና ንስኻ ኢኻ ናብቲ ናይ ዘለኣለም ተስፋ ምድሓን ዘለዎ ፀጉይ መጎይ ዝኾንካና ንስኻ ኢኻ ነቶም ኣብ ባሕሪ ጭንቑ ተድሕን ነቶም ምድረ በዳ ዘለኹ ኣብ ጸጋኻ እትሐውር ነቶም ኣብ ጽሩም ማእሰር ዘለኹ ኣምሳቶም እትነበር ካብ ማእሰርቲ መዝፈታኻናን መሳኺን ንዝበኺኑ ዝናዘዞም ነቶም ጻሞ ድማ ብመስቀል ዝበጀዎም ነቶም ኣብኡ ተወከልና ኩሉ መዓት ካባና ዝመድስን ዘርቕን ንስኻ ኢኻ ጎይታ ነቢያትን ሃዋርያትን
بحبون زمسكنا خانا عخان ودسنا مسكنا كان لنا عما دري وتمنت خنا عربا خامينا فقاد كاننا قبرنا بتزاز كاكا من ملالس قبرنا أقويتان كلنا عشتنا عبيتن ما محدر النهزب النقاسان مقاسين بمرات كحلو أقويتان أملاخنا بروح من قسنات كايمو نخلنا من كنا عبن ولد المنفس قدس لو من كل ساعة نولد ولدا زي ودان زي العالم عالم لا عالم ولا تولد زيها لك العالم مثل كل لا أملك هلنا لبك كابتن تجمر النبر برهان علم زفتر أيون أبي وزمر رح زي حلف حق وزهب كم عكف سلما زوس أخنا زير كبران كاس أخنا نتوم باغنا من كم ما صرت فتح كاب أمنت كلل كنا كل ساعة كبرت زير حق مساعتهم زنبر نتا بمفران بمرعد تلمنا نفس زي سنن كن محساب كل زفلت كن محنا غاز مرمر كي لما يزلينا فليت فوق قريبنا بزي مترتار كن صغلنا سمعنا زي مرمر برهن قسراوي سماتي نايتهم حجر ومدنا بلك أنا ملاك مزقانا مهلي السماعي وقويتان لمنك لنا سمعنا نعقان مسجن نعقان ودسن نعقان بارخنا لنا باقاد ما كنت أنب من زي قارت قالها بنا وقويتان احنا بارد كان مسجنك كالونا
ክርስቶስ ለመናና ስምዓና ንዓባሳት ቃል ንስውራት ምርኩስ ንዕውራት ብርሃን ንሓንካሳት እግርን ለምጻማት መንጽሒ ብሕማም ተታሕዚ መሕወይ ንጸማማት ውፅዖንካዮም ንሞት ዘለፎን ጸልማት ካሰቓዮ ብርሃን ዝፈጠረ ዘይዓርብ ፀሓይ ዘይጠፈ ምብራት እዩ ኩሉ ሰዓብ ልሉ ቅዱሳኑ ዘብር ፀሓይ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መልስካ ንስኻኻ ንኩሉ ድማ በብዘልዮ ቀዲምካ ሓለኻ ንመላእክት ዝፈጠርካ أبو خلقيس عالم نمدرس فتركا نسخاخا كابتن تطعبنا يمرون كباب نابز عالم تلاغة زلاوية زي برسن زي مرمرني زي الرأمن فسيو نزز بسر كان نسخا مسكوني خاسم كون مسنكري أو قويتا منتزن احنا بارات كان ودسك كالونا كامنا بوخا ما أسرت مات كن سعر قبر كنا كابس مرحت خونتهم بأخذ عن نكون علنا ذهب كان صغاخة نقول حيل سلام من فس كن رجس أب كنا زي في التعكم فتح دمام سأب بخاف قبر كلنا أما خلناهم كادم عرق كنا أقويتا نتم ظلمنا غسم حيم أقويتا إزم إن لمن كونا إنك سساب جزيق سساب الصلاة دعوت هبنا كم ثلاث صلاة كن هلا زي قارو صلاة هبنا او زلام نقسمة نمبلتها أنا زختامات كاتقبل بحاتيات الخسرات كانسه نعيش على بمنطفات ملس أبيت ما سرتن زلوا أدحن أقويتنا أملاخنان بروح من قسنات كايما نخلنا تسقع خنانا اسم لك اجزيو أملاكنا من قس سلمات حلنا نارحي كابنات كايمر زغلل كان نصغاغا نتنطفاتو في نيت تسمس قلو دغاد حنكايو بزي تفك حدث كايو بتزاد كادما سطتات طفين تتفر لخايو بمتو دخان توجخايو او قويتام انت زنحنا بارد كان مسجنك كالونا كلنا لك أنا ملاك زي قرب مسكنا مهلت كل ساعة مسجون خايها أو قويتا إزي أجازتي بأكودية بمهلت كل ساعة مسجون خان أي كبر مسكنا أيو قدم سحاز نبرة ناتكا عالم ناتكا مخرن ناتكا طبب ناتكا مبصحن زلا خايها علم كي تفترة بسخال وزخنا وتبهر سبن ملحام بسجاز سجل سقال كبار وتعاتيات حارزوز أنا ودخان فقر كان قويتنا يسوع كريستوس يوسلزو قويتان حنا بارد كان ودسك كلنا
ጊዜ ውዳሴ ነቅርበልካ ኣለና ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ ነቶም ተሰዱ ዝቕበሎ ምን ዝረዶምን ነቶም ኣብ ረግረግ ሓጢኣት ጠዋሒጦም ሰቐይ መድሓን ጥምያት ዝሓልን ግፋዕ ዝበቀለሎም ዓርቅን መናን ጻድቃን ዝምስክረሎም ንንጽሕን መደርዮም ብጽድቂ ንዝጽውዕዎ ሰማዒ ንመበለት ከዳንን ዘኽታማት ዝኣልነት ኣብና ምስጋና እምነትን ጓኢ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁነ መራህ ዝህብ ኦጐይታ ከየረፍና ኩሉ ሳዕና ኻን ነወደስና ብዋምሳል መንግሥትኻ ብልባትና ንፈልጥ ኣለና ብኣኻን ብፍቕሪ ወድኻን ጐይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለዓለም ዓለም በእንቲ አከ ተፍቁር ወልድከ እግዚእነ ኢየሱስ ዘበቱ ለከ ስብሃት ወኢሕዝ ለዓለም ስብሃት ለአብ ለዘአንቀሃነ እምክቡድ ንዋም ስብሃት ለወልድ ፈወሰነ እምጽንዕ ሕማም ስብሃት ለመንፈስ ቅዱስ ለዘሃወፀነ እምአርያም አሜን ይበሉ መላእክተ ሰማይ በኪዳነ ቃሉ ስልስ በአካሉ በአማኑኤል ስሙ በማርያም ወላዲት ለመነና መሐረ አምላክ መሐረና ይቅረብ አለ አምላክ ረበለልና ጸሎትና ለመናና ኩሉ ድማ ተቀበለልና ተቀቢልካ ድማ መዓዝ ዘቁርር ምሕረት ዘውርር ሰላምን ህድኣትን ዘምጽእ ግበረልና እዚ ወርሓት እዚ ኣብ ሃገርናን ከባቢናን ወርሓት ክረምቲ እሞ ዝናም ጠሊ ዝናም ሻይ ዝናም በረኸታን ዝመርና ርባታትና ብውሓዚ ምድርና ብጠሊ ድማ ምልኣልና ዝበቆለ እኽሊ ካብ ነፋሪ ካብ ነጣሪ ድሒንካ ኣብ ፍረ ኣብ ምህርቲ ኣብ ፀሓልና በረኸት ኣዴና ቅድስት ድንግል ማርያም ክፈለና ነብሳተ ኣግብርቲከ ወኣይማቲከ ወልደ ሚካኤል ንግሥቲ ኣዝየብ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ከምቲ ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ስምካ ይቀድስ መንግሥትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓረግናሎም በደልናን ኣበሳናን ልግልና ክፋድነና ኣብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ እዩ ኣሜን ኦዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኸ ድንግል ኢኺ ብስጋኺ እውን ድንግል ኢኺ ኣለ እግዚኣብሔር ፀባኦት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ መንታና ምሕረት ለምንልና ኣሜን እግዚኦ ጸወነ ኮንከነ ለትውልደ ትውልድ
እግዚኦ ጸወነ ኮንከነ ለትውልደ ወይሰር ለነ ተግባረ ለእግዚአብሔር አምላክነ ላዕሌነ ወመንፈስ ቅዱስ ዓለም ወለዓለመ አምላክነ ላዕሌነ ኮነኔ ከሃቦ ለንጉስ እግዚኦ ኩነኔ ከሃቦ ስባቲሁ ኩሎ ምድረ ለይኩን ለይኩን
ወይኮንን ባሕር ወይኮንን እምባሕር እስከ ባሕር እስረ ባሕር ወእምአፍላግ እስከ አጽናፈ ዓለም እስከ አጽናፈ ዓለም ለአብ ወወልድ ወመንፈስ ቅዱስ ለዓለመ እስረ ባሕር ወእምአፍላግ እስረ አጽናፈ ዓለም ዮ ለእግዚአብሔር ዮ እስመ ገነ ዮ ለእግዚአብሔር እስመ እስመ ለዓለም ምሕረቱ ሃሌሉያ ዘይሁብ ሲሳይ ለኩሉ ዘሥጋ ዘሥጋ ዓለም ምሕረቱ እስመ ለዓለም ምሕረቱ ገነዮ
ለአምላከ ሰማይ ለአምላክ ሰማይ እስመ ለዓለም ምሕረቱ ለአምላከ ሰማይ ዝሓለወና ነመስግነሎና ካብ ጸልማት ናብ ብርሃን ካብ ጥፍኣት ናብ ህይወት ካብ ድንቁርና ናብ ፍጹም ፍልጠት ኣብፅሕና እዩ ሙሉእ መዓልቲ ድማ ብኩሉ ሰላምን ጥዕናን ክሕልወና ወይጽር ህዝቦ በሃይለ መላእክቲሁ ዘለኩሉ ግብረ በረከት ስልጣን በቱ እግዚአብሔር አምላክነ ኣብ ሰማያት ነግራ ቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት ምግብና ሎሚ ሃበና ንሕና ንዝበደሉና በደሎም ከም ዝዓደግናሎም በደልና በሳና ህደገልና ካብ ኩሉ አድኅናና እምበር ኣብ ፈተና ይተትወና መንግሥትን ኃይልን ክብርን ዘለዓለም ናትካ ኢየሱስ ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ በህሊናኺ ድንግል ኢኺ ብስጋኹን ድንግል ኢኺ አደ እግዚአብሔር ጸባኦት ጐይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍኩ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ኦ ንኹሉ እትሕዝ ጐይታ ንውሓት ለይ ዝሓለወና ንስ እንዝሓለኻ ንውሓት ለይ ዝሓለወና ዝሓለኻና ንስኻ ኢኻ መምሉ መዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና ኦ ንኹሉ እትሕዝ ጐይታ ኦ ንኹሉ እትሕዝ ጐይታ ርሩሕ መርሓ መልአካ ስለደልና ከም ዕየት ፍቕራ ኸረበለልና ከም ዝምሕረትካ ድማ ኣበሳና ደምስስ ካባና ንሓደግካ ካብ ጸጋኻ ውፅም ፍሉይ ናይ ትግበር ምእንቲ እቲ ኣብሌልና ስምዕ ዓብዪ ስምካ ኢልካ ይቕርበለልና ናይ ትሕደገናን ኣብ ቅድሚኻ ናብ ቅድሚ ክርስቶስ ወድኻን መጎስ ክንረክብ ኣበና ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓት ንዘለዓለም ዓለም ይእዜኒ
ወለዓለመ ዓለም ለከ ይደሉ እግዚኦ ስብሐት በጽዮን ወአስምሮ ለማይረራ ወአስምሮ ለማይረራ ዘይትስወር አምላኽኻ ንስምካ ከመስግኑን ቅዱስን ዝፈጠርካ ኣብ ሰማያትን ኣብ ምድርን ዘለው ኩሎም ናባኻ እንቃዕረሩ ኣለው ዓለም ዝሓዝካ እግዚኣብሔር ኣምላኽና ኢኻ አሃዚያ
ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንሳን ዝግለገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ ይማ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ኣለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባኦት ጐይታ ሰራዊት ሰላም ለኪ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስቲ ደስ በልኪ ኃጢአትና ክሰርየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ኦ ኣምላኽና ኣምላኽ ሓጐስን ኣምላኽ ደስታን ኢኻ ነዞም ሓይሊ ምስጋና ካብ ዝሓድሪ ቤተ መቕደስካ ኻባኻ ስርየትን ህይወትን ክልምኑ ጻምዮም ዝመፁ ሰቡትና ንስምባረትካ ጸሎቶም ተቐበል ኣበሳኦም ሕደገሎም ናብ ግብሪ ኃጢአቶም ኣይትጠምት ንስሕኦም ተቐበል። ኦ ጸሎቶም ከም ጥዑም መዓዛብ ቅድሚኻ ይብጻሕ እዎ ጐይትና ኣምላኽና እንትርንበረይ ትረአኒኻ ኦ መሓሪ ጠምተና ተመለሰና ኸ ኣብ ዘሎ ዓለምን ኣብ ዝመፅን ክንሰግደልካን ስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡን ምስ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ይእዜኒ ወለዓለመ ዓለም አሜን። በቀዳሚ ገብረ እግዚአብሔር ሰማየ ወምድረ ወኩሎ ፈጺሞ አእረፈ በሰንበት ወይቤሎ ለኖህ አማህ ግበር ታቦተ በዘትድን አነ አቀውም ኪዳንየ ዘምስሌከ ለዓለም ከመ ዳግመ ለምድር እያማስና በአህ ከመ አሃባ ለምድር ሳይረሃ መንማለ ክረምተ ወሃጋየ ዘርአ ወማእረረ ዝክየ ውእቱ ጸጋሁ ለእግዚአብሔር በአማን ኢየሱ ቃሎ ዘነበበ በቀዳሚ ገብረ እግዚአብሔር ሰማየ ወምድረ ወኩሎ ፈጺሞ አእረፈ በሰንበት ወይቤሎ ለኖህ አማይ ግበር ታቦተ በዘትድን አነ አቀውም
በቀዳሚ ገብረ እግዚአብሔር በቀዳሚ ገብረ እግዚአብሔር ሃሌሉያ
ዘነበበ ዝኬ ውእቱ ጸጋሁ ለእግዚአብሔር ዝኬ ውእቱ ጸጋሁ ለእግዚአብሔር በአማን ኢየሱስ ቃሎ ዘነበበ በአማን ኢየሱስ ቃሎ ዘነበበ ዝኬውር ጸጋው ለእግዚአብሔር ዝኬውቱ ጸጋሁ ለእግዚአብሔር በአማን ኢየሱስ ቃሎ ዘነበበ በአማን ኢየሱስ ቃሎ በአማን ኢየሱስ ቃሎ ዘነበበ በአማን ኢየሱስ ቃሎ ሃሌሉያ ሃሌሉያ በቀዳሜ ገብረ እግዚአብሔር ሰማየ ወምድረ ወኩሎ ፈጺሞ አየረፈ በሰንበት ወይቤሎ ለኖኅ አመ አየር ግበር ታቦተ
መዝሙር መላእክት ተቀበልካ ተቀበለልና አሜን። ብዝማሬ መላእክት ተሐጎስካ አምላኽና ብዝማሬና ድማ ተሐጎሰልና ነፍሳታ አግብርቲ ቋይማቲከ ወልደ ሚካኤል ንግሥተ አዜብ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙና ነፃና ንዓልና ብሰማያት ትነብር ኣቦና ስምካ ይቀደስ መንግሥትካ ፈቃድካ እንታ ብሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ንሕና ዝበደሉና በደሎም ከም ዝዓደግና በደልና ንእሳና ንደገልና ካብ ክፉእ እምበረ ፈተና ኣይተእትወና መንግሥትን ሓይልን ክብርን ዘለዓለምነትካ ኢና ኦዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ብሕልና ድንግል ኢኺ ብስጋኹም ድንግል ኢኺ ኣደ እግዚኣብሔር ተባህት ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብኾን ተጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍስየ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍስየ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍስየ ስብሐት ወውዳሴ አምላክን ስብሐት ወውዳሴ ለአምላክነ ስብሐት ወውዳሴ አምላክን ነፍሳታ አግብርቲከ ዋይማቲከ ወእግዚኦ አይርድ ነፍሳት አግብርቲከ ዋይማቲከ ነፍሳታ አግብርቲከ ዋይማቲከ ኩል ወልደ ሚካኤል ንግሥተ አዜብ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሰማያት ትነብር ኣቦና ይቀድስ መንግሥትኻ ትምጻእ ፈቃድካ ከምታ ኣብ ሰማያት ከምኡ ድማ ኣብ ምድሪ ይኹን ሎሚ ሃበና ንሕና ንበድልና በደሎም ከም ዝሓለፍናሎ በደልና ንስሕና እንደገና
ካብ ኩሉ ባድሕንና እምበር ፈተና ይትወና መንግስትን ኃይልን ክብርን ዘላለም ናትካ ይማን ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክሎ ድሕሊናኺ ድንግል ኢኺ ብስጋኹም ድንግል አደ እግዚአብሔር ጐይታ ሰራዊት ሰላም ለካ ኣለኹ ስኺ ካብ እንስቲ ብርኽቲ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍጽኢት ደስ ይበልኪ ኃጢአትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ሃሌሉያ ወስረይ ላቲ ለነፍስየ እስመ አበስኩ ሃሌሉያ ወስረይ ላቲ ለነፍስየ እስመ አበስኩ ስብሐት ወውዳሴ ስብሐት ወውዳሴ ስብሐት ወውዳሴ እግዚኦ አይብ ነፍሳት አግብርቲከ ነፍሳት አግብርቲከ ወአይማቲከ ነፍሳት አግብርቲከ ወአይማቲከ ወልደ ሚካኤል ንግሥተ አዜብ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ድማ ጸናንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ናበሰና ንሕደገልና ካብ ኩሉ ክፋድሕንና እምበር ኣብ ፈተና ፈተና መንግሥትን ኃይልን ክብርን ዘላለም ናትካ እዩ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካ ኣለኹ ህሊናኺ ድንግል ስጋኹን ድንግል ኢኺ አደ እግዚአብሔር ጸባኦት ጌታ ሰራዊት ሰላም ለካ ኣለኹ ንስኺ ካብ አንስቲ ብርኽቲ ኢኺ ረከርስኹም ብሩኽ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ከሓድገልና ናብ ፍቁር ወድ ኢየሱስ ክርስቶስ ምምታና ምሕረት ለምንልና አሜን። ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ዋስምዓኒ ቃለከ ነፍስ
አርየኒ ገጸከ ወአስብአኒ ቃለከ ነፍሳት አግብርቲከ ወአይማቲከ እግዚኦ ነፍሳት አግብርቲከ ወአይማቲከ ወልደ ሚካኤል ነፍሳት አግብርቲከ ወአይማቲከ ወልደ ሚካኤል ንግሥተ አዝየል ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ምፅንናዕኻ በኻይሞ ፃፀናንዓልና ንዓና ድማ ኣምላኽና መወዳእታና ፀብቐልና ናይ ኣዴና ቅድስቲ ድንግል ማርያም በረኸታን ረድኤታን ክፈለና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ትኩን ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት መግብና ሎሚ ሃበና ንሕና ዝበድሉና በደሎም ከም ዝሓደግናሎም በደልናና በሳና ንሕደገና ካብ ኩሉ ክፉእ ድሕነና እምበር ኣብ ፈተና ይእትወና መንግሥትን ሓይልን ክብርን ንዘለዓለም ናትካ እዩ ኣሜን። የማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካ ኣለኹ ስጋኹን ድንግል ኢኺ ኣደይ ጸባኦት ጌታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርክቲ ኢኺ ከኸርሰውን ብሩኽ እዩ ወልደ ጸጋ እግዚአብሔር ምሳኺ እዩ ኦ ብዝቲ ደስ ይበልኪ ኃጢአትና ካደልና ናፈቁ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን።
ሰማያት መንግሥተ ከፈሎም በእንተ ነፍሰ ገብርከ ወልደ ሚካኤል በእንተ ነፍሰ ዓመትከ ንግሥተ አዜብ በእንተ ነፍሰ ታግብቲከ ዋይማቲከ ዘለእረፍት ስልጣን ቦቱ ኩልት እግዚአብሔር አምላክና ምእንቲ ዝመቱ ቦታትናን ኣዴታትናን ኣሕዋትናን ኣሓትናን ልምነካን ማልደካን ኣለና ናብ ዝለምነ ቦታን ናብ ናይ ዘላለም ህይወትን ነፍሶም ዕረፍቲ ክትህብ በታ እንስሳት መደብካ ይዕለትካ ስጋኦም ብሕብረት ከተተንስእ በት ዘይሕሶ ተስፋኻ ድማ መንግሥተ ሰማይ ከተውርሶም ልምነካ ኣለና በእንተ ነፍሰ ገብርከ ወልደ ሚካኤል በእንተ ነፍሰ ዓመትከ ንግሥተ አዜብ በእንተ ነፍሰ ታግብቲከ ዋይማቲከ መንገድ ነፍሶም ሓራ ጌርካ ብዘይ ምክልኻልን ብዘይ ክፋትን ሃቦም ስጎምካ በቲ ዝድለ ጊዜ ሕቢርካ ተንስእ ናይ ሰማያት መንግሥትኻ ድማ ውርሶም በእንተ ነፍሰ ገብርከ ወልደ ሚካኤል በእንተ ነፍሰ ዓመትከ ንግሥተ አዜብ በእንተ ነፍሰ ታግብቲከ ዋይማቲከ መና
ለሰቦሙ ሞገሰ መስቀሉ ሀብተ ረድኤቱ ለእጅና አምላክ ነው እንዳለ ኢየሱስ ክርስቶስ ወትረ ያህሉ ማእከሌነ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ እግዚኦ መሐረነ ክርስቶስ
ወሴት በሲ ኦ ማርያም ድንግል ምልዕተ ጸጋ እግዚአብሔር ስለቺ ተንብል ወሳሊ ከመ ይስረይ ለነ ኃጣውኢነ ስብሐት ወክብር ለስሉስ ቅዱስ አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም። ተንሱ እግዚአብሔር እግዚእ ኢየሱስ ክርስቶስ አምላክነ ዘትቤሎሙ ለአርዳኢከ ቅዱሳን ወለሐዋርያቲከ ንጹሐን እስመ ብዙኃን ነቢያት ወጻድቃን ፈተው ይራእዩ አንትሙ ዘትሬዩ ወይሬዩ ፈተው ይስምዑ አንትሙ ዘትሰምዑ ወይሰምዑ ለክሙ ዘብፅዓን አዕይንቲክሙ እለ ርእያ ወአእዛኒክሙ እለ ሰምዓ ከማሆሙኒ ለነኒ ረስየነ ድልዋነ ንስማ ወንግበር ቃለ ወንጌልከ ቅዱስ በጸሎቶሙ ለቅዱሳን በእንተ ወንጌል ቅዱስ ወይሰግዱ ሎቱ ኩሎሙ መላእክቲሁ ሰማዕተ ወተፈስሐ ጽዮን ወተሐሰይ ወልደ አዋልደ ይሁዳ ወይሰግዱ ሎቱ ኩሎሙ መላእክቲሁ ሰማዕት ወተፈስሐ ጽዮን ወተሐስያ አዋልደ ይሁዳ ሎቱ ኩሎሙ መላእክቲሁ ሰማዕት ወተፈስሐ ጽዮን ወተሐስያ
መንፈስካ ምርሐና በኃይልኻ ደግፈና ከም ቃልካ ምብረና ሰሚዕና ክንምርሐሉ ኣብ ክንዲ ሓደ 30 60 ሰና ፍረ ክንፈርየሉ እስኻ ሓግዘና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና መልአካ ቅዱስ ገብርኤል ሊእካ ድማ ካብ ነብሲ ጥፋት ካብ ስጋ ጉድኣት ሓልወና ነብሳታ ኣግብርቲካ ሃይማኖቲከ ወልደ ሚካኤል ንግስቲ ኣዝየብ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ምፅንናዕ ሃባኻ ይመወስኻ ፃናንዓልና ብሰማያት ትነብር ኣቦና ስምካ ይትቀደስ መንግስትኻ ትምጻእ ፍቓድካ ኣብ ሰማይ ከምኡ ድማ ምድሪ ይኩን ናይ ዕለት መግብና ሎሚ ሃበና ንሕና ንበደልና በደልና ናብሳና እንደገና ካብ ኩሉ ፈተና ይተርፈና መንግስትን ሓይልን ክብርን ለዓለም ናትካ ኢሞ ኣሜን ኦዝት የማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ና በደንግል
بسقاخ وندنقلي على إيجابي التقاط ويتا سراوي سلام نسري كابا نسر اختيغي فرقا سوم روحي وقوم تسقى يعني بساخي وقوم دسبلكي حاجات ناصر يدنا نفتور ودخي يسوس كريستوس منتانا محرات دمنا أمين نوا وانجيل منجي وصدقا زعو فيني أو فيكك أو يديا መንግሥተ ሰማያት ቀሪባ ያሙ መኑን ተነሱን አውሎጊዮስ ኪሪዮስ ባርክ እግዚኦ ነገር ዘእም ወንጌለ ማቴዎስ ረድኡ ሐዋርያው ለእግዚእነ ኢየሱስ ክርስቶስ ለክብረ መንግሥቱ ይደሉ ስብሐት ለዓለመ ዓለም አሜን። ወንጌል ማቴዎስ ምዕራፍ 13 ካብ ፍቕዲ 44 ክሳብ ፍጻሜ ድማ መንግሥተ ሰማያት ኣብ ግራት እትሓብአ እሞ ሰብ ረኺቡ ዝሓብኦ መዝገብ ትመስል ብታሕጓስ ከይዱ ዘለዎ ኩሉ ሸይጡ ነታ ግራት እቲኣ ዓደጋ ድማ መንግሥተ ሰማያት ጽብቕቲ ዕንቂ ዝደሊ ነጋዳይ ትመስል ሓንቲ ክብርቲ ዕንቂ ምስ ረኸበ ከይዱ ዘለዎ ኩሉ ሸጠ እሞ ዓደጋ ድማ መንግሥተ ሰማያት ኣብ ባሕሪ ተረኽበት እሞ ካብ ኩሉ ዓይነት ዓሳ ዝኣከበት መርበብ ትመስል ምስ መልአት ናብ ደንደስ ኣውፅዋ ተቐሚጦም ድማ ጸጽብቑ ኣብ ኣቃውሖም ኣከቡ ጸጽብቑ ኣብ ኣቃውሖም ኣከቡ ነቲ ከክፉእ ድማ ንወጻኢ ደርበይዎ ብመወዳእታ ዓለም ከዓ ከምኡ ክኸውን እዩ መላእኽቲ መጺኦም ነቶም ክፉኣት ካብ ማእኸል ጻድቃን ክፈልይዎም ናብ እቶን ሓዊ ድማ ክድርብይዎን እዮም ኣብኡ ብኽያትን ምሕርቃም ኣስናንን ክኸውን እዩ ነዚ ኩሉስ ኣስተውዒልኩምሉ ዶ ኣለኹም ንሳቶም ድማ እወ በልዎ ንሱ ከዓ ስለዚ መንግሥተ ሰማያት ኢሉ እተማህረ ሁሉ ጸሓፊ ካብ መዝገቡ ሓድሽን ቡልይን ዘውፅእ በዓል ቤት ይመስል በሎም ኮነ ድማ ኢየሱስ እዘን ቃላት እዚአን ምስ ወድአ ካብኣ ነቐለ ናብ ዓዱ መጺኡ ከዓ እዚ ጥበብ እዚ እዚ ሓይሊ እዚኸ ካበይ ረኸቦ እዚስ ወዲ እቲ ጸራባይ ዶ ኣይኮነን ኣዲኡስ ማርያም እትበሃል ዶ ኣይኮነትን ኣሕዋቱስ ያዕቆብ ዮሴፍ ስምዖን ይሁዳ ዶ ኣይኮኑን ኣሓቱ ኩላትናሲ ምሳና ዶ ኣየለዋን ኩላተንሲ ምሳና ዶ ኣየለዋን እዚ ኩሉ ደኣ ካበይ ተዋህቦ ኢሎም ክሳዕ ዝግረሙ ኣብ ቤት ጸሎት መሃሮም ብኡ ከዓ ተዓንቀፉ ኢየሱስ ድማ ነቢዩ ብዘይ ኣብ ዓዱን ኣብ ቤቱን ኣይነዓቕን እዩ በሎም ብሰሪ ዘይምእማኖም ከዓ ኣብኡ ብዙሕ ግብርታት ሓይሊ ኣይገበረን ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ጎይታ ንደቀ መዛሙርቱ ንኣምን ቃለ ቅዱስ ወንጌል Ziakwero bedemana namai
ለሰማይ ሃሌሉያ መኖ ያምር ግዞ ለሰማይ ዘያቆሮ በደመና ለማይ ፈጠሮ ለሰማይ ያወርድ ዝናመ ዲበ ቀላይ ውእቱ እግዚአ ለሰንበተ ሌሉያ ባይብሎ እግዚአብሔርሰ ልበ ይልየ ወሰብእሰ ገጸ ይሬይ ይሬይ እግዚአብሔር ዘውስተ ልበ ሠራ ሰንበተ ተሳልከ እግዚኦ ምድረከ ሃሌሉያ እምሰማይ አውረደ ምድረ ገነት ዘይሰቀያ ለምድር በቃለ ሰላም እስመ ውእቱ እግዚአ ለሰንበት ወይቤሎ ለኖኅ አማየ እምዝዳግመ ለምድር ያማስና ሃሌሉያ መኖ የአምር ግዞ ለሰማይ ዘያኮሮ በደመና ለማይ ፈጠሮ
مزمورنا مزمور ملاك تقبلك تقبللنا ناي أب سلام ناي ولد سلام ناي منفس قدس سلام مسكلنا يكون بركات عدينا قدس دنجل مريم كفلنا بإيد ملاك تغحلونا تحجئنا رقو مسوات دم أملاكنا نعخان خبرين عنا دم قد كامر أي قبرلنا نفساتا أكبرتكو أيماتك ولد ميكائيل نقست عزيز
نفس كلهم سماتات إرترانا نفس عرفت عبلنا بحزن ذلو كلهم دما مصننا عبا إموس غاز أنا نعلنا بسمايات نبر ربنا سمكاي قدس منقست غاتمتا فار كانتا بسمايكم دما مدريكم نعلت مقبنا لما هبلنا احنا نزبدلنا بدلهم زحدقنا لهم بدلنا انسانا ندقلنا فكفادحنا نمبر فتنا يتتونا منقسن حيلن كبرن زل عالمنات كإما أمين وزتي مريم بناي قدس جبريل ملا سلامتا سلام لك له حلنا غدن قليخي بسقافون دن قليخي أدي جابير طبعات قويتا سراوي سلام لك له نسخة وانس برختيخي فركر سخم برخي أمل تسقى جابير مساخي وبستدس والكي حتياتنا صريلنا نفتو الدخي يسكر سوس منتنا محرات لمن لنا أمين بسم الله والابن والمنفس قدوس هذا أملاك التحوي أبزل بنا زخون من تجزار سومن من تخان نصوح مسواتي أبزل قربولن زعر قولن جزية حبيتك سان كي وسأخا محرت من تتركب سريت حاتيات لمن نتمن تخاز اللين زقربن كهن أي تحدق ودا كما يكم تنت زيت أما زوج أو حبير كخيت وسن أو ويش بيتك رسام كين كذا أن تخان زبلوت أن بلو تمن تخاز لمنو سريت من تخلهم حتى أن أملاهم كان حشي اللهم زلم منو اسمع أنت حسب سريت حاجات كا تقبل تلا تدلقين كا سلام تاي كبيتك سيان توس سلام تاي كخلم من تخادنينو محرز زلم من نسخاب محتم سماوي مرعو خرسوس حتم كنسخدا سلام تاي كنت هين كام بتجزيتي خاب هاجرنا بهاجر بلبخات تزور بار بيتك سيان دق توساك يا بعد أما خلاص لازم يركب نسخن زل عالمنا بأمن تخيتات أفدقيا تعصول كيا مرعويا أبزموس أجيزي حسيتون مرعويا مع صوت خفتلو تمجبون بعد جناي وأيتوهبون مو خبوا يتعمن إيو أبجيزي خب كابو سجو كبلع في الصوم بجيرو سوء مرعو زرعي من الله ودك جابي هرب عالم حديث جبر جبره علم كابز فتر كابزي كأو خمس جبر يلبون أبجيزي مرعو خبو خبلعون بؤوز أمن كسعزل عالم هياو كينو خنبر أبكد مهاوريات قدس جون كبر دومون سرعم أبجيزي مرعو مبلعن مسن زهون دما بعلو يسوع كريستوس قدوس جون كبر دومون كسع نزل عالم نسريت حتيات بو هياوان كن كون ذهبنا أملاخنا بروخيو نعوخ سابزل عالم مسكانا يخنو آمين ناين السحات صلوت أو قويتها كل عالم زحسك أجزاء بهرام كسلنا بسنان سجنان منفسنا تفوس نسخة بأف حد ودها
ጎይታናን ኣምላኽና መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ርእሲ እዛ ኸውሒ እዚኣ ንቤተ ክርስቲያነይ ካህንፃ እየ ናይ ሲኦል ኣፍ ደጌታት ከናውፅዋን ከጥፍእዋን ኣይክእሉን እዮም መፍትሒ መንግስቲ ሰማያት ንዓኻ ክበከየ ምድሪ ዝኣሰርካዮ ኣብ ሰማይ ዝኣስረ ኸውን እዩ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ኸውን እዩ ዝበልካዮ ንስኻ ኢኻ ሰቡትና ንስን ባሮትካ ኩሎም በብስሞም በቓል መንፈስ ቅዱስ ዝተፈትሑን ነፃ ዝወፁን ይኹኑ ሓጥን በደለኛም ዝኾንኩ ባይ በቓል ባሪኻ ብፍልጠት ብዘይፍልጠት እንተበደሉ ኦ ጎይታ ነዞም ኣገልገልትኻ ቦታተይን ኣሕዋተይን ሓተይን ኣጽኒዕኻ ሓለዎምን ተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይነ ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ዝተፈትሑን ነፃ ዝወፁን ይኹኑ ሓጥን በደለኛም ዝኾንኩ ባይ በቓል ባሪኻ ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰቡትና ንስን ባሮትካ ንስሖም ተቐበል ናይ ዘለኣለም ህይወት ኣብርሃሎም ኦ ጎይታ ኩሉ ሓጢኣቶም እውን ሕደገሎም ንስኻ ልዋ መፍቀሪ ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያይ ንባርያኻ ሓጢኣተይ ስርየለይ ንኩሎም ሰቡትና ንስን ባሮትካ ካብ በደልን መርገምን ኣድሕኖም ኦ ጎይታ ብእንዛርቦን ንሰርሖን ንሓስቦን ኩሉ ንዓኸ እንተበደልና ሕደገልና ስርየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ልዋ መፍቀሪ ሰብ ኢኻ እሞ ጎይታ ዝተፈታሕናን ነፃ ዝወፃናን ግበረና ንኩሉ ህዝቢ ካብቲ ሓዮም ሓጢኣተኛን ዝኾንኩ ንዓይና ኣገልጋሊኻ እውን ፍትሓኒ ኦ ጎይታ ንርእሰ ሊቃነ ጳጳስና ቅዱስ እንጦንዮስ ነብሱ ዓረፍ ንብፁዓን ጳጳሳት ኣባ መቃርዮስን ባሽኖዳን ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ጎይታ ንመፍቀሪ እግዚኣብሔር መራሒ ሃገርና ዘክሮ ጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስቲስን መዘምራን ደናግልን መነኮሳትን ረዳን ጠዋርን ዘይብለን ዘኽታማትን ሰቡትና ኣንስትን ኣረገውትን ህፃናትን ኣብዛ ቅድስ ቤተ ክርስቲያን ቆይሞም ንዘለዉ ህዝብኻን ዘክር ብእምነት ክርስቶስ ኣጽናዓዮም ነብሳት ኣግብርቲከ ወኣይማቲከ ወልደ ሚካኤል ንግስቲ ኣዝየብ ኦ ጎይታ ብቑኑዕ ሃይማኖት ጸኒዖም ንዝሞቱን ኣቦታትናን ኣሕዋትናን ኣሓትናን ዘክሮም ነፍሶም ምስ ኣብርሃምን ይስሐቅን ያዕቆብን ኣነብር ንዓና እውን ካብ ኩሉ በደልን መርገምን ካብ ክሕደትን ሓሲኻ ምሓልን መውጋዝን ኣድሕነና ብክሕደትን ርክሰትን ምስካሓትን ለወጥቲ ሃይማኖትን ኣረማውያን ካብ ምፅምባር ኣድሕነና ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሳዕ ካብ ዝፍትነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺምና ከም ንርሐ ግበረና ኦ ጎይታ ፍቓድካን ድልየትካን ኩሉ ሳዕ ክንፍጽም ሃበና ስምናውን ምስ ኩሎም ቅዱሳን ሰማይታት ኣብ መንግስቲ ሰማያት ኣብ መጽሓፍ ህይወት ጸሓፈልና ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን።
باسم آبن ولدن منفس قدسن حد أملاق منفس قدوس با خب سمايات وريدو نزم سوات زللان زقدسلان زعلت زياخ ندي تفريا زسع زياخ ندي تسدمم يا سلام እግዚአብሔር مساين مس كلخاتكم من تخلو بصمونان بفرحتن قومون صليون مسوات زنعها زقربون من تؤمن نزمصو ذكر كلهم بسمايا زل عصبهم هبهم بزبلت أدما بزعلت زيانا بها زمسأل كبريها تقبل له قربان آبيل صادقين مسواتي أبونا إبراهيم كابتن مبلت كأخلت ساعتين كم سقبل كاخمو بوزحن وحد حبهم قولن زخنا يبارخ ما تقبل أباتاتهم أبايتومون كاب كل سنيات كاملة قدس سمكا خاب مدري كم تذكروا أب سمايات أب زلو منقص خازكرهم بزون نزل ألم يتحدقهم نقول عالم أو قويتها قز كادل خنات كاقز دل خم قز كخبيت ملا استوتي خادما كاباري خايت فل رد أخنني تقدفن أملاخين مدحنيني خموش لا يتبلني أولوجيوس كيريوس ኢየሱስ ክርስቶስ ወደ ሕያው እግዚአብሔር አጊዮስ ማንጦስ ፓኖማንጦና ላቲኖኒዩ ኦ ክርስቶስ አምላኽና ዝሕብስ እዚ ንስርየት ሓጢኣት ህዝብኻ ምን ትኸውን ብሓቂ ብየማን ካዕተ ብኢድካ እውን ባርክ ብሓይልኻ ቅድስ ብመንፈስካ ጽንዕ ዝሕብስ እዚ ንስርየት ሓጢኣት ህዝብኻ ይኹን ኣሜን ኢየሱስ ክርስቶስ ሊቀ ካህናት የሴፍን ኒቆዲሞስን ብልብሲ በፍታን ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና ኣሜን ካብ እግዚአብሔር ኣብ ስርየት ሓጢኣት ንምርካብ እዚ ምስጋና እዚ ዝዕቤት እዚ ምስጋና እዚ
قبول يخون آمين حيل بركة برهان قداسين نزابي تكشان زيا يخون آمين أو እግዚአብሔር አምላኽና በረኻ ቁርባን አቤል ዝተቐበል ካኑኖውና ውሽጢ መርከብ ነብርሃን አብረሰን ባን ኤልያስ ኣብ እምባ ቀርሜሌዎስ ንዳዊት ኣብ ዓውደ ኦሪና ያቢሳዊ ኣብ ቤት መቕደስ 2 ሳንቲም ካብ መበለስ ዝተቐበልካ ንቅዱስ ስምካ ንዘቕረቦ ንሓጥ ባርያኻ ናይ ሓጥ ባርያኻ መባውን ቁርባኑን ተቐበል በጃ ሓጢኣቱ እውን ይኹን በዛ ዓለም እዝን ብዝመፅን ሰናይ ዋጋ ፍደዮ ሎምን ኩሉ ሰዓን ንዘለኣለም ዓለም እግዚአብሔር ጓሳዩ ዝጎለኒ የለን ኣሎ መሻኻ የውዕለኒ ናብ ዝዓርፍሉ ማይ መርሓኒ ንሱን ነፍሰይዳ ምንቲ ስሙ ኢሉ መገዲ ጽድቂ መርሓኒ በትርኻን ሞርክስካን የጸናናኒዩ ብሩባሩባ ድነሞት እኳ እንትኾትኩ ንስኻ መሳይኻ እሞ ክፉ ኣይፈርህን እየ ንስኻ ቅድሚ ገጽላተይ መዓደ ሰርኣለይ ጽዋኤ መሊኡ ጅርባ ኣሎ ብሓቂ ሳልኻን ምሕረትካን ብኹል ምዕድመይ ክስዕበኒ እየን ኣብ ቤት እግዚኣብሔር ከዓ ንዘለዓለም ክነብር እየ ሃሌሉያ ምስጋና ንኣብን ንወልድ ነፍስ ቅዱስን ሎምን ኩሉ ሰዓን ንዘለዓለም ዓለም ኣሜን ክርስቶስ ኣምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ምሰውዑኻ ናብ መርዓ ዝኸድካ እሞ ዝበረኽካሎም ነቲ ወይኒ እውን ናብ ወይኒ ዝለወጥካዮ ነቲ ወይኒ ነቲ ማይ እውን ናብ ወይኒ ዝለወጥካዮ እዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮን ፀሃዮ ኩሉ ሳዕ ንህይወት ነብስናን ስጋናን መንፈስናን ይኹን ኦ ኣብን ወልድን መንፈስ ቅዱስን ምስጋና ምሳና ኹን እሞ ወይኒ ደስታን ሓጎስን ምላ ንሰናይ ነገርን ንህይወትን ንመድሓኒትን ንስሬት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን እውን ይኹን ሎምን ኩሉ ሳዕን ንዘለዓለም ብሓቂ ሰብ ዝኾንካ ኣምላክ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልድ ዋሕድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ንኹሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልድ ዋሕድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ ንኹልና መንጽህን መጽንዕን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ዘለዓለም ማዕረን ዝኾኑ ስሉስ ቅዱስ ኣብ ወልድ መንፈስ ቅዱስ ክብርን ምስጋናን ይግባእ ሎምን ኩሉ ሰዓን ንዘለዓለም ዓለም ኣቦታተይን ኣሕዋተይን ምእንታይን ምእንቲ ዝመስዋዕት ዝጸልዩ እግዚአብሔር ዝለመንካዮ ኩሉ ይስማዕኻ ናይቲ በኹሪ ክርስቶስ ካህናት ዝኾኑ ናይ መልከ ጼዴቅን ኣሮንን ዘካርያስን መስዋዕት ከም ተቐበለ መስዋዕትኻን ቁርባንካን ይቀበለልካ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እንታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣሳና እንደገልና ካብ ክፋል ድሕነና እምበር ፈተና ይተትወና መንግሥትን ሓይልን ክብርን ዘለዓለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ከዓ ንስ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኦ ኣቦይ ቀሲስ ብቅዱስ ጸሎትካ ዘክረኒ እግዚኣብሔር ንኽነትካ ሓለዋ መስዋዕትኻን ቁርባንካን ብሩህ ገጽ ይቀበለልካ ጎይታ ከተድሕነን ንስመር እንበል 3 ጊዜ ጎይታ ጎይታ ከተድሕነን ንስመር ጎይታ ከተድሕነን ንስመር
أبزلنا يوم بفرحة እግዚአብሔር نقوم መንፈስ ومنفس ቅዱስ
ኩልክሙ ምስለ መንፈስከ ነአኩቶ ለገባሬ አትላእልየነ እግዚአብሔር መሃሪ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሰናይ ነገር ዝገበረልና ይቅረባል እግዚአብሔር አቡን ጎይታናን አምላኽና መድኃኒናን ኢየሱስ ክርስቶስ ነመስግኖለና ሰዊሩና ረዲኡና ንሓልዩና ነቕሪቡና ተቐቢልናን እዩ ዘማዕቂብና ናጽኒዕናን ክሳዕ እዛ ሰዓት እዚኣ እውን ኣብፂሕናዮ ሕጂ እውን ነዛ ቅድስ ዕለት እዚኣ ብኩሉ ዘመን ሂወትና ብፍጹም ሰላም ክሕልወና ንኩሉ ዝሕዝ እግዚአብሔር ኣምላኽና ንለምኖ ጎይታና እግዚአብሔር ኩሉ ትሕዛቡን ጎይታና አምላኽና መድኃኒና ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ውሽጢ ኩሉ ግብርን ነመስግነካ ኣሎና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብፅሕኻና ነመስግነካ ኣሎና ህሱ አሰብኩ ከመ የምሃረነ እግዚአብሔር ወየሳህላለነ ወይትዋከብ ጸሎተ ወስእለተ ንቁሳን በእንቲአነ በዘይሴን ክሎ ጊዜ ረስየነ ድልዋን መፍቀሪ ሰብ ስለዚ ንልምነካ ኣሎና ካብ ምሕረትካ እንደልሎና ነዛ ቅድስ ዕለት እዚኣ ብኩሉ ዘመን ሂወትና ንዓኻ ምፍራህ ፍጹም ሰላም ክንፍጽም ሃበና ኩሉ ቅንኣትን ኩሉ መከራን ሕቡእን ጉድን ዝኾነ ምልዓል ጸላእን ግብሪ ሰይጣንን ምኽርኹፋት ሰባት ምልዓል ጸላእን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብዚ ቅዱስ ቦታኻ እውን ኣርሕቕ ዝጥዕምን ዝሓይሽን ኩሉ ነገር ኣዘልና ተመንን ዕንቅርቢትን ኩሉ ሓይሊ ጸላን ክረግ ስልጣን ዝሃብከና ንስኻ ኢኻ እሞ ካብ ኩሉ ክፉእ ኣድሕነና ባልሃና እምበር ኣብ ፈተና ይተእትወና ብሓደ ወድኻ ጎይታናን ኣምላኽና መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕሬታን ብሳኻ ማዕረም ዝኾነ መሕወይ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ሎምን ኩሉ ሰዓን ንዘለኣለም ኣለም ለኩል ከሙ ከንደሓድሽ ኩልን ዝሓዘ እግዚአብሔር ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንልምና ኣሎና
ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምንቲ ተመባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሕድን ሕቡእን ገሩን ዘቕርቡ ከብኡ እናደለዩ ዝህብዎን ዘይብሎም ድልየቶም ኣብ መንግስተ ሰማይ ይቀበለሎም ዘለኩሉ ግብረ በረከት ስልጣን በቶም እግዚአብሔር አምላክነ ሰላም ለኩልክሙ ምስለ መንፈስከ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስ ንስኻ ኢኻ ምንቲ ድሕነት ዓለም ነውሪ ዘይብሉ መስዋዕት እውን ትከውን እውን ኣቐዲምካ ነጊርካ ኢኻ ሕጂ ኸኣ ካብ ህያውነትካ ሰናያት ልምንን ጸልን ንምሕፀንን ኣሎና መፍቀሪ ሰብ ካብዚ ናትካ መንፈሳዊ ዳቦ ዘንበርናዮ ናብዚ ሕብስቲ እዚ ናብዚ ጽዋዕ እዝን ገጽካ ኣርኢ ነዚ ሕብስቲ እዚ ባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም እውን አንጻሃዮም ነዚ ሕብስቲ እዚ ንጹህ ስጋኻ ክኸውን ለውጦ ኣብዚ ጽዋዕ እዚ ዝተቐድሐ ወይኒ እውን ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ክልና ንስኻ ኢኻ ልዑል ምስጋናን ክብርን ስግደትን ንዓኻ ንቐርብ ኣሎና ርህሩህ ዝኾነ ሰማያዊ ኣቦኻን ምሳኻ ማዕረ መሕወይ ዝኾነ መንፈስ ቅዱስን ሎሚ ኩሉ ሰዓት ንዘለኣለም ዓለም በምሳልቲ ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብዚ ብሩኽ ፃሕሊ እዚ ኣንቢርና ኣለና ንእዳውና ስጋኻ ከም ዝገነዝዎ ኣዛውሪ ዮሴፍን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ ሎምን ኩሉ ሰዓት ንዘለኣለም ዓለም ትእዛዝ ኣቦታትና ሃዋርያት ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐለን ቅንኣትን ፅልና የሕድር ስግዱ ለእግዚአብሔር በፍርሃት እድሜ እግዚኦ ንሰግድ ወንሰብሐከ ናይ ኑዛዝየ ጸሎት ኦ ጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል መሕወይትን መድሓኒትን ብዝኾነት መከራ መስቀልካ ካባና ናይ ሓጢኣት ማእሰርቲ በተካ ቅዱሳን ዝኾኑ ደቀ መዛሙርትኻ ንጹሃን ዝኾኑ ኣገልገልትኻ ሃዋርያት እፊልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐብሉን ዝሓደኩምሎም ሓጢኣቶም ክሕደገሎም እዩ ንዘይሓደኩምሎም ግና ሓጢኣቶም ኣይክሕደገሎም ንዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክነት ስራሕ ንሰሩ ንጹሃን ኣገልገልትኻ ኣብዚ ዓለም እዚ ሓጢኣት ከሰስርዩን
كل ما عسرت عمصان كفتحهم كأسرن أقويتا نسخا سلطان كنتيب كايخا حجغا مفكر سبكا محرد كان لمن اندلنا لنا من تزنبارت كاسبوتنا نس نابوتاتين عديتاتين حواتين حاتين من تايم انت دخون كعقل قالي خاون أبقر مسوي خارج سمادنا مزلو كل مؤمنان مع منتن لمن كالنا مقدم محرد كاسر قالنا كل ما سر حاتياتنا قرص قالنا أوغويتا فلتنا بدفرات كيف فلتنا بسحتات بتنقل كنا بقفات لبي بقبر خنا بمزرا ويكا فتات بمس أنت بدلنا كان يشبد خام تفلت خام أولو وام بقرصو قويتا كل فترتنا حاتياتنا سريت هبنا بارخنا قدسنا ناس أكبرنا نقول زقام فتح يوم أوغويتا نفسها أكبرتك وعيماتك ولد ميكائيل نقص عزيب نفس كلهم سماعتات ارتعرف نعنا دما فرهاسم كامل عنا قدس وعر كام في سماعتنا عنا أولو وهقويتنا أملاقنا المدحنا يسوس كريستوس نسخاي خام مسكانا كبرنا أغا نقرب لنا سماء مزغنا ربغان مساخا معرب محوم مزغنا منفس قدسن لمن كل ساعة نزل عالم عالم من تقدسات እግዚአብሔር ምሕረቱ ስሙራት ገብረና من تزحد النسقاون دومون اللي من اللونا ናቱ እምነት ብንጹ ክንህሉ እግዚአብሔር ክበና من ሃይማኖትና ንልምናሎና كساع مفصمتانا بحبرة منفس قدوس كهلونا منتي محبرنا نلمنالونا آمين وقويتانا بمحرتك أغرب لنا እግዚአብሔር ኣብ ኩሉ መከራና ፍጽም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳትና ንልምናሎና آمين وقويتانا بمحرتك أغرب لنا እግዚአብሔር ምስኦም ምእንቲ ቆጽረና ምእንቲ ቅዱሳን ሰማዕታት ንልምናሎና آمين وقويتانا بمحرتك أغرب لنا ንሳቶም ከም ዘስምርዎ ንሕና እውን ክነስምሮ እግዚአብሔር ምእንቲ ክህበና ዕድሎ እውን ክኸፍተልና ምእንቲ ልኡካት ሃዋርያት ንልምናሎና آمين وقويتانا بمحرتك أغرب لنا ነቲ ናቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት ንልምናሎና آمين وقويتانا بمحرتك أغرب لنا ብንጹህ ልቦና ናይ ሃይማኖት ቃል ብዘይጉለት ክቐንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ እግዚአብሔር ነፍሲ አቡነ አንጦንዮስ በሰላም ከዕርፍ ምእንቲ ብፁዓን ጳጳሳትና አባ መርቆሬዎስን አባ ሲኖዳ ንልምናሎና آمين وقويتانا بمحرتك أغرب لنا እግዚአብሔር ናይ ክህነት ስልጣን ካብኣቶም ከያርሓቐ ትግሃትን ፍርሃቱን ክሳብ መፈጸምታ ክህቦም ጾምኦም ድማ ክቕበል ምእንቲ ቀሳውስትን ንልምናሎና آمين وقويتانا بمحرتك أغرب لنا እግዚአብሔር ፍጹም ቅልጥፍና ክህቦም ብንጽህና ቀሪቦም ጾምኦምን ፍቕሮምን ክዝክር ምእንቲ ዲያቆናት ንልምናሎና آمين وقويتانا بمحرتك أغرب لنا እግዚአብሔር ብድልየት እምነቶም ክፍጽሞም ትግሃት ክህቦም ምእንቲ ተረዳእቲ ዲያቆናትን አንበብቲ መዛሙራን ንልምናሎና آمين وقويتانا بمحرتك أغرب እግዚአብሔር لنا ልማኖት ዝሰምዐ ዝኣዘዘ ጸጋ መንፈስ ቅዱስ ኣብ ልበን ክሕድር ጾማእን ክቐበል ምእንቲ መበረታትን ራእይ ዘይብላ ንልምናሎና آمين وقويتانا بمحرتك أغرب لنا እግዚአብሔር ኣክሊል ድግልና ክህቦም እግዚአብሔር ውሉድን ኣዋልድን ክኾኑ ጾምኦም ድማ ክቐበል ምእንቲ ደናግል ንልምናሎና آمين وقويتانا بمحرتك أغرب لنا እግዚአብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንልምናሎና آمين وقويتانا بمحرتك أغرب ብንጽህና لنا ኮይኖም ክህሉ እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንልምናሎና آمين وقويتانا بمحرتك أغرب لنا እግዚአብሔር ሰናይ ዕድልን ሓጢኣት ንምስራይ ካልኣይ ሙላት ንዝረኽብሉ ጥምቀት ክህቦም ብማሕተም ቅድስት ሥላሴ ካሕትሞምን ምእንቲ ንኡሰ ክርስቲያን ንልምናሎና آمين وقويتانا بمحرتك أغرب لنا እግዚአብሔር ኣንዋዕሉ ብዙሕ ሰላም ክህቦ ምእንቲ መፍቀሪ ኣምላኽ መርሃይ ሃገርና ንልምናሎና آمين وقويتانا بمحرتك أغرب لنا እግዚአብሔር ፍርሃቱን ብጥበብን ክህቦም ምእንቲ መኳንንትን ሰበስልጣንን ንልምናሎና آمين وقويتانا بمحرتك أغرب لنا እግዚአብሔር ነፍሲ ወከፍ ዝጥዕሞን ዝሕሾን ድልየቱን ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምናሎና آمين أقويتا يقرب لنا እግዚአብሔር መገዲ የማን ክመርሖም ናብ ማሕደርዮም ከዓ ብሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነዱ ሰባት ንልምናሎና
አሜን። ጎይታ ይቅር በለልና እግዚአብሔር ናዕለቱ ሲሳይ ክሰርዓሎም ምእንቲ ጡምያትን ጽማትን ልምናሎና ጎይታ ይቅር በለልና እግዚአብሔር ፍጹም ክራጋጎምን ምእንቲ ሕዝናትን ጉያትን ልምናሎና ጎይታ ይቅር በለልና እግዚአብሔር ከማሰርቶም ክፈትሖም ምእንቲ እሱራት ልምናሎና አሜን። ጎይታ ይቅር በለልና እግዚአብሔር ናብ ሃገሮም ክመልሶም ምእንቲ ምሩካት ልምናሎና አሜን። ጎይታ ይቅር በለልና እግዚአብሔር ቅኑዕ ትምህርቲ ክህቦም ፍጹም ዋጋ ጾምኦም ክቕበል ምእንቲ ዝስድዱ ሰባት ልምናሎና አሜን። ጎይታና በምሕረትካ እግዚአብሔር ብቕልጡፍ ክፍውሶም ምሕረቱን ጸጉኡን ክልእ ከሎም ምእንቲ ሕሙማትን ድውያትን ልምናሎና አሜን። ጎይታ ይቅር በለልና እግዚአብሔር ንዕረፍቲ ቦታ ክህቦም ምእንቲ እቶም ካብ ቅዱስ ቤተክርስትያን ዝሞቱ ሰባት ልምናሎና ጎይታ ይቅር በለልና እግዚአብሔር በደሎም ከሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ እቶም ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ልምናሎና አሜን። ጎይታ ይቅር በለልና እግዚአብሔር ዝናብ ኣብ ዝደለይዎ ቦታ ከዝንም ምእንቲ ዝናብ ልምናሎና አሜን። ጎይታ ይቅር በለልና እግዚአብሔር ንኣፍላግ ክሳዕ መስኖምን ኣቆኖምን ክመልእ ምእንቲ ማያት ኣፍላግ ልምናሎና አሜን። ጎይታና በምሕረትካ እግዚአብሔር ንምድሪ ዝረአን ዝዕፀድን ክህባ ምእንቲ ፍረ ምድሪ ነዞም በረኸቱ እንልምን ዘሎና ዓይነ ልቦና ኣብርሁ ብመንፈስ ሰላምን ፍቕርን ክጸምደና ዝለመናዮ ምእንቲ ክሰምዓና ናብ እግዚአብሔር ኣምላኽና ቀሪብና ንልምናሎና ጎይታ ይቅር በለልና ባር መንፈስ ቅዱስ ንሰንስ ልብውናን ጸብቑ ክንዓቢ ብስሙ ክንመካሕ መሰረት ነቢያትን ሐዋርያትን ክንነጽ ጸሎትና ሰሚዑ ክቕበል ንእግዚአብሔር ኣምላኽና ቀሪብና ንለምኖ ተንስ
ክርስቲያን ማኅደረ መለኮት ለማርያም ወላዲተ አምላክ ዘወርክ እንተ ጾርቲበ ቡሩክ ዘነሳ መቅደስ ዘይሰርያ ወይደመስስ ጌጋየ ውእቱ አብሔር ቃል ዘተሰብአ እምኔኪ ዘአዕረገ ለአቦሬሶ ዕጣነ ወመሥዋዕተ ስሙረ ንሰግድ ለከ ክርስቶስ ምስለ አቡከ ሰማያዊ ወመንፈስከ ቅዱስ ማያዊ እስመ መጻእከ ወአዳንከነ። ኦ እግዚአብሔር አምላኽና ቀደም ብኢድ ባሪኻያ ስወድነዊ ቅፅሪ ያሪኩ ከም ዘፍረስካ ከምኡ ከዓ ባይ ብቓል ባሪኻ ቅፅሪ ሓጢኣተይ ሓጢኣት ኩሉ ህዝብኻ ናፍርስ መላኽና ባእትዩ ኣብ ቅድሚያ ደው ኢሉ ምልእተ ጸጋ ተሓጐሲ ተሓጐሲ ባሂበል ክበላ እግዚአብሔር ምስሌኹ እዩ ስኺ ካብ እንስቲ ብርኽቲ ኢኺ ፍቅረ ከርስኹን ብሩኽ እዩ ኣብ ክርስቶስ ወዲ ክለምንልና ሓጢኣትና ንሓድገልና ተሃድገልና ስብሃት ወክብ ለስሉስ ቅዱስ ይደሉ ሎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሁሉ ሱሩይ ኩሎ ጊዜ ይዜኒ ወዘልፈን ኢለዓለመ ዓለም አሜን። ስብሃት ወክብ ለስሉስ ቅዱስ ይደሉ ሎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሁሉ ሱሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም አሜን። ስብሃት ወክብ ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሁሉ ሱሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም አሜን። ስብሃት ወክብ ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሁሉ ሱሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም አሜን። ኦ አቦይ ቀሲስ በታ ቅድስ ጸሎትካ ክዝክረኒ ልምነካ ኣለኹ እግዚአብሔር መስዋዕትኻ የምዕዝ መዓዛ ዕጣን ክህነትካ ከዓ ብፅድቂ ይሓሉ ናይቶም ኣብ በቕሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጼዴቅን ዕጣን አሮንን ዘካርያስን ከም ተቐበለ ይቀበለልካ ይፍቲ
ስብሐት ወክብ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ዜኒ ወዘልፈኒ ለዓለም ዓለም ስብሐት ወክብ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ይእዜኒ ወዘልፈኒ ለዓለም ዓለም አሜን። ስብሐት ወክብ ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ይእዜኒ ወዘልፈኒ ለዓለም ዓለም አሜን። ስብሐት ወክብ ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ይእዜኒ ወዘልፈኒ ለዓለም ዓለም አሜን። ኩሉ ንጎይታናን መድኃኒናን ኢየሱስ ክርስቶስ የፍቅሮን ብክልተ ወገን ድንግል ማሕደር መንፈስ ቅዱስ ካብ ዝኾነት ቅድስቲ ድንግል ማርያም ወላዱ ዝኣምን ዘበለ ጳውሎስ ከም ዝበሎ ክሳብ ተሓድሽ ምጽኣት ጎይታና ፍሉይ ይኹን። መልእኽቲ ናብ ዕብራውያን ምዕራፍ 11 ከፍቕዲ 1 እስካብ 10 እምነት ነቲ ብተስፋ ንጽበዮ ነገር ከም ንረኽቦ ዘረጋግጽ ነቲ ዘይርአ ነገር ከዓ ከም ዘሎ ዘረድእ እዩ። ነቶም ናይ ቀደም ሰብ እውን ብእምነቶም እዮም ዝተመስከረሎም። ኩሉ ዓለማት ብቓል ኣምላኽ ከም ዝተፈጠረ እቲ ዝርአ ድማ ካብ ዘይርአ ከም ዝተፈጠረ ብእምነት ኢና እነስተውዕሎ። ኣቤል ካብ መስዋዕቲ ቃየል ዝበልጽ መስዋዕቲ ንኣምላኽ ብእምነት ኣቕረበ። ኣምላኽ ንመብኡ ብጽቡቕ ምስ ተቐበሎ ከዓ ጻድቕ ሰብ ከም ዝኾነ ብእምነት መስከረሉ። ሞይቱ ከሎ ከዓ ገና ብእምነቱ ገይሩ ይዛረብ ኣሎ። ሄኖክ ስለ ዝኣመነ ንሰማይ ደኣ ተወሰደ እምበር ኣይሞተን። ኣምላኽ ንሰማይ ስለ ዝወሰዶ ከዓ ኣይተረኽበን። ከመይ ቅድሚ ምውሳዱ ብኡ ከም ዝተሓጐሰ ኣምላኽ መስኪሩሉ እዩ። ብዘይ እምነት ግና ንኣምላኽ ከሰምርዎ ኣይክእሉን እዮም። እቲ ናብ ኣምላኽ ዝመጽእ ኩሉ ኣምላኽ ከም ዘሎ ነቶም ዘናድይዎ ከዓ ዓስቢ ከም ዝህቦም ዝኣምን ከኣምኑ ይግብኦም። ኖህ ብዛዕባ እቲ ገና ዘይተረኣየ ነገራት እግዚኣብሔር ምስ ገለጸሉ ብፍርሃት እግዚኣብሔር ተደሪኹ ስድርኡ ትድሕነላ መርከብ ብእምነት ሰርሐ። በዚ ከዓ ንዓለም ኮና ነታ ብእምነት እትርከብ ጽድቂ ከዓ ወረሳ። ኣብርሃም ምስ ተጸውዐ ብእምነት ተኣዘዘ። ናበይ ከም ዝኸይድ ካይፈለጠውን ናብቲ ርስቲ ክቕበለሉ ዝነበሮ ሃገር ከደ። ነታ ኣምላኽ ዝሃነጻ ዝስራሓን መሰረት ዘለዋ ከተማ ይጽበ ስለ ዝነበረ ድማ ብእምነት ኣብታ ምድሪ ተስፋ ከም ኣብ ምድሪ ጓና ኮይኑ ተቐመጠ። ከምቶም ናይዛ ተስፋ እዚኣ መውረሲ ዝኾኑ ይስሐቅን ያዕቆብን ከዓ ኣብ ድንኳን ይነብሩ ነበሩ። Hebrews chapter 11, verse 1 to 10. Now faith is being sure of what we hope for and certain of what we do not see. This is what the ancestors were commended for. By faith we understand that the universe was formed by God's command, so
so that is seen was not made out of what was visible. By faith, Abel offered God a better sacrifice than Cain did. By faith, he was commended as a righteous man when God spoke well of his offerings. And by faith, he still speaks, even though he is dead. By faith, Enoch was taken from this life, so that he did not experience death. He could not be found because God had taken him away. For before he was taken, he was commended. He was commended as one who pleased God, and without faith it is impossible to please God, because anyone who comes to him must believe that he exists, and that he rewards those who earnestly seek him. By faith Noah, when warned about things not yet seen, in holy fear built an ark to save his family. By his faith he condemned the world and became heir of the righteous that comes by faith. By faith Abraham, when called to go to a place that he would later receive as his inheritance, obeyed and went, even though he did not know where he was going. By faith he made his home in the promised land, like a stranger in a foreign country. He lived in tents, as did Isaac and Jacob, who were heirs with him of the same promise. For he was looking forward to the city with foundations, whose architect and builder is God. ናይ ኣብ በረኸት ናይ ወልድ ፈርናስ ቅዱስ ሃብቲ ኣብ ቅዱስ ስራ ጽዮን ኣብ ልዕሊ ሃዋርያት ከም ዝወረደ ኣብ ልዕለይን ኣብ ልዕሊ ኩላትኩም ንዕፅፍን ድርቢ ኮይኑ ይውረድ። ቅዱስ ሐዋርያ ጳውሎስ ሰናየ መልእክት ፈዋሴርያን ዘነሳይከ አክሊለ ሰአል ወጸልይ በእንቲአነ ያድኅን ነፍሳተነ በዛዛህሎ ወምሕረቱ በእንተ ስሙ ቅዱስ ተንሥኡ ለጸሎት እግዚኦ ተሳለነ ምስለ መንፈስከ እዚ ናይ ጎይታናን መድሓኒትናን ኢየሱስ ክርስቶስ ረድኡን ሓዋርዩን ጴጥሮስ ዝተጻሕፈ መልእኽቲ እዚ እዩ። በረኸቱን ጸሎቱን ምስ ኩልና ህዝበ ክርስቲያን ይኹን። ካልኣይ ጴጥሮስ ምዕራፍ 2 ካብ 1 ክሳብ 9 ግናኸ ነቢያት ሓሶት ድማ ኣብ ማእከል እቲ ህዝቢ ተንሲኦም ነበሩ። ከምኡ ከዓ ኣብ ማእከልኩም መምህራን ሓሶት ክትንስኡ እዮም። ናብ ርእሶም ቅጡፍ ጥፍኣት እናምፁ ድማ ክሳዕ ነቲ እትሻየጦም ጎይታ እኳ ከስሕትዎ እዮም። ንሳቶም ናይ ጥፍኣት ምፍልላይ ኣስሊፎም ክእትዉ እዮም። ብዙሓት ድማ ብርክሰቶም ክስዕብዎም እዮም። ብሰሮም እውን እታ መንገዲ ሓቂ ክትፅረፍ እያ። ብስስዐ ብዘረባ ጥበራ ገይሮም መናገዲ ክገብርኹም እዮም። ፍርዶም ካብ ቀደም ኣይዕርፍን፣ ጥፍኣቶም እውን ኣይድቅስን እዩ። ኣምላኽ ግና ነቶም ሓጢኣት ዝገብሩ መላእኽቲ እኳ ናብ ገሃንም ደርቢዩ ብመቑሕ ጸልማት ተኣሲሮም ንፍርዲ ክሕለዉ ኣሕሊፉ ሃቦም እምበር ካብ ዘይነሓፎም፣ ነታ ቀዳመይቲ ዓለም ድማ ካብ ዘይነሓፋስ ናብታ ናይ ሓጥኣን ዓለም ማይኣሂ ምስ ኣውረደ ከዓ ንኖህ ሰባኺ ጽድቂ ሳምናይ ርእሱ ሓለዎ። ነቶም ድሓር ዝመፁ በደለኛታት መሰኪሒ ገይሩውን ንኸተማታት ሶዶምን ጎሞራን ሓሙኽሺ ገይሩውን ንምግንጣል ፈረደን። ነቲ ብኣበስኦምን ብርኹስ ንብረቶምን ዝስቀል ዝነበረሎ ጻድቕ ግና ኣድሓኖም። ማለት እቲ ጻድቕ ኣብ ማእከሎም ክነብር ከሎ ኣብ ፀጽባሕ በቲ ዝርእዮን ዝሰምዖን ዝነበረ ግብሪ ዓመፃ እታ ጽድቂ ነፍሱ ትስቀ ነበረት። እምበኣርከስ ጎይታ ነቶም ፈራሕቲ እግዚኣብሔር ካብ ፈተና ከውፅኦም ንገበርቲ ዓመፃ ግና እናቐፅዐ ንመዓልቲ ፍርዲ ክሕልዎም ይፈልጥ እዩ።
2 Peter chapter 1, verse 1 to 9. But there were also false prophets among the people, just as there will be false teachers among you. They will secretly introduce destructive among the people, just as there will be false teachers among you. They will secretly introduce destructive heresies, even denying the sovereign Lord who brought them, bringing swift destruction on themselves. Many will follow their shameful ways and will bring the way of truth into disrepute. In their greed, these teachers will exploit you with stories they have made up. Their condemnation has long been hanging over them, and their destruction has not been sleeping. For if God did not spare angels when they sinned, but sent them to hell, putting them into gloomy dungeons to be held for judgment, if he did not spare the ancient world when he brought the flood on his ungodly people, but protected Noah, a preacher of righteousness, and seven others. If he condemned the cities of Sodom and Gomorrah by burning them to ashes and made them an example of what is going to happen to the ungodly. And if he rescued Lot of righteous man who was distressed by the filthy lives of lawless men, for that righteous man living among them day after day was tormented in the righteous soul by the lawless deeds he saw and heard. If this is so, then the Lord knows how to rescue godly men from trials and to hold the unrighteous for the day of judgment while continuing their punishment. أنتم حواتي علم الفتوة حلافي إمون علمنا وعلم ظلنا تنسوا لصلاة እግዚኦ ተሳሃለን You didn't get enough sleep? መሰረት ሕጊ ካብ ዝኾኑ ንጹሓን ሃዋርያት ተረኽበ ዜና ግብሪ ሃዋርያት እዩ። በረኸቶምን ረድኤቶምን ምስ ኰልና ህዝበ ክርስቲያን ይኹን ምስለ ነፍሳት ኣግብርቲ ኳይማቲከ ወልደ ሚካኤል ንግሳዝየ ምስለ ኩሎም ሰማዕታት ኤርትራ ለዓለመ ዓለም ጳውሎስ ግና ግብረ ሃዋርያት ምዕራፍ 17 ካብ ቁፅሪ 22 ክሳብ ፍጻሜ ጳውሎስ ግና ኣብ ማእኸል አርዮስፋጎስ ደው ኢሉ በለ። ኣቱም ሰብኣቴና ብኩሉ ነገር ምምላኽ ኣማልኽቲ ከም እተብዝሑ እርእየኩም ኣለኹ። እናዘርኩ መቓድስኩም ክርኢ ከለኹ ንዘይተፈልጠ ኣምላኽ ዝብል እተጻሕፎ መሰውኢ ረኸብኩ። እምበኣርሲ እዚ ከይፈለጥኩም እተምልኽዎ ዘለኹም ንዕኡ ኣነ እነግረኩም ኣለኹ። እቲ ዓለምን ኣብኣ ዘሎን ዝገበረ ኣምላኽ ንሱ
ጎይታ ሰማይን ምድርን እዩ እሞ ብኢድ ኣብ እተሃንፀ መቓድስ ኣይሓድርን እዩ ንሱ ህይወትን ትንፋስን ኩሉ ነገርን ንኩሉ ዝህብ እዩ ገለ ከም ዝጨንቆ ኢድ ሰብ ኣየገልግሎን እዩ ካብቶም ተቐነይትኹም ድማ ሓያሎ ንሕና ካብ ዓልየት ኣምላኽ ኢና ኢሎም ከም ዘለዉ ብኡ ኢና እንነብርን እንዋሳወስን ብኡ ከዓ ኢና ዘሎና እሞ ንሱ ካብ ሓደ ሰብ ኣብ ርእሲ ኩላ ምድሪ ክነብሩ ኩሉ ዓልየት ሰብ ፈጠረ ንሱ ካብ ነፍሲ ወከፍና ዘይረሓቐ ክነሱ ምናልባሽ ሃሰስ ኢሎም እንተረኸብዎ ንኣምላኽ ምእንቲ ክደልዩ ንመናበሪኦም ድማ ውሱን ዘመናትን ድውብ ደረትን ሓገገሎም እምበኣርከስ ዓልየት ኣምላኽ ካብ ኮናስ ኣምላኽ ነቲ ብናይ ሰብ ብልሃትን ሓሳብን ተገብረ ቅርጽ ወርቂ ወይ ብሩር ወይ እምኒ ከም ዝመስል ክንሓስቦ ኣይግብኣናን እዩ ኣምላኽ ነቲ ዘመን ድንቁርና ኣሕሊፉ በቲ ካብ ምዉታት ዘተንስኦ እሞ ብኡ ንኩሉ እምነት እናሃበ ዝመደቦ ሰብኣይ ንዓለም ብጽድቂ ዝፈርደላ መዓልቲ ወሲኑ ስለ ዘሎ ሕጂ ኣብ ኩሉ ቦታ ንብዘለ ሰብ ክንስሑ ይነግር ኣሎ ብዛዕባ ትንሣኤ ሙታት ምስ ሰምዑ ግና ገሊኦም ኣላገጹሉ ገሊኦም ከዓ እዝስ ከም ብሓድሽ ድማ ክንሰምዓካ ንደሊ ኢና በልዎ ከምኡ ድማ ጳውሎስ ካብ ማእኸሎም ወፀ ሓያሎ ሰብኡት ከዓ ሰዓብዎ እሞ ኣመኑ ካባታቶም ድማ እቲ ናይ ኣርየስፋጎስ መኮንን ዲዮንስዮስን ደማሪስ እትበሃል ሰበይትን ከምኡውን ካልኦት ምሳታቶም ነበሩ ናይ እግዚኣብሔር ቃል መልአ ዓበየ ተላዕለ ድማ ቅዱስ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ አንተ አምላክ አባዜ ኩሉ ቅዱስ ቅዱስ አንተ እግዚአብሔር አምላክና መስዋዕት ቦና አብርሃም ዘቀበልካ ኣብ ክንዲ ይስሐቅ ወዲ በጃኸውን በጊዕ ኣዳሊኻ ዘውረድካሉ ጎይታ ከምኡውን መስዋዕትና ማዛዕታና እንተቐበል ኣብ ክንዱ ድማ በዝሒ ሳህልኻ ምሕረትካ ናብ ልዕሊና ለኣ ካብ ኩሉ ጽዩ ጨና ሓጢኣትና ንፃን ክንኮን ግበረና መፍቀሪ ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ብቕዓት ግበረና ብኩሉ ዘመን ህይወትና ብሓቂ ብንጽህና ኮይንና ብደስታን ብሓጎስን ከነገልግል ኣብቅዓና ተንስኡ ለጸሎት እግዚኦ ተሳለነ ሰላም ለኩልክሙ ኦ ጎይታ ካብ ወሰን ክሳብ ወሰን ዓለም ናይ ሃዋርያት ጉባኤ ዝኾነት ሓንቲ ቅዱስ ቤተ ክርስቲያን ካብ ዝክራን ልምነካ ኣሎና ምእንቲ ናይ ሃዋርያት ጉባኤ ዝኾነት ሰላም ሓንቲ ቤተ ክርስቲያን ብእግዚኣብሔር ውልጣት ዝኾነ ጸልዩ አሜን ኦ ጎይታ ይቕረበለልና ኦ ጎይታ ንነፍሲ ኦ ጎይታ ንብዙሕ ቅዱስ ርእሰ ሊቃነ ጳጳስና ኣባ ዘክሮ ኦ ጎይታ ነብሲ ኣቦና ኣቡነ እንጠኔስ ዓርፍ ኣብ መንግስቲ ሰማያት ድማ ምስ ጻድቃን ኣሕድሮ ሓለዉ ከም ዘይብለና ባጊያ ክንከውን መንጣሊ ዘይብለን ተኸ መንጣሊ ተኹላውን
كي بتاتنا خبرنا استفلي من أفغان دم خي سالقنا كندور حلا وأمن برو أنبرلنا صلي وأنت قدوس أبا أنطونيوس السماعي كما عارف زينوس بالسلام يسيم لنا ينتهون لا يرواك أبدي بأنبرو آمين أو قويتان محبرنا ذكر من باركم من قدسن قناة زغنات بزي مسن غالن مقرازن فقد كخبر سقخ عدل لهم بقنعة هيمان زعرفوا بوداتنا نديداتنا نحواتنا نحاتنا نبيت صلوتن نسهنا نبيت برختن دماغ بروم أو قويتان عنانا قلقلتها بدحرينا زمت ولد سقها بكسام ودات عالم وألها من ما حبرنا هلا وهلا هنا تصليو آمين وقويتا يغرب لنا وقويتا أملاخي تنسمو صلاة خيط بتنو قدسم بروخ نسم كاسولو سبعة بكت مدس كيرحقو هزب خاقنا كل جيزي فقاد كابز قبرو ببرخة ألفنا إلافات انت ألفيتا إلافات بروخات يخونو بحد ورد خامس كان سلطان بون منفس قدسن بو زلك عالم كل ساعة نزل عالم احنا نلمن الكي كبرزت ملاخ قدس كل جزيه دنقل زخونك ولا يتاملاخ داسي بالكي حاجاتنا حد قلنا صلوتنا نابل علينا فقر ودخ عرقلنا آمين بحاكينا يصدق برهان زخون خرسوس أملاخنا زولد كلنا داسي بالكي او نزهت دنقل نبساتنا محرت قبرلنا حاجاتنا حد قلنا ناب قويتانا لمنلنا او دنقل مريم قدسن نسيتن ولا يتاملا داسي بالكي بحكي من تدق سبت لمني حياتنا حد قلنا نبرسوس ودخل منلنا بحكي نقص زغانكي ونسيت دنقل داسي بالكي او ناي بحرنا تمكحت زغانكي داسي بالكي او ناماني الاملاخنا زولد كلنا داسي بالكي ابكد مقويتانا يسوس كريستوس ناي بحكي بتعرق يتزغنكي محرت جيرو حاجاتنا من تخاد قلنا تذكرنا لمنا كلنا جزي باركوت جزي ترويك جزي سبهوت لمدهانينا مفكر سب كريستوس سمزوس كرسا زيت ميازم كله تان زولدتو متعرانا يسوس كريستوس ميكائيل وبسرات لجبريل وهبت سمايات لمريم ولبونا لداويت وتباب لسلام وكانك لساويل اسمويتو مراوت لابونا بيتروس ودنجلنا ليوحنس وملت لابونا باويلوس اسمويتو برانا لبيت كريستيان وعسر قواد بتير
ስም ገብርዋ በከመ ነገር ወአሮን ካህን በማእከላ የዐርግ ዕጣነ ቅዱስ እግዚአብሔር በኀበ አእላፍ ወክቡር በውስተ ረበዋት ቅዱስ እግዚአብሔር ቅዱሳያን ቅድስት ድንግል ማርያም ተወልደ ቅዱስ እግዚአብሔር ቅዱስ ኃያል ቅዱስ ያዜም ቅዱስ እግዚአብሔር ቅዱስ ኃያል ቅዱስ ያዜም ከሙታን ተፈልዮ ዝተንሥእ ምስጋና ሰማይ ዘዕርግ አሜን አቦት አሜን ሕያዋንን ንሙታንን ሆይታ ይቅረብለና ምስጋና ለአብ ምስጋና ለወልድ ምስጋና ለመንፈስ ቅዱስ ይሁን ሎሜድ ሁሉ ሳይን ዘላለም ዓለም አሜን አሜን። ይሁን ይሁንና ቅዱስ ስሉስ እግዚአብሔር ጸጋ ዘእግዚአብሔር ያሉ ምስለ ኩልክሙ ምስለ ንሰብሖ ለአምላክነ ርቱዕ ይደሎ አጽንዑ ህሊና ልብክሙ አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ይታበአነ እግዚኦ ወዘመቱ
نخلو زخون حيل زلوا نخلو نفسون زحلو غابت انت جمير زنبر برهان عالم زفتريو نبي وزمل يحلف حقو زهب كاب معك في سلمى زوسا كنا زيركب برهان كاسقو خنا نتم بقى خنا من كما صرت فتيح خاب من نتكلل كنا كل ساعة كباروتو زي رحيق مساتهم زنبر نتم فرحان ورعد نتلمنو نفس زي سنان قد ما حساب كل زفلت قد محلنا غاز مرمر كي لما نايون زلينا فليتو فغاده بنا بسي مترتار نسوع كلنا سمعنا زي مرمر برهان نقزراوي السماياتي ونايتهم حريروهم زنبر لي كان ملاغت مسقانا مالي سمعي وقويتا اللي منا كالونا سمعنا نعخانا مسجن نعخانا ودس نعخانا بارقنا لنا باخد مغتسنا بأمنا زي قارس قالها بنا او قويتا نحنا بارد كان مسجنا كالونا نلم صامات من سي بحمام تدحز محوين صمامات روسخون كايوم نموزلوفون صلمات كاسغيو برهان زفتر زي عرب صحاي زي طف مراتي كل صعب للقدسان زبر صحايو بمدفتاو كل سلمات عالم زفتر يوسم نمدحان توليدك كل تجلسك نفس ملسكان صغاغا نقول دما ببزل يقدمك حلقا ملعز فترك بخل جيس عالم نمدرس فترك صغاغا كابتن تطوبنا امرون كاب ابنا بز عالم تلاغه إذا هلاوي إذا زي برسون زي مرمرني زي منفس نزب السركان نانسوغا مزقونيها سمكاون مستنكري أوغويتا من تزن احنا بارد كان ودسك كالونا كونو إحلنا ذهب كان صخيخان كل حيل سلام منفس كن رقص هاب كنا زي فتاح نفتح دمام صب غفر قبر كلنا ما خلنا وين كدم معرك كنا أو قويتانا تمزل منخاس معيوم أو قويتا زم اللي منا كونين كسس هاب جزي قصي قبل على سلاينا دعوت هبنا خمت السلاخ نحلو زي قارس قلت هبنا وزل ألما ونقوس سمع ما بلدا سنانا نزغتا ما تقبل بعد يات نزرو غصب معرات كان سنع يا سوان لب من طفات ملز حبيت ما سرت نزل لو أدحين أو قويتانا أملاخنا بروح ننقسنات كايمو نقول لنا تقعقنا ملاك أملاكنا منقست بروك آمين بشدانا قالوا سلسبا قالوا بأماني ألسمو بماريام ولادتي لمننا محارة أملاك محارنا يقربها لأملاك ربللنا أملاكنا نصلي زلنا صلوات نرقم زلنا مسواتي نعطنا زلنا عطان دما أبكر ميخا قبلن سمرن حرين قبرلنا سخات ريو سخات قبلو سخات حقو سلو نعنا دما أملاكنا مودعتنا صبقوا أسماتنا أما صحافك مصحفي وزد صحاف اللو قبرلنا نعالم سلام نزاد لنا يحقر سلام نحقرنا نهزبنا نقرابتنا منقنا سلام هبنا أبزا سعزيا أب إنتا أب كانزا أب حمام أب سئنات أب چنكي أب مكرا أب بيت ما أسرت زلو اللو ما أملاخنا نقولهم دما مصرف ترى اللهم زوافرو دحان يتولنا زبشو دحان ملسلنا كلهم ولدنا نعبيهم زلنا عوداتهم عوالدهم
عبيتهم نعيشتم بارخلنا أبها قرنان كبابينان زورحات كرمتي إمو سماعتك خفيتك زنام تلزنام شايزنام برختنا زملنا رباطاتنا بوحازي مدرنا دما بتقلم الالنا زبقل اخل دما خمنا فارخا بنتارد حينكا افره امهرتي ابصحلنا بركات دينا قدس دنگل مريم كفلنا بيد ملاك سخحلونا نفساتا غرتي قائماتك ولد ميكائيل نقص عزيل نفس كلهم سماعات ايرترانا نفس عرفتها بلنا حزنان دما صنا نحلنا بسمايات تنبر ربنا نسريك عبان السبرغتيخي فرقل صمرغيو ومولد السقاد يا مساحيو وفستي داسي بالكي حكاتنا حد قلنا نفتر ودغي يسوس كسون سانا حرات لمن لنا آمين سلوس قدوس سلوس قدوس ودنقل مريم داسي بالكي داسي بالكي داسي بالكي داسي بالكي داسي بالكي እግዚአብሔር ምሳኺዩ ጸልይልና ለምንልና ናፍቁር ወድሪ ኢየሱስ ክርስቶስ ኃጢአትና ሓድገልና ንስሉስ ቅዱስ ናብን ወልን መንፈስ ቅዱስን ክብር ምስጋናን ይኹን ሎምን ኩሉ ሰዓን ዘለዓለም ዓለም አሜን። ተንስ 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 مثل منفسك ጎይታና እግዚአብሔር አምላኽና ንቅዱሳን ደቀ መዛሙርትኻ ንጹሓን ሃዋርያትካ ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩ ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ ግና ከይሰምዑ ናታትኩም ግና ዝርያ ዓይንትኹምን ሰማይ ዛንኩም ንፃንእን ዝበልካዮም ንሕና እውን ከማቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ يراسي አብን ንጸልየሉን ልምነሉን ጊዜ ክንዝክሮም ዘኩርና ንዝበሉና ዘክሮም ኦ እግዚአብሔር አምላኽና ብሞት ዝቐደሙን ኣዕርፎም ንዝሓመሙ ብቕልጡፍ ኣሕውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንስን ንስኻ ስለ ዝኾንካ
ንዓኻ ምስጋና ክሳብ ኣርያም ነቕርብ ኣሎና ንዘለኣለም ዓለም ሓወስካ ልምድ ወኣርወይካ ወኣብዛሕኮ ለብእላ ፈለገ እግዚኣብሔር ምሉእ ማያተ ሓወስካ ኣለ ምድሪ ወኣርወይካ ወኣብዛሕኮ ለብላ ፈለገ እግዚአብሔር ምሉእ ማያተ ሓወስካ ፈለገ እግዚአብሔር ምሉእ ማያተ ምድሪ ወኣርወይካ ወኣብዛሕኮ ለብላ ፈለገ እግዚአብሔር ምሉእ ማያተ ሓወስካ ወኣብዛሕኮ ለብላ ፈለገ እግዚአብሔር ምሉእ ማያተ ሓወስካ አለ ምድሪ ወኣርወይካ ወኣብዛሕኮ ለብላ ፈለገ እግዚአብሔር ምሉእ ማያተ ሎመ
ስሳሚቲ ሰናይ ፍረ ህይወትና ክፈሪ ባረኸና ናይ ህዝብኻ በሳ ሓደግ ንመንግስቲ ሰማያት እውን ዝተደለና ክንከውን ኩሉ ዝሓዘ እግዚአብሔር አብ ብሩኽ እዩ። ናብ አመስግንዎ ጌታና አምላኽና መድኃኒናን ኢየሱስ ክርስቶስ እውን ብሩኽ እዩ። ወልድ አመስግንዎ መጽንዕን መንጽህን ጰራቅሊጦስ መንፈስ ቅዱስ እውን ብሩኽ እዩ። መንፈስ ቅዱስ አመስግንዎ ሃሌሉያ ቆሙ አስምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ዘዚአነ ወማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ ወንጌል መራእይከነ ወበነቢያት ናዘዝከነ ዘለሊከ አቅረብከ ስብሐት ለከ ኩሉ ጊዜ መሐረና ኩሉ ጊዜ ድማ ቅርብ በለልና ከም ምሕረትካ እምበር ከም በደልና ይትኺደና ከም ቃልካ እምብረና ኣብ ክንዲ ሓደ 30 60 ሰናይ ፍረ ክንፈሪ ባርኸና በረኸት ኣዴና ቅድስቲ ድንግል ማርያም ክፈለና መልአካ ቅዱስ ገብርኤል ልኢካ ድማ ንቅድስቲ ኢየሉጣን ንቅዱስ ጨርቆስን ከም ዘድሓንካዮም ንዓና ድማ ካብ ነዳዲ ሓጢኣታ ድሕነና ነብሳታ ኣክብርቲኮ ኣይማቲከ ወልደ ሚካኤል ንግስቲ ኣዝየብ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምፅንናዕ ኸባኻ ይመስኻ ጸናናዓልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ምድሪ ንዕለት እንጀራና ሎሚ ሃበና ንሕናን ዝበደሉና በደሎም ከም ዝዓደግናሎም በደልናን ኣበሳናን ሕደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለካ ኣለኹ። እህልናኺ ድንግል ኢኺ ምስጋኺ እውን ድንግል ኢኺ ኣደ እግዚኣብሔር ጐይታ ሰራዊት ሰላም ንለክ ኣለኹ። ንስኺ ካብ እንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስቲ ደስ ይበልኪ ሓጢኣትና ክሓድገልና ናብ ፍቕሪ ወድኺ ኢየሱስ ክርስቶስ
انتنا محرت لمنلنا لمن كل ساعة نوا وانجيل منجيل መንግሥተ ሰማያት ቀሪባላሞ እመኑን ተነስሑን ናይ ጎይታናን አምላኽናን መድኃኒናን ኢየሱስ ክርስቶስ አውሎጊዮስ ኪሪዮስ ባርክ እግዚኦ ነገር ዘእም ወንጌለ ማቴዎስ ረድኡ ሐዋርያው ለእግዚእነ ኢየሱስ ክርስቶስ ለክብረ መንግሥቱ ይደሉ ስብሐት ለዓለም ዓለም አሜን። ወንጌል ማቴዎስ ምዕራፍ 24 ካብ ፍቕዲ 36 ክሳብ ፍጻሜ። ስለዚ እታ መዓልቲ እቲኣን እታ ሰዓት እቲኣን ግና ብዘይ ኣቦ በይኑ መላእኽተ ሰማይ እንተኾኑ እኳ ወይስ ወዲ ዝፈልጣ የልቦን። ከምቲ ብዘመን ኖህ ዝኾነ ምጽኣት ወዲ ሰብ ከዓ ከምኡ ክኸውን እዩ። ከምቲ ቅድሚ ማይ ኣይሂ ዝነበረ ክሳዕታ ኖህ ናብ መርከብ ዝኣትወላ መዓልቲ ይበልዑን ይሰትዩን የእትውን የተኣትውን ነበሩ እሞ ማይ ኣይሂ መጺኡ ንኹሉ ክሳዕ ዘጥፍእ ኣይፈለጡን። ምጽኣት ወዲ ሰብ ድማ ከምኡ ክኸውን እዩ። ሽዑ ክልተ ኣብ ግራት ክኾኑ እዮም፣ እቲ ሓደ ክውሰድ እቲ ሓደ ክሕደግ እዩ። ክልተ ኣንስቲ ኣብ ምጥሓን ክጥሕና እየን፣ ሓንቲ ክትውሰድ እቲ ሓንቲ ክትሕደግ እያ። ስለዚ ጎይታኹም በየነይቲ ሰዓት ከም ዝመጽእ ኣይትፈልጡን ኢኹም እሞ ንቕሑ። ግና ኸ ፍለጡ፣ በዓል ቤት ነታ ሰራቕ ዝመጸላ ጊዜ እንተዝፈልጣስ ምነቕሐ ቤቱ ክትኳዓት ከላውን ስቕ ኣይምበለን። ስለዚ ወዲ ሰብ ብዘይሓሰብኩምዎ ጊዜ ክመጽእ እዩ እሞ ንስኻትኩም ድማ እተዳለኹም ኩኑ። እቲ ጎይትኡ ምግቦም በብግዚኡ ክህቦም ኢሉ ኣብ ስድራ ቤቱ ዝሾሞ እሙን ኣስተውዓሊ ባርያ መን ኮን እዩ። ጎይትኡ ክመጽእ ከሎ ከምዚ እናገበረ ዝረኽቦ ባርያ ብፁዕ እዩ። ኣብ ኩሉ ገንዘቡ ከም ዝሾሞ ብሓቂ ይብለኩም ኣለኹ። እቲ ክፉእ ባርያ ግና ብልቡ ጎይታ ይድንጉ እዩ እንተበለ ነቶም ብጾት ባሮት መውቁዖም ይጅምር። ምስቶም ሰኸርቲ እውን ይበልዕን ይሰትን። ጎይታ ነቲ ባርያቲ ንሱ ብዘይተጸበያ መዓልቲ ብዘይፈለጣ ጊዜ ክመጽእ እዩ። ኣብ ክልተ ክጭንድሖ ዕድሉ ድማ ምስ ግቡዛት ክገብሮ ኣብኡ ኸዓ ብኽያትን ምሕርቃም ኣስናንን ክኸውን እዩ። ሰማይን ምድርን ክሓልፍ እዩ፣ ቃለይ ግና ይክሓልፍኒ ይበለ ጎይታ ንደቀ መዛሙርቱ። ንኣምን ቃለ ቅዱስ ወንጌል ምናብ ዘበአማን ወናምን ወልድ ዘበአማን ወናምን መንፈስ ቅዱስ ዘበአማን ህልወ ስላሴሆሙ ኖሰ ክርስቲያን ኦ እግዚአብሔር አምላኽና ብዘይትምርመር ሰብ ፍቃርካ ንሓደ ወድኻ ዝጠፍአ በጊዕ ናባኻ ክመልስ ናብ ዓለም ሰደድካዮ። መምህርና ናብዚ መፍርሒ ቁርባን ኣብ ንቐርበሉ ጊዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣሎና። ብምሕረትካ እምበር ብቅድስናና ብስራሕና ንምካሕ ኣይኮናን። ኦ ነዛ ባህሪና ዝፈተኻያ መፍቀሪ ሰብ ደጊምና ካብ ርህራይኻ ንልምንን ደልና ኣሎና። ንዓኻ ንምድሓን ንዓና ንምድሓን ዝገበርካዮ እዚ ምስጢር እዚ ንዓና ንኣገልገልትኻ ንኹሉ ህዝብኻ ንመፍረዲ ኣይኹነና። ንምድሓና ንምድምሳስ በደልናን ብንእዛልነት ዘራሕናዮ መስተስረይ ዝተዳለወ ይኹን። ኦ ኣብን ወድን መንፈስ ቅዱስን ስምካ ክብርን ምስጋናን ይኹን ሎምን ኩሉ ሰዓን ንዘላለም ዓለም። ተንስ
ለኩል ከሙ ምስለ መንፈስከ ወካዕበ አስተበኩዕ ዘኩሎ ይእዝ እግዚአብሔር ወመድኃኒነ ኢየሱስ ክርስቶስ ንስእል ወነሐስስ ምና ሂሩትከ መፍቀደ ሰብ ተዘከረ እግዚኦ ሰላም ቤተ ክርስቲያን ከቅድስት አሐቲ ጉባኤ እንተ ሐዋርያት እንተ ሀለወት እምጽንፍ እስከ አጽናፈ ዓለም ጸልዩ በእንተ ሰላመ ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሀበ እግዚአብሔር ተሳለን ምስለ መንፈስከ ዳግምና ኩልን ዝሓዘ እግዚአብሔር አብ ጎይታናን መድሓናን ኢየሱስ ክርስቶስ ኦ እግዚኦ አይረፍ ነብሰ አቡነ እንጠንዮስ እስመ ተክነት ክሳዕ ዝፍፅም ተኣመኖ ክሳዕ ዝፍፅም ንብዙሕ ዓመታትን ናይ ሰላም ዋዕል ሓለዋ ክሕልወና ብዙሕ ጸጋ ዝህብ እግዚአብሔር ኣምላኽና እዩ። ጸልዩ በእንተ ቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእየ ነፍሶ በሰላም ወይሲም ለነ የምትዩ ኖላዊ ዋቃቤ ዲበ መንበሩ ዛከ ወሪበረሳከ አበዊነ በጽዋዕ ጳጳሳትነ አባ መቃርዮስ ወአባ ሽኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት በጽዋዕነ ሃይማኖት ለጸሎት
ለኩልክሙ ወካዕበና ዘበኩ ዘኩሎ እግዚአብሔር አብ ለእግዚኦ መድኃኒነ ኢየሱስ ክርስቶስ ንስእሎ ነሐስስ እምነ ይሩትከ ወመፍቀረ ሰብ ተዘከር እግዚኦ ማህበረነ ባርኮሙ ጸልዩ በእንተ ዛቲ ቤተ ክርስቲያን ቅድስት ወማኅበርነ በውስቴታ ካለን ቅድስነትን ፍቃድካ ክገብሩ ናትካ ክኾኑ ጸጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ድማ ክበሮም ንዓና ንባሮትካ ኻባና እንዳሓር ንዝመጽእ ንዘላለም ሰናይ መዋዕላ ኦ ጎይታ ኣምላኸይ ተንስሞ ጸላእትኻ ይበተኑ ብሩኹን ቅዱስን ስምካ ንጸልኡ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፍን ኣይላፋትን ትእልፊት ኣይላፋት ብሩኻት ይኹኑ ባሕሪ ወድኻ ምስኡ ምስ መንፈስ ቅዱስን ብኡ ዘለካ ክብርን ስልጣንን ንዘለኣለም ዓለም ንበል ኩልነ በጥበበ እግዚአብሔር ጸሎተ ሃይማኖት እግዚአብሔር አብ አሐዜ ኩሉ ገባሬ ሰማያት ወምድር ዘያስተርእይ ወዘያ ኩሉ ብዝሓዘ ሰማይ ምድርን ዝርአን ብዝፈጠረ ብሓደ እግዚአብሔር በሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልደ አብ ዋሕዱ እናአምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍቲ ከም ተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንያዋንን ንሙታንን ክፈርድ ብኽብሪ ክመጽእ እዩ ንመንግሥቲ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ብዝሰረጸ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበዮ ልዕሊ ኩሉ ናይ ሃዋርያት ጉባኤ ብዝኾነ ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታንን ንዘለዓለም ዓለም ዝመጽእ ሕይወትን ተስፋ ንገብር ቤተ ክርስቲያን ወይተያት ኩሉ ጉባኤ ዘሐዋርያ ወነአምን ባቲ ጥምቀት ለስርየተ ኃጢአት ወንእሰ
ወሴኮ ትንሣኤ ሙታን ወሕይወተ ዘይመጽእ ለዓለም ንጹሕ ዝኾነ ካብ ቁርባን ይቀበል ንጹሕ ዘይኮነ ግና ኣይቀበል ንሰይጣንን ንሰራዊቱን ዝተዳለወ መለኮታዊ ሓዊ ኸይነድድ ኣብ ልቡ ቂምን በቐልን ዘለዎ ኣብ ሕልንኡ እውን ዝሙትን ካልእ ሓሳብ ዘለዎ ኣይቕረብ ኢደይ ካብ ስጋዊ ርስሓት ከም ዘንጻኽኹ ከምኡ ድማ ካብ ናይ ኩላትኩም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋን ደምን እንተቐረብኩም ካብኡ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርእስኹም እዩ ዝምለስ እምበር ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ ነዚ ናይ ካህን ቃል ዝተሓቐረ ወይ ዝሰሓቐ ዝዛረበ ወይ ከዓ በፈታ ውሽጢ ቤተክርስትያን ዝቖመ እንተሎ ንጎይታናን መድሓኒናን ኢየሱስ ክርስቶስ ከም ዝወጥዖ ኣብ ልዕሊኡ ከምዝሻለ ይረዳእ ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት እውን ካብ እግዚኣብሔር ገሃነም እሳት ክቕበል እዩ ኦ ጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክፉ ሕልና ቂምን ቅንዓትን ስጋዊ ፍትወትን ኣርሐቐለይ ፍቕርን ሰላምን ብዘለዎ ዘመን ብሰናይ ናብርኦም ምስ ዘስመሩኻ ቅዱሳን ኣገልገልትኻ ክጽንበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያን ምድራውያን ሰላም ዝገበርካ ንስኻ ኢኻ ምስጋና ንዘለኣለም ናትካ እሞ ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካዮም ንስኻ ኢኻ ከንስ ምስለ መንፈስከ እግዚአብሔር አብይ ዘላለም ዘላቆ ለሰብን በለሙስና እግዚአብሔር ናይ ዘለዓለም ዓብይ ንሰብ ዘይጥፍኣ ዝፈጠርካዮ ቀደም ቅናት ሰይጣን ናብ ዓለም ዝኣተወ እሞ ብምምፃእ ወድኻ ጎይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኽበት ሰላምካ ንኹላ ምድሪ መላእኻያ ናይ ሰማያት ሰራዊት በኣ ከምዚ እናበሉ የመዝግኑኻ ስብሃት ለእግዚአብሔር በሰማያት ለእግዚአብሔር በሰማያት ወሰላም በምድር ስምረቱ ወሰላም ስምረቱ ጎይታ ኣብ ልቢ ኩልና ስምረትካ ምላእ ካብ ኩሉ ርክሰትን ዕብዳንና ንጻሃና ካብ ኩሉ ቂምን ቅንኣትን ካብ ኩሉ ሕሱም ምግባርን ሞት ካብ እተምፅእ ምዝካር እከይና ንጻሃና ንኹልና ብመንፈሳዊ ምስዓም ንሓድሕድና ክንሰዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ታምሁ በበይናቲክሙ በአምሃ ቅድሳት ክርስቶስ
ከመነጣማ በበይናቲነ በአምአ ቅድሳት ይቅረበሉልና ብዘይ ፍርዲ ካብ ውህበትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ክብርን ስልጣንን ብኡ ዘለካ ሎምን ኩሉ ሰዓት ንዘለዓለመ ዓለም ሃይማኖቶም ቁኑዕ ዝኾነ 318 ሊቃውንቲ ዝደረስዎ ናይ ቁርባን ምስጋና ጸሎቶምን በረኸቶምን ምስ ርእሰ ሊቃነ ጳጳስና ነብሱ ክዕርፍ አቡነ አንጦኒዎስ ምስ ጳጳስና አባ መቃርዮስ ሽኖዳን ኩልና ህዝበ ክርስቲያን ይኹን ሃገርና ኤርትራ ብረድኤትን ሰላምን ይሓሉ ንዘለዓለም ዓለም ግሩም ህበው እግዚአብሔር ምስለ ኩልክሙ ምስለ መንፈስከ ኩትዎ ለአምላክነ ርቶ ሀበ እግዚአብሔር አምላኬነ በረከትን ረድኤትን እምፃና ቅዳሴና ቅዳሴ መላእክት ከም ተቀበልካ ተቀበለልና መስዋዕትና መስዋዕት ቀዳሞት ከም ሰመርካ ስመረልና ከይነጉድል መልአት ከይነጋገድ አምላክና በአብ መንፈስ ቅዱስ ገርካ እርማት ኩነና ነብሳታ አግብርቲ ከዋይማቲከ ወልደ ሚካኤል ንግሥተ አዝየብ ነብስ ኩሎም ሰማዕታት ኤርትራ ናይ ነብስ ዕረፍቲ ሃበልና ብሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገልና ካብ ክፉ አድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እሞ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክ ኣለኹ ንሕልናኺ ድንግል ኢኺ ምስጋኹን ድንግል ኢኺ ለእግዚአብሔር ክተው ሰላም ለክለኹ ንስኺ ካብ እንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ክሰረየልና ናብ ፍቅር ወድኺ ኢየሱስ ክርስቶስ ምንታና ምሕረት ለምንልና እግዚአብሔር ብደመናት ግሩም እዩ ካብ ሰማያት ከአልዑል እዩ ብኩሉ መንገዱ እውን ምስጉን እዩ አምላኽ አማለኽቲ ጎይታ ሰራዊት ፍጹም እዩ ዘይነበረሉ ጊዜ የልቦን ዝተሳእነሉ እዋን ከዓ የልቦን ብመለኮቱ ግና ፍጹም ዝተረእየሉ ጊዜ የልቦን ክርእዮ ዝኽእል የልቦን ብህልውናኡ ከመይ ከም ዝኾነ ዝፈልጦ የልቦን ሰማያትን ምድርን ምስ ኩሉ ዓለሞም ንዕኡ የመስግኑ ባሕርን ኣፍላጋትን ኩሉ ኣብ ውሽጦም ዘሎ ብጸጋኡ ተፈጥረ ኩሉ ድማ ብህያውነቱ ይሓድር ንሱ ሓደ ኣቦ ሓደ እዩ ኣቦ ጎይታና ኣቦ መሲሕ ብሓቂ ምስቲ ዝወለዶ ብርሃን እዩ ቅዱስ
ቅዱስ እግዚአብሔር ጸባኦት ፍጹም ምሉዕ ሰማያተ ወምድረ ቅድሳተ ስብሐቲከ ንአብ ምስ ወዱ ህልውንኡ ንወድውን ምስ አብኡ ህልውንኡ ቅድሚ ኩሉ ፍጥረት ሰማያት ከይተፈጥረ ምድርውን ከይተፈጥረት ቅድሚ ሙቃም እምባታትን ኮረቢትን ንውሓት ኣየር ከይተረኣየን ሓይሊ ንፋሳት ከይነፈሰን ቅድሚ ምምላስ መስመስታ ብልሒ መብረቕ ከይተረኣየ ድምፂ ነጎድጓድ ከይተሰምዐ ደመናት ከይተዘርግሑ ቅድሚ ፍጥረት መላእኽቲ ቅድሚ ኩሉ ኣብ ትሕቲ ሰማይን ምድርን ዝስመስም ሓደ እኳ ኣዕሚቑ ሓሲቡ ህላዊኡ ክረክብ ኣይክእልን እዩ። ክሳዕ ሰማያት እንተወፀ ካብ ኣጋእዝቲ እውን እንተሓለፈ ኩለንተናኦም ብርሃን ዝኾኑ ሙሉኣት ኣዕይንቲ ካብ ኣፎም ኣምሳል ሓዊ ዝመስል ምስጋና ዝወፅእ ኣርባዕተ እንስሳ እኳ እንተረኸበ ከም ብሓድሽ ድማ ናብ ምድሪ እንተወረደ ናብ ባሕርን ንፋስን ሓውን እንተሓለፈ ከምኡ እውን ካብኡ እንተወፀ የማንን ፀጋምን ከዓ ብትምክሕቲ ኾነ ሕልናኡ ብምሕንባስ እንተመርመረ ነብሩ ተንሥኡ ህልውናኡ ከመይ ከም ዝኾነ ክፈልጥ ኣብ መንጎ ኣብን ወድን መንፈስ ቅዱስን ክኣቱ ዝኽእል የልቦን። ኣብ ንወዱ ወለዶ በዚ ግዜ እዚ በዚ ዘመን እዚ ወለዶ ተመለስ ኣይበሃልን እፁብ ስለ ዝኾነ ካብ ኣብ ምውላዱ ኣይፍለጥን ስውር ስለ ዝኾነ ከዓ ህልውንኡ ኣይፍለጥን ንሱ ነብኡ የማኑ ሓይሊ ቅልጽሙ ከምኡ ኣምሳሉ ፍቑሩ ወዱ እዩ ውስተ ጽባሕ ነጽሩ ኣብ ንወዱ ወለዶ እንተተባህለ ከም ዝተጸገመ ሰብ ክለኣኾ ዕዮ ክሕግዞ በዚ ምኽንያት እዚ ኣይኮነን ዝወለዶ ከመይ ንሱ ኩሉ ዝኽእል እዩ ከም ሰብ ደኺምዎ ዘዕረፈ ኣይኮነን እኳ ደኣ ካብ ኣፉ ሰይፊ ሓዊ ይወፅእ ዝተዛረቦ ንግዚኡ ይፍጸም እቲ ዝሓሰቦ እውን ብቕፅበት ይኾነሉ ንሱ ናይ ሕልናት ሕልና መስተውዓልን ብልሓተኛን እዩ ከምኡ ኸ ኣብ ቀመር ዝቕመጥ መሰረት ከዓ ዝሃንጽ መሰረት ፀይሩ ድማ ኣብ ጠፈር ዝነብር መን ኣሎ ኣብ ሰማይ ይምስርት ብደቂቕ ይሃንጽ ብረቂቕ ከዓ ይጠቕልል ብሑፃ ይውስን ብንፋስ የጽንዕ ንማይ ሰማይ ሰቒሉ ይብሎ ኣብ ማህፀን ማይ ይዓቁር ስጋ ክኸውን የርግኦ ብሰራውር ይኣስሮ ብጅማት እውን ከዓ የጽንዖ ፀጉሪ ይቆጽር ልቢ ይምርምር ሓሳባት እውን ይፈልጥ ኣብ ንወዱ ወለዶ ዕለት የልቦን ሰዓት የልቦን ምስ ወለዶ ከዓ ኣቦኡ ካብኡ ንበይኑ ኣይተፈልየን መላእኽቲ ንቅዳሴ ቅድሚ ምፍጣሩ ምስጋንኡ ኣይጎደለን ከመይ ምስጋና ኣብን ወድን መንፈስ ቅዱስን ሙሉእ እዩ ነቦና ኣዳም ከይፈጠረ ከሎ መሬትን ማይን ንፋስን ሓውን ከምፅእ ኣይተመላለሰን ካብ ዙፋኑ ኣይተነቓነቐን ፍጹም ኣይተናወፀን ኣብኡ ከሎ ኣርባዕተ ባህርያት ወሰደ ክልተ ካብ ዝድህሰስ ክልተ ከዓ ካብ ዘይድህሰስ ሰለስተ ካብ ዝርአ
حادة خاب زيرة بو بقدسات أداو بقوع غيرو فترو سعامون أفكارون منفس هيوتون أبلعليو أفبللو أيراتن سماياتن قدم مفتارو أي تواردن نسو قنوع منبرن عزوز منقستن إيو أبلعلي نزلو أنقود قودة أبتعت نزلو أرعادة دمنات رقصة بزي حوي أنددة بزي مايكا أز حالة صحين ورحن كفتر كله خمزة المتو نخبره له أيكونن انتايدا كابتناتو خندفر سرنا يزاكل نيشتو برهان هابوم سلزخا أبلع لسب أبروه جناخ زخلو زرقان زيرقان فتيرون النبابيرون كبك سريحة فتسامكو خابتي زرا بني دخام كعرفيلو أيتمكحن نسوس كي كونو خلو فلت كي جبر خلو فتسامة صاركانن حتانن وكيانن كيفت أرى خلوين فلت نود سب كدم مفتارو نتزف قرو أب انتي خأتو جنة هدالوه نتي زسألو نبقى خأتوين حاوس يقول أدالوه زحاريو بصوئيو زفتوخا بصوئيو انبقار أبتماين حاون زتحوسو خابوين حنبيسنا خنوص أبزين خلالو عبي بحري كيناتو نزقال ازي بعبي تنكاغا نستوعلو نحناس كم تهواريات بزعبا آبن ودن منفس قدسن كم زنا بولو زمهارونا دا نستوعل بزعبا ودو إيسوس كريستوس نسو حدا نعو خمزو خنا ينقر ودخا اكزيابير ربو خمزو ولدو ينقر منفس قدس كا خاب آب كمزو وزن كودون كمزو وسدن يزنتو حنت خبري حنت سلطان زي كفل كا حدا حيليو نهلاويو مخنيات مفل لا يبلون بملكوت دما مقدالن موساخن يبلون قويتانا ندك مزامرتو بزعبه هلاويو خمز نقرام قداما يبلنان دحروايون يبلنان يمانا يبلنان سقامايون يبلنان تفر يبلنان مسرت ون يبلنان تفر نحنا إنا مسرت ون نحنا إنا كريئنا زخيل يلبون هلاوينا خمي كم زخنا زفلت يلبون نحنا نخلو نفلتو نخلو دما نحنا نحتو نتي زقربة نرحقو نتي زرحقو ونقربو كم زي سمع عويات اللسان نسمم ناي وشت قلبي حشوختا نفلت أبوين أنن منفس قدسن أفدق معصو محدرنينا أبوين أنن منفس قدسن قرمان سقان مقوسنينا أبوين أنن منفس قدس سن صحين برهانن واعنينا أبوين أنن منفس قدسن حاون نبلبال قهرنينا هلاوينا خمزيو فتصامينا خا خمزيو موالنا دما نزل عالم ايومبر نعالم ايكونن كومون قصري وي مفصمتا يبلون لا يكون هلناكمو بسماي هالو لبكمو عيمرو حبزت قومو معاتو زرحاق محرتو زبزح حقنيا زتعقس غزي البون زي تعقس غزي ون يلبون نتزبدل نابو فصيمو كسع زملاس يعقسو بتتقطع له غزي نحطام بمايه دمسسه نتم قالو زحلو شمنت نفسات اترفه مسابهم كان ابزل عالم كيدان صدقي اقومه نايزل عالم كيدان صدقي اقومه املاخ امالختي زندد حوي زدحن حويو سم من ايو سم ود خمن ايو عد خميز بلا ايو حجر خميز بلا ايو زفانو
بحوت تخبى محضر يخا بما يتتعيو قبل بيو قبل عليك قس بيتو ها زي فسس مرقف مالو كاب زفانو مسمستاي وشتو خا كم رسنا حوئيو كم ناي كرمتي استدمنا عبي برهان اللو أبزريعو خا مبرق اللو أبغنتنا منبر أبلع للرؤسام حبرو كم سعدا برد زخونا سفح منبر زصرو 4 انسسا لو أبزريات منبر كا 24 كاينات سمايا لو أب قدمي أموين سئلت بقيعن بدم التعلس خدانن زتحات ما مصحفن يرئيو نت منبر أبز زعدو كله اتسئل بقيعن نتابو دمو تعلست كدانن نتحتو مصحفن 3 غزي يسجدو اتناي مسغانا تكدما ابتدن كان اداراش مل كابتحتي اتن منبر كاخل التمجد زلو بحري فلفل نسو ناي برهان بحرن ناي نفاس بحرن ايو املاخ امالخ تغنا ابو زنبر ايكونن غويتا تبون ابو زحبا ايكونن اب دغ ينبر اب وشتون يركب كرخبو ايخدون ايام كدلي وخلو ايسانن ايو كاب حلنا فليسا لزخانة كحزوه خلو ايدسسن ايو نهاب تامي حلوه مسد خادم ما ينبر نتحوتي فاتو نعبي قناي يسأل انت فقد يصدق انت فتود ما يدحن كم زي سمع يسنن كم زي رئيس قبل كم زي فلت عقاس كم زي هبي دونغي يدونغي أملاخ أمالختي قويتا نصنعات قويتهم ملاختن لك أنا ملاختن سجدلو إيو بمرآي يكونن سجدلو انتايدا نمنبرو يسجدو نعبيتو يجزؤو كل فقاد مفصام كا نابر بعت معزن عالمي نفرو سرافيلن شربيلن عويلهم قدوس እግዚአብሔር بحيل تتعبيت زي كونه قدوس حيال زي موت قدوس ياو من تفقر سب زمتا يبلو اب عالم زولد نفسات كاب حنت مزجب كاب استنفاس افي وسان يلملمان كردات زي بلو سرنايك اب حنت مزجب ياتو نخلو ككن قبرك سعد فديو نفسات صادقان ابو ينبرا أبو خا يحلوا أبو حقوسن دستان الله أدم أبو خلو أبو الله أرس أبو تاز خانو أبيلن سيتن هنوسن ونمس كله فريقهم أبو الله عرب ويتاز خانو أبراهام ميساق نيايكوب دما أبو الله كان زخانو مسيان أرون أبو الله كلهم قناعات هايمان زخانو نجسات داويتن هزقياسن إيوسياسن أبو الله نبيات مستنبيتهم أقول له نتذفقدوا نابقى من تغتوا مفاتح أبقى دوام زحزو ناي وهدك أما زامرتو نابقول له قويتهم زعمنا اللهم مكليتهم زربحوا لك أنا بأباساتن إبسكوباساتن كساوسن دياقوناتو نابقول له أخلي لهم كاب صحاي عزف زبر سماعتات أقول له صادق عنون بتعب السماء أقول له ناي آبن ولدن منفذ قدسن قصر زي بولهم سراويت سبوتنا نسن أقول له كابتي غزقدم عزف عصبهم كسعز قبلوا بفسهم بحقوسنا أقول له صادق عن بخبري لوهات بخبري حريات ون بخبري أبو ينبرو ألو وقويتا ملسي اتهب نسخة تسمع نسخة تردق والنسخة سلزغونكا نلمنك كالونا وقويتا انتي اتوم كابز حلف علم تفليوم زماتون زقعزون سلطان موت قزيقوام ابتعت مقابر زتخدنون سبات نلمنك كالونا من تبارتكا ولد ميكائيل نقص عزيب نلمنك وقويتا نسقا مسمنفس حدقركا خاتتن سيكالوخا أبناء كبرتن سايك تسوع من لمنا كالونا عين زي رأيو إذن زي سمعو قبل بسبك زي تحاسبه بودغا بإيسوس كريستوس زد على خيو سناي عسبي نزل عالم هبو بانت بصوء وقدوس أبا إطانيو سمعت كما يعرف
نفسه بسلام ويسيم لنا انته نولاويه هر واقعيه ديب منبرو وبصوان باباساتينا أبا مكاريوس وأبا سينورا انزيا كتوك بصلوتهم وبصلوتهم استيفانوس قدامي سمعت زكرياس كاهن ويوحنس مطمق من تخلهم بهيمانوت صنيعهم زعرفوا قدسان سماتات من أربعة وانجلاويان ماتيوسن ماركوسن لوكاسن يوحنسن من مريم وليت أملاك من سمون بطرسن اندرياسن يعقوبن يوحنسن فيليبوسن بارتوليموسن توماسن ماتيوسن تاديوسن ناتنيلن من تودي فلينيوس يعقوبن ماتياسن من أسد تغلت هوارياتن من تهاو غويتنا يعقوب هواريا يروسالم يبيسكوبوسن من باولوسن تيموثيوسن من سيلوسن بارنباسن من تيتون فيليمونن كليمنطوسن سبعا كلتن أرداتن من تحمشميتي بصوتن من سلسميتن عشرمنتن كنات امنت لكاونتي ناي كلهم صورت بصحنا ناور مساتن بصحنا للخلو نزخونت ناي حواريا بتخرسيان ذكر بسلامن بكريستوس تقبر كبور دمن بحاكة نقر مقد وانجل زغنو كلهم لكا باباساتن ايبيسكوبوسن قساوسن دياقونتن ذكر تذكر كله لكان باباسات باباسات episkoposat ቀሳውስተ ወዲያቆናት ለአረትዑ ፍኖተ ቃል ዘባማን ስሉስ ቅዱስ አብ ወልድ መንፈስ ቅዱስ ፍርሃት ክርስቲያን ዝኾነ ህዝብኻ በበረከት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ብምሕረትን ብሃይማኖትን ከም ዝረሓዋ ግብረልና እምነት ቅዱስ ስላሴኻ እውን ክሳዕ መወዳእ እስትንፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም መፈውሶም መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑ መገዲ ምርሓዮም እሞ ብሰላምን ብጥዕናንን ናቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዛዕመ እዚኣ ፍረ ምድሩ ባርኽ ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስብሉ ብጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካብ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ነፍሲ ወከፍ በብስዋን ቅድሚ ሓያላት ዝኾኑ ሰላም ኣብዝሓሎም ብቑናዕ ሃይማኖት ኮይኖም ዝመቱን ዝዓረፉ ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ ነብሳት ኣግብርቲ ጓይማቲከ ወልደ ሚካኤል ንግስቲ ኣዝየብ ነብሲ ኩሎም ሰማዕታት ኤርትራ ኣዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብራህትን መጋረጃ ብመፅሓፍትን ባባት ብኣቑሑ ቤተ መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕራሓሎም ኣብ ቅድመ ፍሬን መደን ገጽን መንበርካ ምጽዋት ንዘቕረብልካ ኩሎም ተቐበለሎም ንተጨነቐ ሰብነት ኩሉ ዓጎስ ብፁን ማእሰቲ ተኣስሩ ናብ ስደትን ኣብ ምርኮ ንዘለዉ ብመሪ መግዛእት እንተተሓዙን ኦ ኣምላኽና ብምሕረትካ ድሕኖም ኣብ መምህርና ኢየሱስ ክርስቶስ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም ንዓይኒ ሓጢኣተኛ ባሪኻውን ዘክረኒ ኦ ጎይታ ህዝብኻ ኣድሕን ርስኻ እውን ባርኽ ክሳዕን ዘለዓለም ሓልዎም ናዕብዮም ማረሞ እግዚኦ ወተሳሎሙ ሌሊትካ ነጳጳዛት ኤጲስቆጶሳት ቀሳውስት ወርያ
ዲያቆናት ወኩሎሙ ሕዝበ ክርስቲያን እግዚአብሔር አብ ንሓደ ወዱ ናብታ ሰብኣይ ዘይተመርዓወት ኣብ ስጋ ድንግል ክሓድር ለኣኾ እቲ ንህፃናት ከይፈጠሮም ከይተወሰነ ኣብ ማህፀን ተዓቑረ ኣምላኽ ክነሱ ሰብ ኮነ መለኮት ሓዊ ክነሱ ድማ ተወልደ ብጌፅን ብክብርን ዘይኮነ ከም ደቂ ድኻታት ብዓብዪ ተግሳስ ንዝማዱ እናተኣዘዘ ዓበየ ካብ ሓጢኣት ንጹህ ንሱ ፍጡር ከጥምቆ ርእሱ ኣድነነ ንማይ ናብ ወይኒ ክሳዕ ምልዋት ተኣምራት ገበረ ኣብ በረኻ ድማ ንብዙሓት ኣላፍ ክሳዕ ዝምግቡ ዝጸግቡ መገበ ኣየቶም ሽዑ ዝነበሩ ትውልዲ ከይረኣይዎ ኣይርእይዎ ኣዒንቶም ዓወረ ከይፈልጥዎ ልቦም ተረረ እቲ ሓዳግ ሓጢኣት ፍጡር ሰብ ብኣምሳል ነቲ ኣብ ልዕሊ መኳንንቲ ዝፈርድ ፈረድዎ ካብቶም 12 ሃዋርያት ካብኣቶም 12 ሃዋርያት ሓረየ ምስኣቶም ድማ ተመላለሰ ስርዓት ምስጢር ቁርባን እውን ኣርኣዮም አንስኡ እደዊክሙ ቀሳውስት ኣብ ቅድሚኦም ሕብስቲ ኣልዓለ ነአምን ከመዝንቱ ተኻትኩም ንሕድገት ሓጢኣት ዝወሃብ ስጋ እዩ እሞ እንኩ ብልዑ በሎም ኣሜን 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 ነአምን እርጋመን ንሴብሃ منتخاتكم نحرقت حتى فسس دمي وسدوا ستي دما بلا آمين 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 نعم ونتمن
ትኩዛት ክንሱ ነፍሰይ ክሳዕ ሞት በፂሓ ተከዘት በለ በታለይ ትቲኣ ሓዝዎ ምስ ወግሐ መራሕቲ ኣይሁድ ሊቃነ ካህናት ምስ ጲላጦስ ምስቲ መስፍን ኮይኖም ክፈርድዎ ኣብ መጋቢያ ተቐመጡ ከም ሰራቒ ንድሕሪት ኣሰርዎ ንሱ ግና ከም ለዋህ በጊዕ ብፍቕሪ ሰዓቦም ክፈርድዎ ኣብ መጋባእያ ተቐመጡ ነቲ ሰራዊት መላእኽቲ ብፍርሃትን ብምንቅጥቃጥን ኣብ ቅድሚኡ ዝቖሙሉ ኣብ ቅድሚኦም ኣቆምዎ ክፉእ ባርያ ንዕኡ ከይበደሎ ገጹ ክጸፍዖ ኢዱ ኣጽንዐ ነቲ ሊቃነ መላእኽቲ ብዓብዪ ድንጋጼ ዝሰግድሉ ከም ዝሰግደሉ ብትዕቢት ድንን በለሉ እቲ ርእሲ ህይወት ኣኽሊል እሾኽ ደፍእሉ ክዳኑ ገፈፍዎ ነቲ ንብርሃን ከም ክዳን ዝውንዘፎ ቀይሕ ሓሪ ኣልበስዎ ናብቲ ዝሰቐልዎ ቀራንዮ ዝበሃል ቦታ ወሰድዎ መስቀሉ ኣጸርዎ ኢየሱስ ብምስዓቦም ብምስካም መስቀሉ ደኸመ ከቢድ ስለ ዝኾነ ኸዓ ረሃፀ ምስ ከተርቲ ቆጸርዎ ከምቲ ሕጎም ከዓ ምሕረት ብዘይብሉ ኣብ ዕንፀይቲ ኣደይቦም ሰቐልዎ ኣየተን ኣዳም ዝፈጠረ ኣእዳው ብሽንካር መስቀል ተሸንከራ ኣየተን ኣብ ገነት ዝተመላለሳ ኣጋር ብሽንካር መስቀል ተሸንከራ ኣየ እቲ ንኣዳም ኣብ ገጹ መንፈስ ህይወት ኡፍ ዝበለሉ ኣፍ ምስ ሓሞ ዝተሓወሰ መፂፅ ከርቤ ሰተየ ኢየሱስ ብስቓዩ ገዓረ ናብ ኣቦኡ ኣእወየ ርእሱ ኣድነነ ሽዑ መንፈስ ወፀት ንዕኡ ኢሎም ብዘስርሕዎ ጸሊም ኩናት ጎድኑ ወግእዎ ካብ ዕንጨይቲ ኣውሪዶም ኣብ መቓብር አንበርዎ ኣብቲ መቓብር ኣየእተውዎን እንታይ ደኣ ኣብ ከተማ ወፃኢ 3 እመት ኣብ ዝኾነ መቓብር ስደተኛታት ብእምኒ ሓተምዎ ኣብኡ ከሎ ድማ ናብ ባርያኡ ኣዳምን ናብ ኩሎም ደቁን ዓዊሉ ከም ዝበለ እግዚአብሔር ምስለ ኩልክሙ ምስለ መንፈስከ አኩትዎ ለአምላክነ ሬቶ ቤነ አበ እግዚአብሔር ንኣዳም ባሪኡ ከምዚ ምስ በሎ ኣዳም ተሓጐሰ ምስ ኩሎም ደቁ ከዓ ወፀ ከምቲ ዝተባህለ ድማ ናብ ቅድስቲ ሃገር ኣተወ ከምኡውን ክብሪ ትንሣኤኡ ምእንቲ ከርኢ ካብ መለኮቱ ንእሽቶ ብርሃን ብልጭ ኣበለ ነቶም ሓለውቲ መቓብር ከዓ ጻሕ ኣበሎም ብሳልሰይቲ መዓልቲ ተንስአ በታ ፍልጥቲ መዓልቲ ደቀ መዛሙርቱ ናብ ዘለውዎ ኣትዩ እቲ ዝተወግአ ጎኑን ዝተሸንከረ ኣእዳውን ኣርኣዮም ብዛዕባ መንግሥተ ሰማያት እናመሃሮም ከዓ ምስኣቶም ነበረ 40 መዓልቲ ድማ ናብ ሰማያት ናብቲ ዝለኣኾ ኣቦኡ ዓረገ ካልኣይ ከዓ ክመጽእ እዩ
እንተኾነ ብትሕትና ኣይኮነን ዝመጽእ እንታይ ደኣ ብግርማት ዝወለዶኣ ብዘፍርህ ስልጣን ምስ ቅዱሳን መላእኽቱ ብደመና ሰማይ እዩ ሞተከ እግዚኦ ወትንሣኤከ ቅድስት ነአምን ዕርገተከ ወዳግመ ምጽአትከ نسبحك ونطمنك نسألك ونسبك وياك اكزينا وأملاكنا تباخ تأمنا يوم أن محرت قبل علينا تخون بكم ميرتك لكن وعقوبك معبسان أو قويتا إذا قبعنا خمتي قبع دك مزامر تخيخون ناتاتهم فتاري نسخيخا ناتنا فتارون نسخيخا شعوز نبركان نسخيخا لو مزلخون نسخيخا سمايات ناتكايو مدرون ناتكايا صادقان ناتكايوم حتانون ناتكايوم نمدحان مخنيات سلت دلي بزو حاتيات التحدق حيدات تخلي قبر صدق دما التقوم نسخيخا بكل لب نستبقى لእግዚአብሔር አምላክነ ህብረተ መንፈስ ቅዱስ ሰናየ كما يتقوانا بكما الله ويلو لا تولد لعالم كابو نزقبلو كلهم حدا غير كهبهم نزقبلون ننصحنا خونهم نزبلعو دما نسريت كخونهم بمرأيو شو حاتيات كندد أبسا خنقل جيجا يدمسس نفسي كاب أبسا فتصيما تعرف أفدق برهان يجلس معصو برهان كا يكفت هياو زخنا منفس قدوس يفنو كابتي زتسا وربو تهلاويو يورد يمسا أبلعلي زحب السزية صبارق سقا كريستوس أملاخنا خايخون نايزيز أوازي طعمخا يلوى دم كريستوس أملاخنا دما يخون آمين እግዚኦ መሐረነ እግዚኦ ማከነ
محبرا نحنت قدستي لعلو خلو زغنت بيت كريستيان محرمن يقرب للومن بفلاي كانتهم نزمستير الزين مقلقال تحتنتي زحريو نزل عالم محرمن يقرب للومن هابنا يبر بزياك بزياك منفس الدور وفوسنا بزنتو برسفورا كما بكان ياوي لكل عالم زل كل عالم ولا عالم عالم ولا عالم عالم روك سمو لእግዚአብሔር بروك سمو لእግዚአብሔር وبروك يمت وبروك እግዚአብሔር በስመ እግዚአብሔር ወይትባረክ ወይትባረክ ስመ ስብሐቲሁ ስመ ስብሐቲሁ ለይኩን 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 ሩከ ለይኩን ሩከ ለይኩን ፈኑ ጸጋ መንፈስ ቅዱስ ላዕሌነ ጸጋ መንፈስ ቅዱስ ላዕሌነ እግዚኦ ተሳሃለነ ለኩልክሙ ምስለ መንፈስከ ደጊምና ኩሉ ዓለም ንዝሓዘ ካብ ሓጢኣቶም ከዓ በጃ ንዝኾኖም ንልምን ኣሎና እቲ ካብ ቅድስቲ ድንግል ዝወሰድካዮ ስጋና ከም ዝኾነ ካብ ሰማያት ዘውረድካዮ ከም ዘይኮነ ዘክር እቲ ኣብ ቅድሚ ጲላጦስ ዝቆመ ስጋ ካብ ቅድስቲ ድንግል ዝወሰድካዮ ስጋ ከም ዝኾነ ዘክር እቲ ስቕያት ማእሰርቲ ዝጾረ ኣብ ቅድስቲ ድንግል ዝወሰድካዮ ስጋ ከም ዝኾነ ዘክር
እትመከራ ተቀቢሉ ዝሞተ ስጋ ካብ ቅድስ ድንግል ዝወሰድካዮ ስጋ ከም ዝኾነ ዘክር እቲ ብሳልሳይ መዓልቲ ዝተንስአ ስጋ ካብ ቅድስ ድንግል ማርያም ዝወሰድካዮ ስጋ ከም ዝኾነ ዘክር እቲ ናብ ሰማያት ብምስጋና ዝዓረገ ኣብ የማን ኣቦኡ ከዓ ዝተቐመጠ ስጋ ካብ ቅድስ ድንግል ዝወሰድካዮ ስጋ ከም ዝኾነ ዘክር ካልኣይ ከዓ እግዚአብሔር አምላኽና ምስ መለኮታዊ ኃይሉ በዚ ስጋ ዝኽመጽ እዩ ጸለዩ ኦነ ዘበሰማያት ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በሲሳየነ ዘለለዕለትነ ሀበነ ዮሜ ህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይት መዚአት ኢቲ መንግሥት ኃይል ወስብሐት መዓዛኡ ባህዘብል ጨና እዩ መዓዛኡ ባህዘብል ጨና ምዃኑ ምእንቲ ክትፈልጡ እዚ ሕብስ እዚ ናብ ዘለዎ ሕልናኹም ናብ ላዕሊ ምለስዎ ነብስኹም መርምሩ ሰብነትኩም አንጽሑ ኻባና ሓደ እኳ ብዝሒ ኃጢአት አይሕመም እነሆ ሎሚ ኣብዚ ማዕድ እዚ አማኑኤል በግዕ እግዚአብሔር ምሳና ኣሎ እነሆ ብርሃን ኣብ ምስ ወዱ ምስ መንፈስ ቅዱስን ኣሎ እነሆ ቤተ ክርስቲያንን ዝሕሉ መላእኽቲ ብርሃንን ዘለዎ ነብስኹም መርምሩ ሰብነትኩም አንጽሑ ኻባና ሓደ እኳ አይሕመም አበሳ ዘለዎ ወይ ኃጢአት ዘለዎ አይንበር ነዚ ምስጢር እዚ ምቕባል ድልዋት ክንከውን ሕልናና ንንቅሕ ንዘለዓለም ዓለም አሜን። ወይቸልልዎ ለመድኃኔ ዓለም ሥጋው ወደሙ ለመድኃኔ ዓለም መጀጾን ለመድኃኔ ለትቀውማት ርእሰክሙ
ወልድኻ ኢየሱስ ክርስቶስ ኣብ ቅድሚ ዕብየት ልዕልናኻ ስለ ዘቕረብካና ንዓኻ ምስጋናን ክብርን ጎይትነትን ይግባእ ንዘለኣለም ዓለም ስገዱ ለእግዚአብሔር በፍርሃት ቅድሜ ከእግዚኦ ንሰግድ ወንሴብሐ ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣብ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርዛሓው ግዚኣን ቤተ ክርስቲያነይ ክሃንፃ እየ ናይ ስእሊ ኣብ ደገታት ከጥፍእዋን ከናውፅዋና ይኽእሉን እዮም መፍትሒ መንግስተ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ብሰማይ ተኣስረ ክኹን እዩ ኣብ ምድሪ ዝፈትሐኻዮ ድማ ብሰማይ ትፈትሐ ክኹን እዩ ዝበልካዮ ንስኻ ኢኻ ሰብኡትን ኣንስትን ባረትካ ኩሎም በብስመን ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጠይን በደለኛም ዝኾንኩ ብኣይ ብቓል ባሪኻውን ብፍልጠትን ብዘይፍልጠትን ተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒዕ ክሓልዎም እንተመሓፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይነት ባሪኻ ኣብትሓኒ ብኣብ ስሉስ ቅዱስ ኣብ ወልዱ መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥእን በደለኛም ዝኾንኩ ብኣይ ብቓል ባሪኻውን ተፈትሑ ይኹኑ ኦ መሓሪ በዓል ብዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰብኡትን ኣንስትን ባረትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶምን ሕደገሎም ንስኻ ለዋዕ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዘምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ሓጢኣተይ ይስረየለይ ንኩሎም ሰብኡትን ኣንስትን ባረትካ እውን ካብ በደልን ካብ መርገመን ኣድሕኖም ኦ ጎይታ ብእንዛረቦን ብእንሰርሖም ብእንሓስቦን ኩሉ ንዓኻ እንትበደልና ካሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ኦ ጎይታ ተፈታሕና ናፃ ዝወፃና እንግበረና ንኩሉ ህዝብኻ ንፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኢኻ ንፍትሓኒ ኦ ጎይታ ኣኢርፍ ነብሲ ኣቡነ አንቶኒዮስ ኦ ጎይታ ንብፃን ጳጳሳትና በመቃሬስን ኣባ ሸኖዳን ዘክሮም ኦ ኣምላኽና ንብዙ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ኦ ጎይታ ንኩሎም መራሕትን ሰበ ስልጣን ብፅድቅን ብሰላምን ሓልዎም ኦ ጎይታ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለንን ዘኽተማትን ሰብኡትን ኣንስትን ኣረገውትን ህፃናትን ኣብ ዘቕድስ ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽንዓዮም ኣብ ጎይታ ብቑናዕ ሃይማኖት ጸኒዖም ንዝመቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም ነፍሶምን ምስ ኣብርሃምን ይስሐቅን ያዕቆብን ኣንብር ኦ ጎይታ ኣይርፍ ነብሳታ ኣግብርቲከ ኣይማቲከ ወልደ ሚካኤል ንግሥቲ ኣዝየብ ነፍሲ ኩሎም ሰማዕታተ ኤርትራ ምስ ኣብርሃምን ይስሐቅን ያዕቆብን ኣንብር ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መማሓልን ምውጋዝን ኣድሕነና ብክሕደትን ብርክሰትን ምስ ካሓጥን ለወጥ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ኦ ጎይታ ጥበብን ሓይልን ልብን ምስ ውዓልን ኣይምሮን ሃበልና ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈፂምና ከምንርሕቕ ግበረና ኦ ጎይታ ፍቓድካን ድሌትካን ኩሉ ሰዓ ክንፍፅም ሃበና ስምና እውን ምስ ኩሎም ቅዱሳንን ሰማዕታትን መንግስተ ሰማያት ኣብ መፅሓፈ ሕይወት ፀሓፈልና ብጎይታና ኢየሱስ ክርስቶስ ምስኡ ንስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ለምን ኩሉ ሰዓን ንዘለኣለም ዓለም ነጽር ቅድሳት ለቅዱሳን አሐዱ አብ ቅዱስ አሐዱ ወልድ ቅዱስ አሐዱ ምስለ ኩልክሙ ምስለ መንፈስከ እግዚኦ
ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ እግዚኦ ማረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ እግዚኦ ማረነ እግዚኦ መሐረነ ክርስቶስ እግዚኦ ማረነ ክርስቶስ ኦ እግዚአብሔር አምላኽና ብንስሓ ንዘለዉ ህዝብኻ ተመልከት ከም መጠን ዕቤት ለውሃት የቕረበለሎም ካብ ኩሉ እከይ ከዓ ሰውሮምን ሓልዎምን ዝቐደመ ኣበሶም ብሰላም ይቕረየልካ ንነብሶም በጃኹኖም ናብ ቅዱስ ቤተ ክርስቲያንካ ጸንብሮም ብሓደ ወድኻ ብጎይታና ኢየሱስ ክርስቶስ ብመጎሱን ምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓን ንዘለኣለም ዓለም አሜን። እግዚኦ ተሳለነ ሰላም ለኩልክሙ መንፈስከ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ። ኣሚኖም ካብኡ ንዝቕበሉ ንህይወትን መድሓኒትን ንስሬት ሓጢኣትን ዝውሃብ እዩ። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደሙ ኣሚኖም ካብኡ ንዝቕበሉ ንህይወትን መድሓኒትን ስሬት ሓጢኣትን ዝውሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ። ኣአምን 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 ክሳዕ ዳሕረይቲ እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ብዝኾነት ካብ ቅድስት እግዝእትነ ማርያም ዝወሰዶ ምስ መለኮቱ ሓደ ዝገበሮ ስጉኡን ደሙን ከም ዝኾነ እመን። ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕቲ ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ። ኣአምን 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 እእመን እውን መለኮቱ ካብቲ ስበይቱ ከቶ ከም ሓንቲ ሰዓት ወይ ቅጽበት ሓይኒ ከም ዘይተፈለየ እመን። ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ። ኣአምን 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 እመን እውን እዚ ናይ ጎይታናን ኣምላኽና መድሓኒናን ኢየሱስ ክርስቶስ ስጉኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግብኦ እዩ። ምስ ለዋዝ ሰማያዊ ኣቦ ምስ መሕወይ መንፈስ ቅዱስን ሎምን ኩሉ ሰዓን ንዘለኣለም ዓለም አሜን። ኦ እግዚአብሔር አምላኸይ ባህ ዘብለካ መስዋዕት ስጋ ወድኻ ንሓደ ወድኻ ምንታይ ሞይቱ እዩ እሞ በዚ ኩሉ ኃጢአት ናሕስየለይ እንሆ ቀራንዮ ዝፈሰሰ ፍልፍል ንምንታይ ተራዓሎ ዛረገን ናይ ማርያም ኃጢአት ሲያስተሰርይኹ
تقبلني كما يفعل ودخان من ترس مركان ناتين شنكارين تقبليو زدعكوين سيطان وشبستياتيو وانتمو وقليمو وويتا سوسنا كساس لزغنا مرتكا بني بنيات حتيات كليلنيو كذي وتي كابغا خفلي نعاين مسحات كذي تكتب دفار سيطان الحناني وويتا سخان قسين أملاخين مدحنين خمو نعين باريخا خسكت السي سقاينا كتلي وويتا يسوس كريستوس بحتيات أكتفع سنتك تحت الزبانيكم أنا وتعكاي أنكم يغاون كفوسرح سريمو أراخان بأمثال كان زفتر كايون سقاي النفسي تزازكا بمفراس عرسحين قلسنا يقبري بلين دغنان عيب متكاركا من تمدحاني سب سلزغون كان من تغبور مسكال كان محوي سلزغون موت كان أمثال سيدي معالدي متنسار كان ويتان كل بدل مرقمن كل رخصة كتنسان المنا كان محسن كان الله نزل سقاخان دم كان نستقبلكو نموكس مفردنا يخونني محارنا لا تبللي وهي وتعلم بوسرية حاجاتي نحن نسمعني بغل توقن دقل مزغنة ولادتها من أيوة اسم مغلبان بصلاة كلهم قدسان من الأخذ كلهم سنعي تقدسي سماعات أسكار كان زعل العالم آمين بسم الله وولد ومنفس قدوس هادو أملاك آمين ሃይማኖት አበው ዘአስክሮ ዶሎስ ካልአይ ክፋል ካብቶም ሰለስተ አካላት ሓደ አካል እግዚአብሔር ቃል ስጋ ሰብ ስለዝለበሰ ኣብ መንበር እስክንድርያ ንዝነብራ ኩለን ሃገራት በብዓመቱ ካብ ኣባ ኣርክሎዶሎስ ኣጥርስቃ ካብ ዝተባሃለ መፅሓፍ ኣብ ክፍል መበል 16 ዝለኣኽ ካብ ዝነበረ መልእኽቲ እዚ እውን ካብ ህላዌ ኣብ እዩ ቅድሚ መዋዕልን ዘመናትን ምስኡ ህልው ዝነበረ እዩ ቅድሚ መዋዕል ዓለም ካብኡ ዝተወልደ ኩሉ ዝርአን ዘይርአን ዝፈጠረ ገዛእ ርእሱ ትሕት ኣቢሉ ሰብ ንምዃን ካብ ሰማያት ምስ ወረደ እውን ኣብ ሰማያትን ኣብ ምድርን ኣብ ኩሉ ምልኣት ነበረ ብምልኣት ነበረ ካብ ሓድነት ኣቦኡ ድማ ኣይተፈልየን ንሱ ኣብ ሰማያት ህልው ክነሱ ኣብ ኩሉ ማእዘን ዓለም ከዓ ብኣምላኽነቱ ህልው እዩ ቦታ ኣይውስንን እዩ ግናኸ ባዕሉ ኣብ ማህፀነታ ብዘይዘርኢ ሰብኣይ ኣምላኽ ዝወለደት ቅድስትን ንጽሕትን ድንግል ማርያም ባዕሉ ተወሰነ ካብኣ ከዓ ብግብሪ መንፈስ ቅዱስ ነፍስን ስጋን ወሲዱ ሰብ ኮነ ንኣና መሰለ ከማና መከራ ተቐበለ ብዘይበይና ሓጢኣት ኩሉ ግብሪ ሰብ ፈጸመ ብኡ ከዓ ብዘይ ምፍልላይን ምልዋጥን እትዛረብን ለባዊትን ነፍስን ኣላቶ ስጋ ተዋሃደ ዘላቶ ስጋ ተዋሃደ ከምቲ ንኣና ዝተገልጸል ዝተረኣየን እግዚአብሔር ቃል ነፍስን ስጋን ተዋሂዱ ከምዚ ሰብ ኮነ ንሳውን ብሓቂ ወላዲት ኣምላኽ እያ ድሕሪ ውላዳ بزي ذا سبعي كابوسنا دنجل مريم كاب سجان دمان لبعض بسجو فترة هب حاده اللاوي بفقادن بزي مثل اللاي مسو حاده دبرو كاب ملكوت بعلو كين دبرو
بعد خير قبلها أب فترلو أين بلن انتهى دعاء بعلو الجزاء رسو سجاو فترل كمي كاب سمايات موسو سجا أيوردن انتهى دعاء بزي در سبعي كاب زنق زنقل مريم زوسو دعيو انبعر بتخبرون العلن ود እግዚአብሔር ክንአምን ይዝግባአና እቶም ከምዚ ዘይአምኑ ግና በአፍናን በአብ ቅዱሳት ሓንቲ ቤተ ክርስቲያንን ጉባኤ ሐዋርያትን ውጉዛትን ፉሉያትን እዮም። ሳልሳይ ክፋል ናይ እስክንድርያ ሊቀ ጳጳሳት አቦና አባ ቴዎድሮስ ካብ ዝፀሓፎ መፅሓፍ ተዋህዶ ካብ ክፍል መበል 17 كل بؤو زرقن زيرقن فترة تفترة بزيفو جنا من أنت تفترة يلبون نص مساب مع رأيو أما حتى نجزنا دنجل مريم حادرة بزي مدبلاغن بزي مفرلاين كا فصو مساب كوينو تولده بزي بين حاتيا دما بخلو جبريل مثلنا نما حتى نتاز ولدتو أديو أيام ددن نتزت بهادو سجاها كم حدا أكل مسو حدا جبره إذي التزاربن لباويتن نفسنا الله تو سجاها نتملكته وحوي أيتفون نتاز ولدتو دنجلكا بدحر مولا نحتم دنجلنا أيتفن انتهت أملاك سلزغنة قدم سب زي نبرة سب كم شويت بزي زرعي بهلاوي وخابت زرعي زرعي زرعتنا حريت قرات كما يقبلت يا هلاوي وخيت لوته እግዚአብሔር ዓቢይ ካህን ዝኾነሉ መቅደስ ከመይ ዝበለ እዩ እንታይ ከዳም እንቲ ምሕረቱ ይቕረ በሃልነቱን ከም ሽነት መልከ ጸደቅ ካህን ኮይኑ ንምግልጋል ስጋ ለበሰ ብዛዕባ እዚ ነገር እዚ አትናቴዎስ ድማ ከምዚ እናበለ መስኪሉሉ ስጋ ዘይብሉ መለኮትን ሓደ ህላዌን ሓደ አካልን ሓደ ፍጹም ገጽን ሓደ ግብርን ኮኑ ብምባል ተዛሪቡ ሕጂኻ እግዚአብሔር ሓደ እዩ ንሱ ሓደ ግዜ ሰብ ዝኾነ ሓደ አምላኽ እዩ እምበር ኣይልወጥን ኣይቅየርን እዩ እንታይ ደኣ ሓደ ህላዌ ሓደ አካል ሓደ ገጽ ሓንቲ ስግደት ሓንቲ ሓሳብ ሓደ ፍቃድ እዩ ስለዚ ነቲ ስጋን ነፍስን ዝተዋሃዶ እግዚአብሔር ቃል ምስጉ ጻድቃን ወሰማዕት ላይረፍቁም በሃይማኖት አንትሙ ወዘትደሳሉ ደመ ፈጣሪ በኩሉ ሰዓት እንበለ ንስሐ ጭያነ የንሳነ ሞት ሰላም ለክሙ ጻድቃነ ዛቲ ዕለት ኩልክሙ ዕድዋንስ በበአስማቲክሙ ሰማይ ወምድር ማኅበረ ሥላሴያቲሙ ዝክሩነ በጸሎት ድሞ በእንተ ማርያም እሙ ተማይጸነ ለክርስቶስ በሥጋሁ ወደሙ እግዚኦ ኩነኔከ ሀባ ለሀገር ጽድቀከን ለወልደ ሀገር ተራታይተ ህዝባ ወሃይማኖታ ለቅድስት ቤተ ክርስቲያን
ማርያም ማረነ ክርስቶስ ማረነ ክርስቶስ ወበንተ ኩሎሙ ክርስቲያን እለይቤሉነ ግበበ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰቡ ወዘምር
ልሳኑ ሰብሕዎ በጽና ኃይሉ ሰብሕዎ በክሂለቱ ሰብሕዎ በከመ ብዝሃበዩ ሰብሕዎ በቃለ ቀር ሰብሕዎ በመዝሙረ ሰንኮ ሰብሕዎ በከበሩ ትስብእት ሰብሕዎ በአውታሩ በእንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽሉ በይባቤ ኩሉ ነፍስ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ናኩቶ ለእግዚአብሔር ቅድሳቶ ነሲያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ንስእል ወንእትመሃፀን እንዘ ንሴብሖ ለእግዚአብሔር አምላክነ። ኦ ንጉሰይን አምላኸይን ንዕለብለካ ኣለኹ ኩሉ ሳዕን ሎሚ ንዘላለም ዓለም አቡነ ዘበሰማያት ኢታነ እግዚኦ ተመጦ እምስጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባረኸካ ንስምካ እውን ምስጋና ቀርብ ንዘለዓለም ዓለም አቡነ የደልወነ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዘለበሰ ሁሉ ንቅዱሱም የመስግን ንዘላለም ዓለም አቡነ ቀዳሚው ቃል ውእቱ ቃል እግዚአብሔር ውእቱ ቃል እግዚአብሔር ኮነ ወሀደረ ላዕሌነ ወርኢነ ስብሐቲሁ ከመ ስብሐተ አሐዱ ወእላሁ ውእቱ ቃል ውስተ ዚአሁ መጻ ወእሊአሁ እሰ ኢተወክፍዎ ንሕነ እምንቱ እለ ተወከፍኖ ሰለስቱ ምዕተ ዓሰርቱ ወሰመንቱ ርቱዓን ሃይማኖት ሰራያነ ሕግጋቲሃ ለቅድስት ቤተ ክርስቲያን ዘውእቱ መርአውያ እግዚአብሔር አምላክ
أملاكنا ብዙሓት ዓይንቲ ዘለዎም ኪሩቤል 6 ክንፊ ዘለዎም ሱራፌልን ክኸቡኻ ኢኻ ኦ ጎይታ ዝኸቡኻ ኢኻ ጎይታ ንኣዳም በርኣያኻን በምሳልካን ዝፈጠርካዮም ንስኻ ኢኻ ኦ ጎይታ ንሓዊ ኣብ ልዕሊ ማይ ዘስፈርካዮ ኦ ጎይታ ጸልማት ዘይጽልምተካ ለይቲ ዘይስወረካ ኣብ ቅድሚ እዚ ምስጢር እዚ ዘቕረብካና ንስኻ ኢኻ ንዓኻ ምስጋናን ክብርን ጎይትነትን ይግባእ ንዘላለም ዓለም አሜን ይበሉ መላእክተ ሰማይ ዝበላዕናዮ ቅዱስ ሥጋኻን ሰተናዮ ክቡር ደምካን ጎይታናን አምላኽናን መድኃኒናን ኢየሱስ ክርስቶስ ከም ቃልካ ገጽካ መርአይ ኣስማትና ኣብ መጽሓፍ ሕይወት መጽሓፍ ግበረልና እቶም ሥጋኻ ዘይበላዕና ደምካ ዘይሰተና ደለና ድማ ብየካኡ ሕይወትን ዘለዓለማውነትን ከም ዘየለ ፈሊጥና እንተረዲእና ናብኡ ቀርብ ኣምላኽና ርድኣና ዝሃብካና ዕድመ ንጾም ንጸሎት ንስሓ ንቁርባን ንስነ ምግባር ክንበቃሉ ኣምላኽና ሕጂ ንስኻ ርድኣና እቲ ዝሃብካና ግዜ ክንጥቀመሉ ዳኣ እምበር እቲ ግዜ ንዓና ከይጥቀመልና ኩሉ ዘብፃሕናዮ እግዚኣብሔር ኣምላኽና ስኻ ክበረሉ ንሕና ድማ መወዳእታና ጽብቐሉ ግበረልና ነብሳታ ኣግብርቲ ኳይማቲከ ወልደ ሚካኤል ንግሥቲ ኣዝየብ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ከምቲ ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣሎና እምካይ መቅደስ ምሳት ምጻእ ባልካም ሰማይ ወድማ ንዕለት እንጌራና ሎማበና ናንበደልና በደልና ናበሳና ንሕደገልና ካብ ኩሉ ፋልነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘላለም ናትካ እዩ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካለሁ ዕልና ኸይድግድኺ ስጋኹን ኣደ እግዚአብሔር ጌታ ሰራዊት ሰላም ለክለኹ ንስኺ ኸበ ንስብቕቲ ኢኺ ብራስኹም ኦ ምልዕቲ ጸጋ እግዚአብሔር ምሳኺ እዩ ኦ ፍስሕ ደስ ሓጢአትና ኸመልገልና ናብኹም ወድኺ ኢየሱስ ክርስቶስ ምንታና ምሕረት ክምንልና አሜን
በስመ አብ ወወልድ ምስጋና ይሁን መድኃኒተ ክርስቶስ መድኃኒተ ክርስቶስ በስመ ቅዱስ በንጹሕ ሕሊና በንጹሕ ሕሊና ኣብ ዙርያ መቅደስካ ንርከባሉና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድነት ሥጋ ነፍስ ድነት ሥጋ ነፍስ በእጃ ኩሉ ዓለም መስዋዕት ድኅነትና መስዋዕት ድኅነትና ክርስቶስ ቃላምና ጎይታ ጎይቶ ድሮት ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛልካ በሰማይ በምድሪ በሰማይ በምድሪ እምነትና ንምስና ባለ ጋርዳና ባለ ጋርዳና መንፈስካ በምላ ባርክ ጉባኤና ባርክ ጉባኤና ወሀቤ ሕይወት ጸጋ ዘእምጸጋ ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ምናሎ መሐሪ ከማኻ ምናሎ መሐሪ ከማኻ ኩሉ ድማ ይጽብንዓኻ ኩሉ ድማ ይጽብንዓኻ ኩሉ ድማ ይጽብንዓኻ ኩሉ ድማ ይጽብንዓኻ እንታይ ኣሎ ዘይትኽእሎ እንታይ ኣሎ ኣኻ ዘይኮነ ኣሰይ ኣሰይ ተሓጊሰኣነ ኩሉ ድማ ይጽብንዓኻ ኩሉ ድማ ይጽብንዓኻ ኩሉ ድማ ይጽብንዓኻ ኩሉ ድማ ይጽብንዓኻ ኣይተምኔ ትብል ዓዚነ ዋና ዘውርድ ኣምላኺ ኣሚነ ኣይተምኔ ትብል ዓዚነ ዋና ዘውርድ ኣምላኺ ኣሚነ መን ኣሎ መሓሪ ከማኻ መን ኣሎ መሓሪ ከማኻ ኩሉ ድማ ይጽብንዓኻ ኩሉ ድማ ይጽብንዓኻ ኩሉ ድማ ይጽብንዓኻ ኩሉ ድማ
ንሰግድ ንብለኪ ማርያም እምነ ናስተበኩዓቲ እማርዌነ አዊተ ማኅፀነ ብኪ ሰላም ለኪ እንዘ ንሰግድ ንብለኪ ማርያም እምነ ናስተበኩዓቲ እማርዌነ አዊተ ማኅፀነ ብኪ በእንተ ሐና እምኪ ወኢያቄም አቡኪ ማኅበረነ ዮም ማኅበረነ ዮም ማኅበረነ ዮም ድንግል ባርኪ በእንተ ሐና እምኪ ወኢያቄም አቡኪ ማኅበረነ ዮም ማኅበረነ ዮም ማኅበረነ ዮም ድንግል ባርኪ ሰላም ለኪ እንዘ ንሰግድ ንብለኪ ማርያም እምነ ናስተበኩዓቲ እማርዌነ አዊተ ማኅፀነ ብኪ ሰላም ለኪ እንዘ ንሰግድ ንብለኪ ማርያም እምነ ናስተበኩዓቲ እማርዌነ አዊተ ማኅፀነ ብኪ በእንተ ሐና እምኪ ወኢያቄም አቡኪ ማኅበረነ ዮም ማኅበረነ ዮም ማኅበረነ ዮም ድንግል ባርኪ በእንተ ሐና እምኪ ወኢያቄም አቡኪ ማኅበረነ ዮም ማኅበረነ ዮም ማኅበረነ ዮም ድንግል ባርኪ ሰላም ለኪ እንዘ ንሰግድ ንብለኪ ማርያም እምነ ናስተበኩዓቲ እማርዌነ አዊተ ማኅፀነ ሰላም ለኪ እንዘ ንሰግድ ንብለኪ ማርያም እምነ ናስተበኩዓቲ እማርዌነ አዊተ ማኅፀነ ብኪ በእንተ ሐና እምኪ ወኢያቄም አቡኪ ማኅበረነ ዮም ማኅበረነ ዮም ማኅበረነ ዮም ድንግል ባርኪ በእንተ ሐና እምኪ ወኢያቄም አቡኪ ማኅበረነ ዮም ማኅበረነ ዮም ማኅበረነ ዮም ድንግል ባርኪ ኢየሉጣ ነቃ ጽጌረዳ ወለደች ኢየሉጣ ኢየሉጣ ነቃ ጽጌረዳ ወለደች ነቃ ጽጌረዳ ነቃ ጽጌረዳ ነቃ ጽጌረዳ ወለደች ነቃ ጽጌረዳ ነቃ ጽጌረዳ ነቃ ጽጌረዳ ወለደች ኢየሉጣ ኢየሉጣ ነቃ ጽጌረዳ ወለደች ኢየሉጣ ኢየሉጣ ነቃ ጽጌረዳ ወለደች ነቃ ጽጌረዳ ነቃ ጽጌረዳ ነቃ ጽጌረዳ ወለደች ነቃ ጽጌረዳ ነቃ ጽጌረዳ ነቃ ጽጌረዳ ወለደች
ጽጌረዳ ወለደት እየሉጣ እየሉጣ ነቃ ጽጌረዳ ወለደት ነቃ ጽጌረዳ ነቃ ጽጌረዳ ነቃ ጽጌረዳ ወለደት ነቃ ጽጌረዳ ነቃ ጽጌረዳ ነቃ ጽጌረዳ ነፍስን ኣብ ኣምላኽ ኣይዳወይ ልዕልና ካብ ምቕማጠይቲ ኣብ ቅድሚኻ ተደፊአ ኣምላኽ ኢኻ እሞ ንጉስ ኢኻ እሞ ነፍሰይ ኣምላኽ ኣይዳወይ ካብ ምቕማጠይቲ ተይትንስየ ኣብ ቅድሜኻ ተደፊየ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ ኣንግሰካ ነፍሰይ ናብ ኣምላኽ ማዕቁባ ኣዳወይ ኣልዕል ናባኻ ካብ ምቕማጠይ ተንስየ ኣብ ቅድሜኻ ተደፊየ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ ኣንግሰካ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ደሓን ደቐኒኹም ከመይ ረፊድኩም ከመይ ሓዲርኩም እግዚአብሔር አምላኽና ዝተመስገነ ይኹን። ኣሕዋትና ደቅና ዝማሬ መላእኽቲ የስምዕኹም። እዚ ናይ ወትሩ ዕጫኹም ንእግዚአብሔር ክትዝምርሉ ናይ ወትሩ ዕጫኹም ይኹን። احنا سمعنا دما سمعت ጥራይ ዘይኮነስ ነቲ ሰማዕናዮ ኣስተንቲና ውሽጥና ዓቂርና ክነብረሉ ኣፍና ድማ ከምኡ ጌራ ከተመስግን እግዚአብሔር ኣምላኽና ናይ ምንቕቓሕ መንፈስ ይዓድለና። ኣምላኽና ርህሩሕ ሕያዋይ መሓሪ ኩሉ ዝኽእል ኮይኑ በዛ ለመንግሆ ኣብዚ ቅዱስ ቦትኡ ክንእከብ ስሙ ክንፅውዕ ንዕኡ ከነምልኽ ኮይንልና እሞ إذا بقليل زي تركب هي أبزي أدمى نمسجنون نعو بزحات النادى ليوسي أبزي دليو أبزي حسبوه ظرف دولار رفديا نعناجن سنة يكون لنا ما أملاك تمسجن يهون نستوعب نستنتنا لومي كابتا مزمور أنت جمركو كمان كتحشنا مثلاً رابعيتي سنبت كرمتي خبزاتو ربعيت سنبت بسنبت انت داقوطيرنا ربعيت سنبت يا تخون زلا انتي تبل بمجمريا بقدامي قبر እግዚአብሔር ሰማይ ወምድር መጀመሪያ አምላክ ሰማይን ምድርን ፈጢሩ ነፍጥረት ክመጽም ከሎ ወክሎ ፈጺሙ አይረፈ በሰንበት ኩሉ ምስ ፈጸመኻ በሰንበት ይዕርፉ ንኖህ እንታይ ኢልዎ
ማይ ክመጽእ እንከሎሲ ግበር ታቦተ በዘት ድህን ክትድሕነሉ ዘለካ መርከብ ስራሕ ኢልዎ ታቦተ በዘት ድህን ኣነ ድማ ምሳኻ ክዳነይ ንዘለኣለም ከቕውም እየ ድሕሪ ሕጂ ብኸምዚ ዝበለ ንምድሪ ኣየጥፍኣኒ ክብል ከሎ እግዚኣብሔር ኣምላኽና ኪዳኑ ከዓ ዘይርስዕ እዩ ዝቸውእቱ ጸጋሁ ለእግዚአብሔር እዚ ከዓ ጸጋ ናይ ኣምላኽ እዩ ኣማን ይህሱ ቃሎ ዘነበበ ዝተዛረቦ ቃሉ ከዓ ኣምላኽና ኣይሕሱን እዩ ዝተመባፅዖ ኣይጠልምን እዩ ኣብ ኪዳኑ ጽኑዕ ኩሉ ፍቓድ ኣምላኽ ከዓ እንታይ እዩ ንደቂ ሰባት ሰናይ ንደቂ ሰባት ምሕረት ንደቂ ሰባት ሰላም ንደቂ ሰባት ዕረፍቲ እቲ ብምርጫና ንኸዶ ግን እቲ ንዓጽዶ ንሕና እሞ ዝኽርኩሓና ኸ ኣብታ ወንጌል ክኸይድ እሞ ሎሚ ከም ክራማት መጠን ኣቦና ቄስ ዮሃንስ ብቐዳማይ ክምህረና እንከሎስ ክራማት ስለ ዝኾነ ምዝራእ ምስኡ ዘሎ መከራ ዘራእ ኣሎ መሬት ኣሎ ተቐባሊ ኣሎ እዚ ኩሉ ብክራማት ስለ ዝኸውን ኣብቲ ክራማት ድማ ማይን ውሕጅን ንፋስን ድማ ኣሎ ፈተና ኣሎ መከራ ኣሎ እዚ መከራ እዚ ምስ ሓለፍካ ኢኻ ናበይ ትበፅሕ ናብ ቀውዒ ናብ ረሃዋ ትበፅሕ ሕጂ ኩሉ ግዜ ክራማት ብምንታይ ይምሰል ቤተክርስትያንና ፅቡቅ ጌሮም ሰሪዖምልና ዘማ ቦታትና ኣብ ግዜ ክራማት ምስ ምፅኣት ምስ መከራ ኣብ ክራማት ተዘይተዳሊኻ ኣብ ቀውዒ ተዓፅዶ ነገር ወላ ሓንቲ የለን ኣፍታ መከራ እንተዘይተሳቲፍካ ኣብታ ዓወት ግደ የብልካን ኣብ መስቀል ናይ ክርስቶስ ተሳቲፍካ ፀኒዕኻ እንተዘይሓሊፍካ ኣብቲ ምሕረት ግደ የብልካን ውሉድ ኣምላኽ ኣይኮንካን ስለዚ ብምፅኣት ዝምልከት መጠንቀቕታ ዝህብ ወንጌል ማቴዎስ ምዕራፍ 24 ካብ 36 ክሳዕ ፍጻሜ እያ ነታ መዓልቲ እቲኣን ነታ ሰዓት እቲኣን ግና ብዘይካ ኣቦይ በይኑ ናይ ሰማይ መላእኽቲ ኾኑ ወልዲ ኾነ ሓደ እኳ ዝፈልጣ የልቦን ከምቲ ብዘመንህ ዝኾነ ምፅኣት ወዲ ሰብ ከዓ ከምኡ ክኸውን እዩ ከምቲ ብቕድሚ ማይ ኣይሂ ዝነበረ ቅንያት ክሳዕታኖ ኣብ መርከብ ዝኣተወላ መዓልቲ ክበልዑን ክሰትዩን ከውስቡን ከዋስቡን ዝጸንሑ እሞ ማይ ኣይሂ መፂኡ ንኹሉ ክሳዕ ዘጥፍእ ዘይፈለጡ ምፅኣት ወዲ ሰብ ከዓ ከምኡ ክኸውን እዩ ሽዑ ክልተ ሰብ ኣብ ሓደ ግራት ክጸንሑ እዮም እቲ ሓደ ክውሰድ እቲ ሓደ ድማ ክሕደግ እዩ ክልተ ኣንስቲ ኣብ ሓደ መጥሓን ክጥሕና እየን እቲ ሓንቲ ክትውሰድ እቲ ሓንቲ ድማ ክትሕደግ እያ እምበኣርከስ ጎይታኹም በየነይቲ መዓልቲ ከም ዝመፅእ ኣይትፈልጡን ኢኹም እሞ ንቕሑ ግናኸ እዚ ደኣ ኣስተውዕሉ በዓል ቤት በየነይቲ ክፍለ ግዜ ናይ ለይቲ ሰራቒ ከም ዝመፅእ እንተዝፈልጥ ምነቕሐ ነይሩ ቤቱ ክትኳዓት ኣይመሓደገን እምበኣርከስ ንስኻትኩምን ወዲ ሰብ ብዘይሓሰብኩምዋ ሰዓት ክመፅእ እሞ ተዳሊኹም ንበሩ እቲ በብግዚኡ ምግቦም ክህቦም ኢሉ ጎይትኡ ኣብ ልዕሊ ስድራ ቤቱ ዝሾሞ እሙንን ለባምን ኣገልጋሊ መን እዩ እቲ ጎይትኡ ምስ መፀ ከምዚ ክገብር ዝረኽቦ ኣገልጋሊ ብፁ እዩ ኣብ ልዕሊ ሙሉእ ገንዘቡ ከም ዝሾሞ ብሓቂ ብለኩም ኣለኹ እቲ እኩይ ኣገልጋሊ ግና ብልቡ ጎይታይ ክድንጉ እዩ ኢሉ ነቶም ብፀቱ ኣገልገልቲ ክወቕዖም ይጅምር ምስ ሰኽራማት ድማ ይበልዕን ይሰትን ጎይታ እቲ ኣገልጋሊ ብዘይተፀበያ መዓልትን ብዘይፈለጣ ሰዓትን መፂኡ ብዘሰቅቕ ሞት ይቐፅዖ ዕድሉ ከዓ ምስ ግቡዛት ይገብሮ ኣብኡ ድማ ብኽያትን ምሕርቃ ማስናንን ይኸውን ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍኒ በለ ጎይታና ንደቀ መዛሙርቱ ኣፍታ መዝሙርና ድማ እንታይ ርኢና ነርና ቃሉ ኣይሕሶን እዩ እቲ ዝተዛረቦ ቃሉ ኣይሕሶን እዩ ሕጂ ምስቲ ማይ ክረምትን ምስቲ ናይ ምፅኣትን ሎሚ ንሪኣ ቁሩብትለይ ፅሕፍት ቁና ኣላ ኩሉና እንተ ንካፈላ ብጌረጌርና ክንሰደልኩም ኢና ብዘመኖ ዝኾነ ኣዘንትዩ ብኡ ጀሚሩ
ኣብ ዘመንኖ ክሳብታ መጨረሻ መዓልቲ ኣይፈልጡን እዮም ነይሮም ንኖህ ግን ተነጊርዎ ኖህ ከዓ ነጊርዎም እዩ ኖህ ከዓ እንታይ ገይሩ መርከብ ኣዳሉ ስራሕ እሞ ክትድሕነላ ዘለካ መርከብ ስራሕ ኣነ ከዓ ምሳኻ ችዳነይ ከዓ እትዮ ኢሉ እግዚኣብሔር ነጊርዎ እዚ ቅድሚ 200 ዓመት ቅድሚ ፍጻሜ እዩ ነዚ ዝነግሮ ዘሎ እግዚኣብሔር ንኖህ ኖህ ከዓ ነዚ ኣሚኑ تا እግዚአብሔር ዝበሎ እንታይ ገይርዋ ሰሪሕዋ 200 ዓመት ረይሞ ንሕና ክንደይ ዓመታት እየን ነዋሕቲ ኮይነን ዝስማዓና ዘለዋ ጋና እየ ዘለኹ ንብል ጋና እየ ዘለኹ ንዕባ ተነስሑ ኣብ ቅድሚ ኣምላኽ ቀረቡ ተዳሊኹም ነበሩ ኣይ ጋና እንዴ ዘለኹ ኢሉ መን ይፈልጣ እንታይ ይድልና ዘሎ ታ ሰዓት ታ መዓልቲ ዋላ ሓደ ኣይፈልጣን ሕጂ እንታይ ለሞ ክንሪኣ ደልየ ዘለኹ ግን ንምድሓን ቤትና ዝኸውን መርከብ ንስራሕ ንዓና ጥራይ ዘይኮነሲ ንቤትና ዝኸውን መርከብ ንስራሕ ኣብታ ናይ ዕብራውያን ናይ ሎሚ ዝተነበት መልእኽቲ እምነት ነቲ ተስፋ ብተስፋ ንጽበዮ ነገር ከም እንረኽቦ ዘረጋግጽ ነቲ ዘይርአ ነገር ከዓ ከም ዘሎ ዘረድእ እዩ ነቶም ናይ ቀደም ሰብ እውን ብእምነቶም እዮም ዝተመስከረሎም ነቶም ቀዳሞት ብእምነቶም ተመስኪሩሎም ሕጂ እምነት ክንሪኣ ኢና ብጽቡቕ ጌርና ኩሉ ዓለማት ብቓል ኣምላኽ ከም ዝተፈጥረ እቲ ዝርአ ድማ ካብ ዘይርአ ከም ዝተፈጥረ ብእምነት ኢና እነስተውዕሎ እዛ ዘለናይ ዓለም ካብ ዘይርአ ከም ዝተፈጥረት በዚ ብእምነት ኢና ንቕበሎ ዘለና ኣብየል ካብ መስዋዕቲ ቃየል ዝበልጽ መስዋዕቲ ንኣምላኽ ብእምነት ኣቕረበ ኣምላኽ ንመባኡ ብጽቡቕ ምስ ተቐበለሉ ከዓ ጻድቕ ሰብ ከም ዝኾነ ብእምነት መስከረሉ መይቱ ኸሎስ ገና ብእምነቱ ገይሩ ይዛረባሉ ሄኖክ ስለዚ ኣመነ ንሰማይ ደኣ ተወስደ እምበር ኣይሞተን ኣምላኽ ንሰማይ ስለ ዝወሰዶ ከዓ ኣይተረኽበን ከመይ ቅድሚ ምውሳዱ ከዓ ብኡ ከም ዝተሓጐሰ ኣምላኽ ከም ዝሰመረሉ እዩ ብዘይ እምነት ግና ንኣምላኽ ከስምርዎ ኣይከኣልን እዩ እቲ ናይ ዝመጽእ ኩሉ ኣምላኽ ከም ዘሎ ነቶም ዘናድይዎ ከዓ ዓስቢ ከም ዝህቦም ከኣምን ይግብኦ እዩ ኖህ ብዛዕባ እቲ ገና ዘይተረኣየ ነገራት እግዚኣብሔር ምስ ገለጸሉ ምስ ነገሮ ብፍርሃት እግዚኣብሔር ተደሪኹ ስድርኡ እትድሕነላ መርከብ ብእምነት ሰርሐ ብዛዕባ እቲ ገና ዘይተረኣየ ኣብ ርሑቕ ዘሎ እግዚኣብሔር ምስ ገለጸሉ ክኸውን ኢሉ ምስ ገለጸሉ ሲ እንታይ ገይሩ ስድርኡ እትድሕነላ መርከብ ሰሪሑ ኣብ ምሳሌ 27:12 እንታይ ትብል ኣስተውዓለ ሰብ እከይርኢ እሞ ይሕባእ ገርህታት ግና ንቅድሚት ይኸዱ እሞ ብኡ ይጉድኡ መስተውዓለ ኮይኑ እግዚኣብሔር ነጊርዎ ብእምነት ከዓ ተቐቢልዋ ታግበራ ዝተባሃለ እንታይ ገይሩ ይርዋ ማይ የለ ይረአየ ደመና ይረአየ ባሕሪ ነበሮ ሰባት የላግጹሉ ነይሮም ዓሻ ኢሎም እቲ ብእምነት ዝርከብ ጽድቂ ሕጂ ኣብ ጽንኩር ኩነታት እዩ ዝፍጠር ኣብ ምቾት እዋን ኣይኮነን ጽድቂ ሓቂ እንታይ ዝበሃል ብምስላና በትሪ ሓቂ ዝትቐጥን እምበር ኣይትስበርን ክቡር ዝኾነ ነገር ውሑድ እዩ ደሊኻ እዩ ዝርከብ ምስ ተረኽበ ግን ዋጋ ኣለዎ ሓቂ ብቐሊሉ ኣይትርከብን እያ እታ መወዳእታ ግን ረሃዋ ዘለዋ ንሳያ እታ መንገድን ሓቅን ህይወትን ኣነ ዝኾነ ማዕድናት ረእይወት ወርቂ ኣልማዝ ኩሉ እዚ ክንደይ ደሊኻ ሃሰስ ኢልካ ካብ ብዙሕ ሓሰር ንፋይ ጎሊልካ እዩ ዝወፅእ ኣብ ዝኾነ እውን ኣይርከብኒ ክንደይ መከራ ግን ዘለዎ ንኽትረኽቦ ክንደይ ስራሕ እዩ ዘለዎ ክቡር ነገር ሕጂ እዚ ጽድቂ እዚ ክሓልፉ ከለዉ ቀሊል ኣይኮነን ነዚ እግዚኣብሔር ዝመስከረሎም እምነቶም ግን ሙሉእ ስለ ዝኾነ ምስ ኣምላኽ ሰብ እንተላገፀ እንተባጨወሎም ግዜ እንተነውሐ ተጸሚሞም እንታይ ገይሮም ታስርሕዋ ዝተባሃሉ ሰሪሑ እዞም ክልተ ሰባት ክንርኢና ኣብየል ተመስኪሩሉ
እንታይ ብእምነት ታ መስዋዕታ ሰውእ ምስ ተባህለሲ ብዘይ ተጉላባነት ብቕኑዕ ልቢ ቅሪብዋ ሓዊ ቃየል ግን ሸለልትነት ኣርእዩ ኣብ መስዋዕቱ እግዚኣብሔር ኣይተቐበለሉን ተነጊርዎ እውን ሓጢኣት ኣብ ኣፍ ደገ ገዛኻ ትቃፀወካ ኣሎሞ ክትመልካ ትኽእል ኢኻ ተመለስ ተባሂሉ ኣብ ክንዲ ዝምለስ ግን ኣበይ ቀፂሉ ንቅድሚት እንዳተነገረቶ ከላስኒ እታ ናይ ምሳሌ ሰሎሞን 27 ረእይዋ እናረኣይዋ ንቅድሚት ይቕፅሉ ይጉድኡ ከዓ ጠፊኡ ከዓ እናተጠንቀቐ ከሎ ሄኖክ ንእግዚኣብሔር ኣስሚርዎ ይብል ካብቶም ዝተነጠቑ ሓደ ሄኖክ ኤልያስ ተነጢቆም ብሂወት ከለዉ ሎሚ ንሪኣ ግን ናይ ኖህን ናይ ሎጥን ክንርኢ ኢና ህይወት ናይ ዚኣቶም እታ ኣርስና እንታይ እያ ነይራ ንሱን ቤተሰቡን ዝድሕኑላ መርከብ ሰርሐ ብምንታይ ብእምነት እታ እምነት እቲኣ ጣሚርካ ኮፍ ትበሃል ትብል እምነት ኣይኮነት እንታይ ዓይነት እምነት ኢና ንርኢ ዘለና ግብራዊት እምነት እያ ኣሚንዎ ከምዚኣ ክትከውን እያ ስለዚ ስድራኻ ትድሕነላ ከዓ መርከብ ስራሕ ስለዚ እቲ ዘመን ኖህ ዝነበሮ ኣዝዩ ከመይ ይንዕቕዎ ከም ዝነበሩ ይረኣየኩም ዶ ቁርብትለይ ይረኣየና ይንዕቕዎ የባጭውሉ ዓሻ ፅሉል እንታይ ገደሰካ ስእልካ ትደክም ከማና ግዳ ዘይትሕጎስ ዘይትዘናጋዕ ምስ ሰብካ ስእልካ ኣብ ዘየሎ ትህውትት ዘለኻ ድብልዎ ብዙሓት ከም ዝነበሩ ፍሉጥ እዩ እምበኣር ንእግዚኣብሔር ከተስምሮ እንትኾንካ ኣብቲ ሓጢኣት ዝበዝሖ ተጎሊልካ ልዕልቲ ኩሉ ኮይንካ ክትርከብ ክትክእል ኣለካ ኣብቲ ዓመፃ ዝበዝሖ ፍትሒ ከተውፅእ ኣለካ ኣብቲ ሓሶት ዝበዝሖ ሓቂ ክትገብር ከተናዲ ኣለካ ንሓቂ ካብ ብዙሕ ሓመድ ኢኻ ተውፃእ ነቲ ሓቂ ነስተውዕል ኣለና ኣብቲ ሓጢኣት ዝበዝሖ ፅድቂ ከተናዲ ኣለካ ፅድቂ ክትገብር ኣለካ ኣብቲ ሓሶት ዝበዝሖ ሓቂ ክትገብር ኣለካ ዋጋኣ ክትፈልጥ ኣለካ ኣብቲ ጸልማት ብርሃን ኮይንካ ክትርከብ ኣለካ ስለዚ እንድሕነላ ንስድራ ቤትና ንዓና ጥራይ ደይኮነ ንስድራ ቤትና እንድሕነላ መርከብ ክንሰርሕ እዩ ዝድለ ዘሎ ሕጂ ኖህ ነዚ እዩ ኣሚኑ መርከብ ሰሪሑ እንታይ ኮይኑ ንመን ከድሒኑ ደቁን ሰብኡት ደቁን ካልኦት ከመን ነይሮም ንእንስሳ እኳ ተሪፎም እግዚአብሔር ኣምላኽ ተመስገነ ይኹን ሐዋርያ ጴጥሮስ እንታይ ኢልና ኣብ ካልኣይ ምዕራፍ ነቶም ድሓር ዝመፁ በደለኛታት መሰክሒ ገይሩወን ንከተማታት ሶዶምን ጎሞራን ሓሙኽሽቲ ገይሩወን ንምግምጣል ፈረደን ነቲ ብኣበሳኦምን ብርኹስ ንብረቶምን ዝስቀ ዝነበረ ሎጥ ጻድቕ ግና ኣድሓኖ በትብቲ ዘበኑ ዝኸውን ዝነበረ ርኽሰት ይሳቐ ነይሩ ንዑ ግን ኣምላኽ እንታይ ገይርዎ ኣድሒንዎ እቲ ዳሕረዋይ ህይወት ክንሪኦ ማለት እቲ ጻድቕ ኣብ ማእኸሎም ክነብር ከሎ ኣብ ፀፅባሕ በቲ ዝርእዮን ዝሰምዖን ዝነበረ ግብሪ ዓመፅኦም እታ ጻድቕ ነብሱ ትስቀ ነበረት እናበልካ ትነብር በቲ ዝግበር ግብሪ ዓመፃሲ በቲ ዝግበር ሕማቕ ጽያፍ ስራሕሲ ነብሱ እናተሳቀየት ትነብር ነይራ እንታይ ገደሰና ይበለን እቲ ዛንታ ታሪኽ ኣብ መጽሓፍ ቅዱስ ከም ንሪኦ እቶም መላእኽቲ ናብኡ ናብ ቤቱ ምስ መፁ ከውፅዎ ኢሎም ንሰዶምን ጎሞራን ክግምጠላ ምዃነን ነቶም ኣጋይሽ ደልዮም ከምቲ ኣብ ካልእ ዝገብርዎ ጽያፍ ንዖም ድማ ደልዮም መፅዮም ኣይፋልኩምን እዚ ነውሪ እዚ ኣይትግበርዎ ብዞም ኣጋይሽ እዮም እነዋልኩም ደቀይ ዋላ ሓንቲ ዘይፈልጣ ከም ድላይኩም ግበሩ ነዚኦም ግን ኣይትተንኪይዎም ክብሎም ከሎ ንደቁ በጃቶም ኣጋይሹ ሕሊፉ ክህብ ፍቃደኛ ከም ዝነበረ ኢና ንሪኦ ንሳቶም ግን ጽያፍ ሓጢኣት ምግባር ነውሪ ምግባር እምበር ዓገብ ዝበሃል ኣብ ኣእምሮኦም ኣይነበረን
ሎጥን ኖህን ዘመሳሰሎም እምበኣር እዚ እዩ ኣብቲ ዘመኖም ሲ ነቲ ሕማቕ ነቲ ጽያፍ ነቲ ነውሪ ነቲ ሓጢኣት እቲ እግዚኣብሔር ዝተጸየፎ ብዘበኖ ሰብ ብምፍጣረይ ተጣዓስኩ ዝበለሉ ንኖህ ክሳብ ክንደይ የሳቅዮ ነይሩ ንሎጥ ድማ ኣብቲ ሰዶምን ጎሞራን ተበላሸናሉ ዝነበራ ክንደይ የሳቅዮም ነይሩ መርከብ ድሕነት ምስራሕ ግን ብኖህ እያ ተረኣያ እምበር ብሎጥ ንስድራ ቤቱ ዘድሕን መርከብ ክሰርሕ ኣይንሪኦን ኢና በብሓደ ስድራ ቤቱ እንታይ እንዳኾኑ ተሪኡ ኮይኖም እናጠፍኡ ኸይዶም ፈለማ ደቁን ኣንስቲ ሰቡት ደቁን ኣብኡ ተሪፎም ድሕራያ መንገዲ ሰበይቱ ንድሕሪት ጠሚታ ኣይትጠሙት እዮም ተባሂሎም እግዚኣብሔር እንድሕር ነጊርካ ከምታ ዝበለካ ጌርካ ክትገብራ ዘለካ መርከብ ስራሕ ተባሂሉ ማይ ኣበየሎ ኣይበለን ኖህ ሕራ ኢሉ እዩ ሰሪሕዋ ስለዚ ዝያዳ ምስ ከዱ ድማ መሊሶም ኣብቲ ዝሓደ በረኻ ምስ ተሓቡ ኣብ በዓቲ እተን ምስኡ ዝወፃ ክልተ ደቁ ኣዋልድ ዘናግል ነቦአን ከራክስኦ ከርክስኦ ከለዋ ክወድቃ ከለዋ ኢና ንሪአን ዘርእና ከይጠፍእ ኢለን ነቦአን ኣስኪረን ምስ ኣቦአን ደቂሰንሲ መርገም ዓመፃ ክገብራ ከለዋ ኢና ንሪአን ሞዓባውያን ዝበሃሉ ውሉድ ክወልዳ ከለዋ መንገደን ክስሕታ ድእስተን ምስኡ ዝኸዳውን ጠፊአን ምክንያቱ ንስድርኡን ንዕኡን እተድሕን መርከብ ኣይሰርሐን ኖህ ግን ንደቁ ሰብኡት ደቁ ንእንስሳን ዝኸውን መርከብ ድሕነት ሰሪሑ 8 ነብሳት ይብለና ተቃል ኣምላኽ እቲ ፍልልዮም ሕጂ ክልቲኦም ጻድቃን ከም ዝነበሩ ንርኢ በቲ ዝነበረ ገፍዕን ሓጢኣትን ይስቀዩ ከም ዝነበሩ ንርኢ እቲ ናብ ስድርኡ ኣይካፈላን እቲ ግን ንስድርኡን ንኩሉ ዓለም ኳዳ ምክንያት ድሕነት ኮይኑ መበቆል ዘርኢ ሰብ ክኸውን ከሎ ንሪኦ ስለዚ እንታይ ዳልና ክንገብር ዝድለ ዘሎ ንሕና ሕጂ ንርአያ እታ ንድሕነላ መርከብ ንስድራና እተድሕን መርከብ ኢና ንብል ዘለና ንስድራና እተድሕነላ መርከብ ምስ ስድራና ንድሕነላ መርከብ ናይ እምነት መርከብ ክንሰርሕ ኣቦና ኢዮብ ኣብ ብምዕራፍ ሓደ ከም ንሪኦ ደቁ እናተፃዋውዑ ግብዣ ነንሕድሕዶም ይገብሩ ነይሮም ምሳሕ ይበልዑ ምስ ወድኡ ግን እንታይ ይገብር ስለ ኩሎም መስዋእቲ የቕርብ ዘም ደቀይሲ እንታይ ትብል እተን ምሳሕ ዝእከብሎን መዓልታት ምስ ሓለፋ ኢዮብ ልኢኹ ንደቁ ይቅድሶም ነበረ ኣንጊሁ ተንስኡ ድማ ብቁፅሪ ነብሲ ወከፎም መስዋእቲ ምሕራር ይዕርግ ነበረ ኢዮብ እዞም ደቀይ ምናልባሽ በዲሎም ንኣምላኽ ከዓ ብልቦም ክሒዶሞ ከይኮኑ ኢሉ ነበረ እሞ ኩሉ ግዜ ከምዚ ይገብር ነበረ እዞም ደቀይሲ ንኣምላኽ ይሕዚኖሞ ክሒዶሞ ከይኮኑ ካብኡ ወፂኦም ከይኮኑ እሞ መስዋእቲ ስሊኦም ይዕርግ ነይሩ እታ መርከብ ድሕነት ረእይዋ መስዋእቲ ስሊኦም ምክንያቱ እቲ ድሕነት ንሕና ጥራይ ንዓና ጥራይ ዝተዋህበ ዘይኮነስ እስከ ክንደይ ካባና ንደቅና እናርኣና እናገበርና ከነርእዮም ንጋደል እንተኢልና ውሕዳት ኢና ምስ እግዚኣብሔር ዘለዎም ርክብ ዘለና ርክብ ካባና ከጅምር ኣለዎ ዘለዎም ርክብ ክጸኒዕ ከም ዘለዎ ከይብትኽ ምእንቲ ህይወቶም ንሳ ምዃና እዚ ትእዛዝ ኣምላኽ እዩ ከነፍልጦም ከም ዘለና ከነላግቦም ከም ዘለና እታ መርከብ ድሕነት እዚኣ እያ ምስ መን ምርኻብ ጥራይ ምስቲ ኩሉ ዝኽእል ኣምላኽ ንዕኡ ስለ ዝረኸቡ እኮ እዮም ሕራ ኢሎም ተኣዚዞም በታ እምነት እቲ ድሕነት ከዓ ረኺቦሞ ክንፈልጦ ዘለና መቓልስትና መን እዩ በየኒና ከንዕወተሉ እንታይ ተገበርና ኢና ነሰንፎ ከነለሊ ይግባአና ተቀዳሚ እቲ ቅልስኩም ሲ ይብለና ሐዋርያ ጳውሎስ
حلقنا سلطان مسناي صلمات جزاءة عالم منافس كين أب سمايات ينبر مسجان دمنا يكون نمو نفحسو سيطان مقامهم أنت كتقولوس كل أطوار أملاح لباسو بكل صلاة لمانون كل ساعة بمنفس الناس الليهم مسنا يزول بكل الناس تأمنكم سلو كلهم قدسان بصلاة نقحو سلو كله خنص اللي بصلاة كنكح ما نياتو تقال سنة سقال بس ذرق قليل زي كونس حيال منفس مخانو كنفلطو نزيد عوتنا دما مسك زي أبيهر من رخاب تراي أصوار أملاح كنلبس كم زلنا سلازي زين عنا زعوتنا نحركو إنه دكنا دما زي زعوتهم أبز خدوا وخيدهم زي صوار زخلبس اللوم علم لومي شتت كتب لومي علم لومي تقرب لهم زلا نفلطو نريء نسمع زلناي سلازي كال مشنا في معوت دما يبلو من مسك زي أبير كم زلا قبو ليتن معلتن كنسعر اقبعنا ليتن معلتن كنسعر اقبعنا خمت حوالي باولوس بولو كم حمام حرسي كريستوس من انت ابهاتكم كسالسي كم حمام حرسي غيره صعركو اذن اما خن صعر دلنا نزا ناي دحنت مركب ناي امنت مركب كنسرح ابيتنان نحنان دقنان كندحنلا نسرح دلنا مانياتو اب قبر حواريات معراف كلتس حواريا بيتروس انتايلو مسلكم كبزيو مسبخلهم تقال املاح لبهم توقع امو تاكن قبري لما مخن اذا دحنا تزي نعاخاتكم من ندقهم من يتوهبوا نعنا ترى حزنا انت متينا تزي محلاليفنا يا توهبت عمصيصنا يلنا نعانا ندقنا انز توهبي مو دقنا تركيبهم مدلو تركيبهم مدلو كلنا بيت كريستيان كمصلنا ناجي أبير سبات خونلنا ندلينا حكي زي دل سب ولا دلو يبلني أنا مجمع أتي زي صقم زلون تايو نتاي نقبر على نخون ونخون زم أبوتات نريم زلنا كو زم قدسات صادق أنت بهايلهم زي أبير راس ميرم ما نبلهم زلنا كو أتي زتبهالو أبساعتي أم غيرهم سكى نوح معلت جانا أي نجارني أي بلن سرحة تبهيلو سريحوا تامعلتي بساعات زي تترف ما مزيا أوتا تبهيلو مساختن آتيو مساخت عازي ويتا دحينوه نعين نعخو من كلومي إنا قرنا له تمعلتي تفلطوان يقوم نسخو من دقهم من تدحنو له مركب سرحون بهالا لنا معاس يركب الله أزياس كم زي أمس قبر كودينا بالحق بهرنا خوينا الذي زي أنا استوعب الله مبارن تايلو ما أبغى برهوارات كلته 4 دما كابز قينان ولدزي دحانو النابله كابزح قال أملاح مسكر الله من معدومن كابز قينان ولدزي دحانو زي أنا عنات بهايل الله ندقنا دما خمزي أين أخلهم كابز قينان رخص ولدزي التدحن له من قد يزيو نعود دحانو زمر كبد احنا زيا بس درابيت كنسرح كنكلالن ابز عمصان تنكلن كفاءن شاران مفللاين قتلتن زبزحو زمن كابزي عمصازي وصو كابز عماص ولدزي كتدحنو منتي مستي مقدن حقن هيوتن زخنا كريستوس مسو تلاقبو خنو كنلاقبو مالن ازي تئزازنا اغزي ابير اب مزمور داوود قبزينا ما قال كان بمحجد ما وغزي ابير املاك اسرائيل نبارياخا نبوي داوود كم تنسخا اب قدمي التملالسكا دقها بحقين نمخاد مقدم طراي انت دا حاليوم سي اب قدمي اب زفان اسرائيل زقمت سب ايك خلقكاني الكا تزارب كايو حلو تزازي انت دا حاليوم سي يتز محلكو ايرسعني ايطلمني ابزفان كازقمط ولد كبكاين تزازي انت دا حليوم قالي انت دا سميعهم انت دا تماهيرو ماصنيعهم مصيهم ابيت املاح كملالسو اذا خورسو تدليوم زلخم امنات كورسو قالا يحسني ግን انت خنقبر علينا كنغروم علينا
كنمهرم علنا خنمصوم علنا مجمريا نحنا خنلاقب ابت مستلاقبنا دما ازي ابلني تلكا اصنع حزه خنبلهم يقبعنا اب 78 مزمور داوود افتا مودات وزر بعد خنببي كاولدهم عبايت كاولدهم عين حبون اتزمص ولدوس مسغانا እግዚአብሔርን ስልጣኑን እትዝገበሮ ተአምራትን ዳ ንንገሮ በሉ ኣብ 5 ክሳብ 8 ዘላሽዑ እንታይ ይብል እትዝመጽ ወለዶ እተም ዝመጽ ደቂ ክፈልጥዎ ንስታቶም ከዓ ተንስዮም ንውልዶም ምእንቲ ከዘንትውስ ተስፋኦም ናብ ኣምላኽ ክገብሩ ትእዛዛቱ ክሕልው እምበር ተግባር ኣምላኽ ምእንቲ ከይርስዑ ከም ኣቦታቶም እትህልኸኛን ዓመፀኛን ወለዶ ከምቲ ልቡ ቀጥ ዘይበለ መንፈሱ ናብ ኣምላኽ ዘይተኣመነ ወለዶ ከይኮኑስ ካብ ያዕቆብ ምስክር ኣጽኒዐ ኣብ እስራኤል ከዓ ሕጊ ኣቂመ እዚ እውን ንውልዶም ከፍልጥዎስ ነቦታትና ኣዘዞም ነቦታትና ኣዘዞም ንዓና ኣዘዘና እንታይ ምእንቲ ክንገብር ከነፍልጦም መንገዲ ኣምላኽ ምእንቲ ከነፍልጦም ንውልድና ከነዘን እሳቶም ከዓ ንውልድ ንደቆም ከዘንትውሎም መንገዲ ድሕነት እዚ እዩ ክብልዎም ኣብ ክንዲ ንሕና ንምህሮም ካልኦት ክምህርዎም እዮም ስለዚ እዚ ትእዛዝ ኣምላኽ እዩ ከጠቃልላቶ ኮይነ እታ መርከብ ድሕነት ክንሰርሓ እንተኮይንና ትእዛዝ ኣምላኽ እዚ እዩ ንደቅኹም ንገርዎም እዚ ምሕረት ናይ ኣምላኽ እዚ ፀጋ ናይ ኣምላኽ እዚ መንገዲ ድሕነት እዚ መንገዲ ህይወት እዚ መንገዲ ዓወት እዚ መንገዲ ሰላም ንገርዎም እሞ ከምቲ ኣብ ምሳሌ ሰሎሞን 22 እንታይ ድብ ንቆልዓ እታ ክኸደላ ዝግብኦ ብንእስነቱ ኣርእዮ መንገዲ ርእዮ እሞ ምስ ዓበየ ካብኣ ኣይከለግስን እዩ ፅንዕቲ መሰረት እያ ምስኡ ተዓቢ ስለዚ እዚ ትእዛዝ ኣምላኽ እንድሕር ኮይኑ ኣብ ወንጌል ዮሃንስ 14 ድማ እንታይ ይብለና ኣነ መንገድን ሓቅን ህይወትን ኣነ ብዘይበኣይ ናብ ኣቦ ሓደ እኳ ክመፅእ ዝኽእል የልቦን እታ ጎደና እዚኣ እያ እታ መንገዲ ድሕነት እዚኣ እታ መርከብ እዚኣ እያ ኣብዚኣ ተሳፈሩ ሽዑ እዚ ክንገብር ከለና ተፍቅሩን እንተኮይንኩም ትእዛዛተይ ሓሉ ተፍቅሩን እንተኮይንኩም ትእዛዛተይ ሓሉ ካብ ዘሎም ንሪኣ ዘለና ትእዛዛቱ ድማ እንታይ እያ ንስኹምን ስድራ ቤትኩምን እትድሕኑላ መርከብ እምነት ስርሑ ምክንያቱ እታ መወዳእታ ሰዓት ዋላ ሓደ ዝፈልጣ የለን ጋና እየ ዘለኹ ኣይንበል ኣብተን ናይ መጨረሻ ሰዓታት ወጊሑ ፀሓይ ክትበርቕ ተስፋ እናገበርካ ከለኻ ዋላ ኣብቲ ኣብዚ ሆስፒታላት ምስራኽም እቶም ድሓን ሓጂሮም ዝበሃሉ ኣብታ ናይ መጨረሻ ሰዓታት ክኸብዶም ከሎ ክሓሙ ከለዉ ትርኢ ፀሓይ ኣብ ምብራቓ ኣይፈልጥዋን እዮም ነይሮም ድሓን ኣለኹ ኢሎም ስድሮምን ድሓንን ገዲፎሞም እዮም ዝኸዱ ካብቲ ዝሓሸ ዝበሃል ናብቲ ዝተረረ ዝበሃል ክሳጋገሩ ክምለሱ ከለዉ ትርኢ ትሓድር ህይወት ከምዚኣ እያ እታ ሰዓትን እታ መዓልትን ኣይትፈልጥዋን ኢኹም እሞ ተዳሊኹም ንበሩ እዚ ምድላው ድማ ንዓና ጥራይ ዘይኮነ ንስድራና ከም ኖህ ስድራናን ንእንስሳን ዝተርፍ መርከብ ድሕነት ክንሰርሕ እግዚኣብሔር ይደልየና ሎም ከም ሎጥ ከይንኸውን ናይ ሎጥ ኣብ ምንታይ ተባላሽ ኣብቲ ምርጭኡ ከይተረፈ የተባላሽ ሪኢኹም ልሙዕ መሬት መሪፁ ንእንስሳ ዘብላዓሉ እምበር ንደቁ ክምግቦ ዝኽእል ልሙዕ ቃል ኣምላኽ ኣይሓሰበሉን ኩሎም ደቁን ዓልየቱን ካጠፊ እቲ ሓወቡ ኣብርሃም ኩርኳሕ መሬት ዝወሰደ ሎጥ ምስ መረፀ ግን ምስኡ ዝነበረ ኣምላኽ ስለ ዝኾነ ብእምነት ዝመላለስ ስለ ዝነበረ እታ ኩርኳሕ እንታይ ኮይና ለሚዓ ለምለም ኮይና ከም ኖህ ሎሚ ነብስናን ስድራናን ቤተሰብናን ስለ ሃገርና እውን ሎሚ ክንጽሊ ይግባአና እዚ
مزرعي إذا أبينا زلو دم مركب دحنات كنسرح له لو مقبالنا دقنا كم دق لوط يوم كوينو مزطفو زلو أحواتنا أب سودومن غمران زمسل حوؤتون أسات يوم زندو زلو لو من لوط إنا خوينا زلنا ترايدنا إنا وطينا زلنا عمليتنا زلنا أنت مثلنا هاي تراينا إنا وطينا زلنا أبز وطينا زلنا ونلك أخم تندق لوط رأيمو برخصات بمفل الله ببأس بمكة تالينا نمال على زلنا أي مساسلن زيوتنا مهنياتو نابق زي أبي رايك أربنا لمع مريت هفتام عدي معبل عدي أيكون نزلوت إجزي أبي هرتراي زلوت إجزي أبي هرتراي زقبرمو لومي نحنان هزبنان كدحنا الله زخن مركب دحنات ندالو سخا بصلوت بقال أملاح بحقي أبتع عمس بزي حس كندي هبوتات يوم أبصبي بتأثيرهم نابلو زوعلو زلو هيوتنا يبع اللوطك وهم ينيرو نابلو حضر اللو عمس بزيحو شكانا بزيحو موت بزيحو معاسك خون لنا اللو حجي مركب دحنا نسرح له لومي بإمنات نابو نقرب كبر المسجنا أن أملاخ يخون كم نو مبر كم لط تراينا يتسددنا أملاخ نعنا دحين الناس نخالقوت مغنيات دحينات كنكون مبر مغنيات تفعات يتكبرنا كبر المسجنا أن أملاخ يخون سلقالو تمسجنا يخون أملاخ كما يهديركم أما يكأنيكم زيابير أملاخنا زتمسجن يخون أبعد منا نزام عتزيا ذهبنا نتا ذهبنا مع التدمى القدس بتقول مسجانا نعملخو نقدس قربان مزمور سلزا أخبرنا أملاخنا مسجانا نعيخون إتهم أبتفعل لي خرنعت علم كونكم كوجحتا سعزا سعزيا بمرة بزهان مسانا زلهم دما أبز زلهم سلام زيابير نعخاتكم يخن دكنان أحواتنان حتنان مزمران زماري ملاختي يسمع لنا أبيتو ترخيبك نعملاخ موداس نعملاخ ممسجان نعملاخ دما كبر مهب تعدلتي إمو تتعدلكم دما نبارك خون كل جزء أبيتو تكلوا دما زيابير تسقوا يبزحلكم ربنا أبو يسفم قال هوت يسمع لنا إتي دسمعنا يو قالوا مسيوتنا كنوهاهدو مخنياتو قال أملاخ أنا كونكم زفردكم إزي قال إزي زفردكم إلي إمو تنسمعو زلنا قالوا دما فرادينا كنانينا زي كونس مصدقينا كون انت دا خوينو كنت خباه لنا صنحه بقالو تمريحنا ستأززنا يوخن فتصم أب كندلو دما نوه كنكون زيابير نخلنا يحجزنا نزمت زلو قدام مدهاني عالم إيو قداشي ألونا لك أخم سنبت نقهو وقحتا ساعات كلتا مهديات كنجمرين عمو قدام سلزغنة كلنا دما ندالو كم وين حلفة سمون حبيرنا نرنا ناي فيرجينيا كيدانا مهرت كتحجون كتمصونا نصبل لنا إلهم الأختي
كندأخم تمصنا نحنا ون كندالو إلهم يحطو اللومو كمتي زخبرنا نحنا وين كنخبرهم تسفاهم كونهم ني ورحشم منته نهاسا مالتيو علات عسران 4 يو قدام مو أبحونا سلمون مزقب باس مس أخلنا دما نحونا بيترس أما أخلنا له كاب حجة حجنا ما أنتي كنزاربو أبحونا سلمون كن مزقب بركة تخافلتي كنكون حجون دقيمم يعدمنا اللو الرأي ودنا دياقنا قدما نكو عدهان مساخا مس سدرابيت عرفت وديو نابت مرتي نوانا مسئلو نكو عدهان مساخا حونا برهانة دما تعمت مقشاء قاب خدينا مسدي دمو نكو عدهان مساخا صبقت قابي سلازو خدونا خادما نحنا دما نعتاتو من مسقنم الرأي مو حبريتا ناب حونا برهانيو دحريو بصلوت كنعطينا كلهم وجناتنا أبرحو أبقربا قشم زلو دما እግዚአብሔር ካመገሸኦም ብድሓነ ሰላም ክመልሶም ኩልና ኣብ ጸሎት ንዘክሮም ዝወፈረ ድሓን ክኣቱ ዝገሸ ድማ ድሓድ ክምለስ እግዚአብሔር ምስ ኩሎም ይኹን ክብርን ምስጋናን ንኣምላኽ ይኹን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ ቤት አምላኽ ከመይ ቀኒሑ ያው ካብ ርሑቕን ቀረባን ንሰላም ንፍቕሪ ንቕሳነት ብጥበቡ ዝኣከበና ኣምላኽ ይኽበር ይመስገን። ኣብ መንጎና ኣጋይሽ እንተደኣሊኹም ኩልኩም እኳ ድሓን መጻእኩም ከምኡ ድማ ንዕረፍቲ ይኹን ስራሕ ገሽኩም ዘለኹም ደቂ መድኃኔዓለም ኩልኩም ብድሓን ተመለሱ። ለመዓልቲ ኣይቆረብካን ግን እንታይ ደኣ ነፀላ ተኸዲንካ ትብሉ ተኾኑ እቲ ታሪኹ ዓብዩ እሞ ቀሲለ ተነግረኩም እዩ ሓፍትና ለቻ ኣድ ወድና ዲያቆን ናኦድ ኣብዚ ምሳና ካብ ኣትላንታ መፅያ ኣላ ኣብ መንጎና ኣላ እንኳዕ ብድሓን መጻእኪ كلهم قلح لهم كلالو يخدل يوم مو دويل كوين تريهم خيم كنداي سلازخون كس حفل كلالو يخي هراي هراي لا بحال أب كبرت مسيح لفتخر زيت فرحة الأهوك بمنتو هارتوم بشو سدرابت حدا دودابي ليهو أدلمو وينعو تدودابي خمبوي تزيكون بعلاخي اكتسالات خدت الأهوك أرزاق قدمي كوفلي هو تخيلي قرب بقى دخيل الساق كوفل زي حمسة لا مفتاحته قزي يرسع سلازهوكو أرجع خوفل أبوك حتى مشوار لأبوك تسمع أكيد وتصفون بالي أوكي أم بوامو أنا ناتيخ كبري لكي نركت عبيد كمسجني شو قلنا كبيتي عشان معني أوكي هابتو انتايلو بسم آبن والدن منفس قدسن بحدا أملاخ آمين نقول هاتكم أبوتا
ጸሎትኩም ሓገዝኩምን ኣብዚኣ በፂሑ ኣሎ እሞ ብዝተረፈ ግዚኡ ብዓወት ክፍፅሞ ኣብ ጸሎትኩም ዘክርዎ ሃብቶም ሉቻ ኢሎም ደሞ ሓሳብ ካብ ጀመርና ንዕበት أجري لا تفرحي ተሰርሐት ቤት መኸወሊ ካብቲ እግርግር ካብቲ ጥፍኣት ካብቲ ዕንቅፋት ካብ ቤት ወፂኡ ዘይፈልጥ ምስ ወፅአ ፅላል ዝኾነቶ መርከብ እያ እዛ ቤት መግለፂ የብለና ናይ ድኽምቲ ዘረባ ብዙሕ ክስታይ ኮንኩን ግን ብጣዕሚ ዘመስግን ኣዴታት ከይጠሚን ዝዓንገልክን ክዳን ወሲድክን ዝሓፀብክን ኣቦታት ራይድ ዝሃብኩም ዝመረቕኩም ዝፀለኹም ብሓቂ ማዕለያ የብሉን ነጊርካ ይወዳእን እዩ መድሃኒ ዓለም በዓል ጥራሕ ክፈልኩም ንሕና ድኹማት ኢና ወላ ሓንቲ ብደቅኩም ተሓጎሱ ናኦደይ ዝሓለፈ 3 ዓመት መግለፂ የብለይን የመስግን ብጣዕሚ በቃ ብመድሃኒ ዓለም ረኸብዎ ኩሉ ነገር ዝተረፈ 4 ዓመት ከዓኒ ኣምላኽ ምስኡ ክኸውን ብፀሎትኩም ዘክርዎ ወዲኡ ከዓ ኣብዚኣ ከዓ ክኸውን ከዓኒ ኣምላኽ ዝፈቐዶ ክኸውን እዩ ብጣዕሚ ናንፈተውኩም ዋላ ናብካ እዚኣ ከይዱ ብሳልስቲ እዩ ናፊቐ እዩ ዝብል ብፍላይ ኣቦይ መርጌታ ኣምላኽ ምስ ስድራኹም ኣኻኽቡ ይርአየና ቦና ግን በቃ ንኻብኦም ኣይፍለየን ኢሉ እስኻ ዝበልካዮ መድሃኒ ዓለም ክኸይድ እንዳበልካ ንሕና ንትሕፈካን ኢልና ከዓ ዝመፅእ 4 ዓመት ኣብዚ ምሳኹም ኣሎ ብጣዕሚ ነመስግን ክብረት ሃበለ children, the deacons, the Mezamran, all of you, the love you show to my son. I have no words to describe how I'm just so thankful. I love you so much. Are you shy? First, I'm going to speak English. I just want to first thank God for bringing me this opportunity. 3 years ago when I came to this church, I never could have ever imagined to be just graced with this opportunity, to be inspired by the role models of Abotat, Aboshi Wolitinsai, Aboshi Tesma, Aboshi Yohannes, my teacher, Abu Mergeta. Not only just as a priest, but just life lessons. Every day that I carry in my life as I go to school, I can never pay enough. And to all the moms, as my mom said, who came to my university to bring me clothes, to bring me food for its own, just to wash my clothes, all these things no one had to do, but truly this was a village. It took a village for this to happen. And by the grace of God, I'm now going to be here for the next 4 years. So I just want to say thank you so much, and please keep me in your prayers. Thank you. Okay, go in peace.
اوكي ناتي حماريتاي يا مسغانا يخجمنا دحالة سمنسي فرانكفورت وين اللي سمعوا نيرة حاونا سامويل دخله حاوي سوها بمري أبال مالتيو بتي كونفرنس تجربة تأمر أتصبحوا كاريسو نقول سبع مسجد مالتيو حجي ندمع زوج سخر ولا حنت نجري بدين نسامويل صبوك يروس لزقالته نعو يمسكت قلت خسامعه والله سي دارك أبز بيت الخسان كنت ولا أدمي المؤمن أنا مها قلت تقصتها فكوي أتو تملشوت يا أتو يوت حجسي إلا سمعكو سمعك زار كلوسي أنبتات خدخل ليلة الدرامبر ماتيوس معرف عمش تقش قصري أسرت أربعة أول تعرفسي صفاتكم برهان عالم يخون يزبل حجسي أخو له صحة جميلة موز تبوس لزغلس برهان عالم كوينة دينا يناس قريب ولا أنت أسوري برشا؟ أوه حالا نقل سمي حدش سافا وصينا إنتي حجي حتى كخالق زكريا حتى حفتناسي مس محاز أخوينا مثلني زي قداسي سنسرعت تكاتات الليرة حجي داركا قداسي تودئو قل تو بسلامة تبعها الليرة حجي تها محاز جاخي نخيد كتبلا خلا نو تنحي حنسا ملأ اللي اعتزارا إيراتا متى قال لي أنا عبد سلمان وعسى من هذا حكيم لا تا هو أنت هذا كذا يعني هو متى قال لي إذا ما كان هذا بس أنا كوا برهانس ناب ملأ لي كذا anyway إذا خليت لما أنت رأينا لما عندنا صلاة خلينا خيتونه ده حالة فسمون ذا كونفرنس قبل كل شيء حفتنا أبابا مس داويد كاف نيو مكسيكو منسيونا أبابا كي منسيونا سمعت هوني إذا عافية إذا هاكد نسأل حاجة هاي ترى نسي كانوا تسألوا هاي لازم نسأل حاجة كانوا تسألوا خطوة لأني نسأل أنا مع سقبل كوني اللي أنا تقبل لك سلام انتهي واي زهور قداسي تواهي تغيروا بيرو يحبوا سمو أما شارشتا السفرة ولا زم كانوا مسيحهم بزين نسأل اختصارهم كلهم يحرق ولا تحرك هو مو انكفات كل كذا له مالتي هو هجي تسامع إلى بورحي حنسى له قبر تسامع إلى مسألة دعاء تستوى لنسي هانا غير ما خمسة زوجها فرنسا لو كذا يتعمل كاي نسألها قبر على كاي لو من يوم من أبي يوم من حجسي دنقت وأصل لي حارق كنت أدعم كسي مخالطون على مالتي إلى مالتي حجي حد شمر دخلنا في الشيخ ستفضل نسوا أنتم سبت مكتلا بومبر حافظي تأخذ كل شيء نسألها قبر على ودي مسؤولكم هو الله يلوم كلهم يلوم عليه حجي زحالة 3 عامة فرعان زقيمكم
ነፀላይ ስለዘይገበርኩ ዝሓረኩ ናይ መንፈሳዊ ዕንቅፋት ዝሆንኩ ኩልኩም ይቕረበሉኒ እዘን ተሪፈናኒ ዘለዋ 9 ወርሒ ሕጂ ነዘን 9 ወርሒ ነፀላ ክገብር እዩ ማለት እዩ ኣብ ኮለና እንዳተዛረበስ ሰለሞን ዓንደምክያ ነው ኣነ ነፀላ ክበካይሉ ካልኣይ ነፀላ ይሁን ይብላ ኦኬ ኣቴክስ ይመስለብን ንሎ መዓልቲ ኣኽልና ብጣዕሚ ዓብ ሓበሬታ ኣሎ እዚኣ ኣብ ቅሺ ተስፋ ባዕልኻ ተትገብራ መሓሸ ግን እንታይ እዩ ኣብ ቫይበሩ ተዘርጊሑ ኣሎ ሳባ እንታይ ላ ፅሒፍ ኣላ ዝኸበርኩም ኣቦታት ኣዴታት ኣሓት ከመቀኒኹም ኣነ ሰላፀወትኩም ፀብቶ ኣለኹ ኢላ እሳውን ንዕረፍቲ ብሓንሳብ ምሳቅ ከይድና ዝነበርና ኣብ ስዊዘርላንድ ዘላ ኣብ ዕረፍቲ ክምለስ ቀራረብ ኣለኹ ቁሩብ ምልክታ ኣለና ናይ ውልድን ቆልዑን ዝርርብ ወርክሾፕ ትምህርቲ ኣዳሊና ስለ ዘለና ምስ ደቅኹም ክትውዕሉ ንዕድል እቲ ዕድመ ቆልዑ ካብ 13 ንላዕሊ ክኸውን ኣለዎ እቲ መዓልቲ ሰንበት ኦገስት 11 ድሕሪ ቅዳሴ እቲ ቦታ ኣብ መድሃኒ ዓለም ቤተ ክርስቲያን ያው ድሕሪ ቅዳሴ ክኸውን ማለት እዩ እቲ ትምህርቲ ወይ ኣብቲ ዲ ክኸውን ወይ ድማ ኣብቲ ደገ ሰላም ክኸውን ያው ቦታት ክውስኑ እዩ ብዛዕባ እዚ ተስፋ ነገር ኣለበሽ ኦኬ ኣራይ ሰባ ጽቡቅ የለ ተዛረበ መስለኒ ተጋጌተውን ብቀሺ ባዕልኩም ላሉ ዝወድሓንኩም ኦገስት 11 ወርክሾፕ ኣሎ ወለዲ ምስ ደቆም ምዝርራብ ትብል ካልእ ካብ እዞም ናይ ግብፃውያን ቤተክርስትያን ሓንቲ ክኢላ ካብቶም ናይ ኣብቲ ናይ ቴዎሎጂ ወይ ኣብቲ ናይ ፋሚሊ ካውንስሊንግ መምህርና ማለት እያ ንዓይ ዓዲማ ተምፃእ ዘላ ምሳና ከተርፍድ እያ እሞ ኣዝዩ ኣገዳሲ ኣርእስቲ እዩ ካብኡ ቀፂሉ እውን እዚ ዘሎ ኩነታት ናይ መንእሰያት ሎሚ ዝግበር ዘሎ ብዛ ዓዲ ብኡ እውን ክትምህር ክትቅፅለልና ተስፋ ኣለና እሞ ኣገዳሲታ መዓልቲኣ ንዕለት 11 ሰንበት እዩ ድሕሪ ቅዳሴ ካልእ ቆፀራ ከይሓዝኩም እንተመፃኹም ፅቡቕ ክነሳተፋ ኣገዳሲት እያ ዕድመ ናይ ደቅና እቶም ዕብይ ዝበሉ ካብ 13 ንላዕሊ ዘለው እሶም ክሳተፍዎ ንሕና ድማ ቆልዑ ተልዮምና ፅቡቅ ተዘየለው ድማ ንሕና እውን ክንፈልጦ ኣገዳሲ እዩ ምክንያቱ ደቂ ኩልና እዮም እቶም ቆልዑ ዝረኸብናዮ ክንምዕደሉን ክንሕግዘሉን ይኽእለና እዩ እቲ ካልኣይ ምስጋና ነዞም ናይ ፌስ ኮሚቴ ዘለዎ ኣሕዋትና እዩ እቲ ሓፁር ከመይ ፅቡቅ ይመፅእ ከም ዘሎ ኩልኩም ትርእይዎ ኣለኹም እዞም ኣሕዋትና ለይትን መዓልትን ንግሆን ምሸትን ኣብዛ ቤተክርስትያን ተተኺሎም እዮም ዘለዉ እሞ ብጣዕሚ የመስግን ያው እቲ ቅድም ቀደም ኣብ ሽግር የወደቐኒ ነይሩ ሕጂ እውን ኣሎ ማለት እዩ ሓደ ስድራ ቤት ሎሚ ንግሆ ማይ ሒሽኩምና መፂሖም ብጣዕሚ ንመስግን ኩሉ ሻዕ ነገረኒ እዩ ኣይተለመን ማይ ስ ክንገዝእ ንኽእል ኢና ይብሉኒ ግን እቲ ማይ ዋላ ሓደ ትራክ ነምፅእ እሞ ከይሓሰብናዮ ቅቶሎ ንውዳእ ስለዚ እቲ ማይ ሒሽኩም ተወፃኹም በደል የብሉን ምባል እዩ ኦኬ ሓደ ሓውና ካብ ካልእ ስቴት ገይሹ ዝመፀ ሞባኢሉ 1,000 ሂቡና ኣሎ ብጣዕሚ ንመስግን ከምኡውን ሓንቲ ሓፍትና ካብ ካልእ ስቴት ዝመፀት ሞባኢላ 2,000 ሂባላ እዚ ሳልሳይ ዝመፀኒ እዩ ሓንቲ ጓል መድሃኒ ዓለም ሃግዝ ሞርትጌጅ ኢላ
3,000 هيباتنا حانت الشريلة مثل إسران حدث نرى نايمكائل حدث نرى نايمكائل موائينو حمشتمتي هو مالو حانت نناي فتحاتي لن كلتمتي هيبان علوا حانت ناي أولنتي لن سسا هيبان علوا كمون حانت موائيلا كلتمتي هيبان لا بروح معتي كم زمان كزي يقولون زمان السلام نرجعنا يملسنا زل ساعة كنت العليم زمت زل سموك قبلنا إنه بروح معتي እግዚአብሔር ተመስገነ ይሁን ብዛዕባ ማማልቻ ሓንቲ ቃል ክብል ደልየ ብዛዕባ ማማልቻ ዘይኮኑኻ ብኣመት መልእኽቲ ስለ ዘለሃኒ ካብ ዲያቆን ናኦድሲ ማማልቻ ትቐርበኒ ማለት እዩ እሳት ኣትላንታ እያ ትቕመጥ ግን ንሳ ትቐርበኒ ምስ ናኦድ ኣብ ሳልስቲ ብሰሙን ኢና ንራኸብ ምስ ማማልቻ ግን ንጉሆ ንጉሆ ኢና ንራኸብ ሰዓት 5 እንታይ እኽብል ደልየ ቅድሚኡ ታሪክ ህልዎ ኸውን ዝያዳ ፈልጥዎ ቦታት ኣብቲ ፀቢብ እዋን ቤተክርስትያን ዝተዓፅወሉ መሬት ክንዲ ዕንቁ ዝኾነትሉ ግዜ ዝተጀመረ ጸሎት ናይ ኣገልግሎት ኦንላይን ጸሎት ኣሎ ማለት እዩ መብዛሕትኹም ትፈልጥዎ ትኾኑ መብዛሕትኹም ከዓ ተኣትዎ ትሳተፍዎ ኢኹም ማለት እዩ ብፍላይ ከዓ ካብ ቤተክርስትያንና በዓል ቤስፋሃ ምስ ኩሉ ዕድሚኦም ምስ በዓልቲ ቤቶም ብዘይ መቁራፅ ማለት እዩ ብዘይ መቁራፅ ንጉሆ ካብ ሰዓት 5 ዘሎ ግዜ ጾም ክኸውን ከሎ ካብ ፋዱስ ክሳብ ሰዓት 3 ከምዚ ዓይነት ጸሎት ከምዚ ዓይነት ኣገልግሎት ኣሎሞ እቶም ንሳተፍ ዘለና ፅቡቕ እቶም ዘይንሳተፍ ከዓ ጠቒምና ይረድይና እዩ ኣብቲ ግዜ ኮቪድ ቤተክርስትያን ተዓፂ ከሎ ሽዑ ዝሓለፉ ሰባት ክሳብ ሕጂ ተስኡን እግዚኣብሔር መስገን ግን እግዚኣብሔር ሰሚዑስ ትፀበባ ሓሊፉስ ምእካብ በፂሕና ኩሎም እዮም ዘገልግሉ ሓንቲ ክጠቅስ ግን ሃና ሓብትና ለይትን መዓልትን ማለት እዩ ዋላ ብስራሕ ኮላ ከይተረፈ ካብተን ዝኣልያ ብቴክኒክ ዝመርሓ ዘገልግለአን ኩሎም ዓቦታት ከኣለው ግን ቶም ንፈልጦ ፅቡቕ ቶም ዘይንፈልጦ ግን በቲ ዝጥዕመና ግዜ ኣብ ንጉሆ ኣሎ ፍርቂ መዓልቲ ኣሎ ምሸት ሰዓት 8 ኣሎ ሰዓት 9 ኣሎ ክንሳተፎ ናይ ቤተክርስትያን ሃብቲ ናይ ቤተክርስትያን ኣገልግሎት እዩ እሞ በዚ ከመሓላልፍ ኢለ እታ ዘዘከረትኒ ከዓ ንጉሆ ብዘይ ምቁራፅ ሰዓት 5 ስለ ተኣቱ ማማልችያ ኣደ ናኦድ ዲያቆን ናኦድ ካብ ናኦድ ንሳ ትቐርበኒ ክብል ኢለ ቀኒየለይ ራይ ክብርን ምስጋናና ኣምላኽ ይኹን ቀኒየልና ብመርጌታ እቶም ዝፈለጥና ፈሊጥና ኣለና እቶም ዘይፈለጥና ድማ ተነጊርና ኣሎ ሓንቲ ቴክስቲ ኣመፅያትኒ ካብ ኣዴታት ንወድና ናኦድ ሕጂ ካብ ሃዋርድ ዩኒቨርሲቲ ናብ ባልቲሞር ን4 ዓመት እኸይድ ስለ ዘሎ ግን ኩሉ ግዜ ምሳና ኣሎ እሞ መፂኡ እሱ ተጠቒሙ ንደቅና ድማ መዘንኦም ስለ ዝኾነ ብዙሕ ጸልይዎም ብዙሕ ድማ ኣብነት ኮይንዎም እሞ ነመስግኖ ኣመስግነልና ኢሎሞ እሞ ብጸሎት ክንዓፁ እታ ንዕለት 11 ተነግረትና ካብ ሎሚ 2 ሰሙን ማለት እዩ ኣድላይ ርእሲ ስለ ዝኾነ ካብ ሕጅና መደብ ገርና ኩልና ደቅና ሕጅና ክንሳተፍ ድማ ናይ ሽዑ ሰባት ትግበረና ሰንበት ንዝመፅእ እውን ሓደ ሰንበት ኣብ መንጎ ስለ ዘሎ ክንሕብር ኢና ማለት እዩ እታ ግዜ ዘለና ድማ እታ ናይ ፍርቂ ሰዓት ትምህርቲ ቤተክርስትያንካ ፍለጥ ወይ ቤተክርስትያንና ንፍለጣ ትብል ኣርእስቲ እቶም ግዜ ዘለና ድማ ክንፀንሕ ንኽእል ኢና ሕጂ ግን ስለኩሉ እግዚአብሔር ምስጋና ይብጽሐዮ በጸሎት ከናዓጽ ሁሉና ሐፍ ንበል አንኑ አርስቲክሙ
ቅድመ እግዚአብሔር አምላክነ በደገብሩ ካህን ከመ ይባርክሙ አሜን። እግዚአብሔር ይባርከን ወይስአለን። ኦ ጎይታ ህዝብኻ አድሕን ርስትኻ ባርኽ። ኦ ጎይታ ህዝብኻ አድሕን ርስትኻ ባርኽ። ኦ ጎይታ ህዝብኻ አድሕን ርስትኻ ባርኽ። ክሳዕ ንዘለኣለም ጓስዮምን ልዕላ ብሎምን ክቡር ደም ሓደ ወድኻ ጎይታናን መድሓኒናን ኢየሱስ ክርስቶስ ዘጥረኻያ በጃ ዝኾንካያ ነገስታትን መኳንንትን ዝተባህሉ ካህናትን ምእመናንን ንጹሃን ዘመድን ንቅዱስ ህዝብን መሕደሪ ክትከውን ዝፀዋዕኻያ ቅድስ ቤተ ክርስቲያንካ ሓልዋ ናብዛ ቅድስ ቤተ ክርስቲያንካ ዝመጻእኩምን ዝተኣከብኩምን ዝጸለኹምን ናይ ጎይታና ኢየሱስ ክርስቶስ ቅዱስ ስግኡ ዝበላዕኹምን ክቡር ደሙ ዝሰትየኹምን ብፍልጠት ይኹን ብዘይፍልጠት ዝገበርኩሙ ሓጢኣትኩም ይሕደገልኩም ምእንቲ ስግኡ ስጋ መለኮት ምእንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚአብሔር ጎይታ ሰራዊት ወዲ ንጽሕቲ ማርያምን ብድንግልና ሕልናን بدنقلنا سقاون صنعت زخنت حاتياتكم يحدقلكم زحلفة يمحركم بزمتسخا يحلهم اجيوم حرنا كريستوس حسر تخلته بزحلفة يمحرنا بزمتسخا يحلونا كما هو من تجزتنا مريم عسر تخلته እግዚአብሔር ያሉ ምስለ ኩልክሙ ምስለ መንፈስከ አሜን። እግዚአብሔር በሰላም ባርከና ተቀበልናዮ ስጋኻን ደምካን ሕድገት ኃጢአት ይኹነና ኩሉ ኃይለ ጸላይ መንፈስ ክንረግብ ስልጣን አበና ምሕረት ዝመለት በረኸት ቅድሲትካ ንዓ ኩላትና ንጽበሎና ካብ ክፉእ ምግባር ኩሉ ርሕቐና ኩሉ ምግባር ሰናይ ጨምረና ቅዱስ ስጉን ክቡር ደሙን ዝሃበና ብሩኽ እዩ ጸጋ ወሕይወተ ለኢየሱስ ክርስቶስ ቺያከ እግዚኦ ነሲአነ ጸጋ ዘእመንፈስ ቅዱስ እትው በሰላም ቅዱስ እግዚአብሔር አምላኽና ከካብ አባይትና መውፃና ናብ ዝናብ ቅዱስ በታኻ ምእታውና ሰላም ገርካልና ኢኻ እሞ ካብዚ መውፃና ነናብ ቤትና ምኻድና ድማ መገድና መገዲ ድሓን መገዲ ሰላም ግበረልና ከምቲ ዝመፃናዮ ዘይኮነስ ካልኦት ሰባት ኮይንና ጎደለና ተመሊኡ ተቐዲስና ተባሪኽና ካብ መንፈስካ መንፈስ ካብ ረድኤትካ ረድኤት ካብ በረኸትካ በረኸት ተኻፊልና ክንከይድ ድማ ኣምላኽና ንስኻ ሓግዘና ኩሉ ሰማዕናዮ ዓቆርቲ ዝዘመርናዮ ድማ ኣምላኽና ኩሉ ግዜ ንመዝሙር ክንተግህ ንስኻ እውን ሓይሊ ሃበና ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ኣምላኽና ሓጢኣትና ደምሲሱ ገጽካ መርኣይ መወዳእታና መጸበቕ ግበረልና ዝሃብካና ዓድመ ድማ ኣምላኽና
ንንስሓ ንቁርባን ንጾም ንጸሎት ንፍቕሪ ንሰላም ንስነ ምግባር ክንበቕዓሉ እስኻ ሓግዘና እቲ ግዜ ክጥቀመልና ዘይኮነስ ንሕና ነቲ ግዜ ክንጥቀመሉ ኣምላኽና ረዳኣና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ኣብ ሕማም ዘለዉ ብጸሎት ዘክሩና ዝበሉና ንሕና ንፈልጦም ቁሩብ እዮም ንስኻ ግና ንኹሉ ሕሙም ትፈልጥ ኢኻ እሞ ከም ሓደ ሰብ ገርካ ክትፍውሶም ትኽእል ኢኻ እሞ ስለ ኩሎም ሕሙማት ኣብዛ ሰዓት እዚኣ ኣብ ስቃይ ኣብ እህታ ዘለዎ ኣምላኽና ስቃዮም ኣቕልል ሕማሞም ፈውስ ስባሮም ፀግን ቁስሎም ዘንን ኣምላኽና ሓዘን ከቢድዎም ደኒኖም መሬት ዝፅሕትሩ ዘለዉ ድማ ናይ ጽንዓት መንፈስ ዓድሎም ንብዓቶም ድረስ ኣብዛ ሰዓት እዚኣ ንዓና ምስተረፉለና መሶብ ከፊተን ቁራስ እንጀራ ዕትሮ ከፊተን ኩባያ ማይ ንደቀን ዝሰኣና ብዙሓት ኣለዋ እሞ ብዙሓት ኣለዉ እሞ እግዚኣብሔር ኣምላኽና ኣብ ዓለምና ንስኻ ናይ በረኸት ኣምላኽ ኢኻ እሞ ኢድካ ኢድ በረኸት ዘርግሓሎም ንሕና ኣይንበልዕን ኢና እናበሉ ዝበኽዩ ቆልዑ ኢና ንዕቢ ዘለና ወገናትና ግና ዝብላዕ ደልዮም ደቆም ዝበኽይዎም ኣለዉ እሞ ኣምላኽና ንስኻ ናይ በረኸት ኣምላኽ ኢኻ እሞ ንኹሉ ትኸውን ኢኻ እሞ ኢድካ ኢድ በረኸት ዘርግሓሎም ኢድካ ኢድ በረኸት ዘርግሓሎም ኢድካ ኢድ በረኸት ዘርግሓሎም ኣብዛ ሰዓት እዚኣ እውን ዓውሕ ኣብ ኣጋሮም ሰንሰለት ኣብ ኣዳዎም ቀትርን ለይትን ብርሃንን ጸልማትን ዘይፈልዩ ኣብ ጎዳጉድ ኣለዉ እሞ ኣምላኽና ሰንሰለቶም በቲካ መቃውሖም ሰይርካ ሓራው ፃኣልና ኣብ ወፍሪ ዘለዉ ድሓን እትወልና ኣብ መገሻ ዘለዉ ድሓን ምለሰልና ኩሎም ወሊድና ንዕብዮም ዘለና ኣወዳቶም ኣዋልዶም ድማ ንዓኻ ዝኾኑ ግበረልና ንዓኻ ዘይከውን ኣይተሃበና ኩሉ ዝወለደ ይሐጉሰልና ናይ ደቅና ኩሎም ፀፅቡቑ ሪአና ጠጥዑ ምስማዓና እዚ ወርሓት እዚ ኣብ ሃገርና ኣብ ከባቢና ኣብ ተፈላለየ ቦታ ወርሓት ክረምቲ እሞ ኣምላኽና ርባታትና ብወሓዚ ምድርና ድማ ብጠል መልኣልና ዝበቆለ እኽሊ ካብ ነፋሪ ካብ ነጣሪ ድሒንካ ኣብ ምህርቲ ኣብ ፍረ ብፅሓልና እዚ ኣብ ጎረቤትና ኣብ ኢትዮጵያ ዝረኣናዮ ኣማኢት ሰባት መሬት ውሒጥዎም መይቶም ዘለዉ ድማ እግዚኣብሔር ኣምላኽና ነቶም ዝዓረፉ መንግስትኻ ነቶም ሓዚኖም ዘለዉ ምፅንናዕኻ ነቶም ቆሲሎም ዘለዉ ፈውስኻ ክትበልና ድማ ንልምነካ ነብሳታ ኣግብርቲካ ኢማቲከ ወልደ ሚካኤል ንግስቲ ኣዝየብ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ምፅንናዕኻ ባኻ ይመስኻ ፀናንዓልና በረኸት ኣድየና ቅድስቲ ድንግል ማርያም ክፈለና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግስትኻ ትምፃእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣበሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ብለክለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ጽባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹ እምብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን